ኦኬ፣ እሞ ክንጅምር፣ ንኩልኩም እንኳዕ ሰላም መጻኹም። ኩላትኩም ኣሕዋት ኣብዚ ዘለኹም ማለት እዩ። 26 ሰባት ኣለና። እቶም ድሒሮም ዝመፁ ከዓ ድሒሮም ከርክቡና እዮም። ዶክተር ፋና፣ ኣዚና ነመስግነኪ ስለቲ ተገዳስነትኪ። ከምቲ ኩሉ ግዜ ንፈልጦ ንዛረቦ፣ ዶክተር ፋና ናይ ቆልዑት ስፔሻሊስት ሓኪም እያ። ኣብ ቪንተርቱር እያ ትሰርሕ ማለት እዩ። እሳ ከዓ ኩሉ ግዜ ንኤርትራውያን ንምሕጋዝ ብዘለዎ ዓቕሚ፣ ከም ኩሎም እቶም ኣብዚ ዝሕግዙ ኣሕዋት፣ ከም በዓል ናትናኤል፣ ከም በዓል ፌበን፣ ኩሎም እዞም ኣብ ከምዚ ዓይነት ዝነጥፉ ኣሕዋት፣ ብዝተኻእላ መጠን ንኤርትራውያን ንምሕጋዝ እያ ትነጥፍ። ስለዚ ነዚ ኣብ ኤርትራውያን ብዙሕ ሕቶታት ስለ ዘሎ፣ ብፍላይ ምስ ቆልዑን ትምህርትን ዝተሓሓዝ ብዙሕ ሕቶታት ስለ ዘለና፣ ሎማዓንቲ ምሳና ከተምሲ ዓዲምናያ። ምስ ኩሉ ዘለዋ ናይ ስራሕ ፃዕቂ ፈቃደኛ ኮይና ኣላ። ብሽምኩም ኣዝየ የመስግና ንዶክተር ፋና። ከምቲ ምስ ዶክተር ፋና ዝተዘራረብናዮ፣ እቲ ግዜ ዝበዝሕ እስኻትኩም ዝሓተትኩም ሕቶ ምእንቲ ክትምልስ፣ ሕቶታት ዘለኩም ከይተመለሰ ምእንቲ ከይከይድ፣ ኣብቲ ቀዳማይ 30 ደቂቕ ዘሎ ግዜ ንሳ እቲ ብሓፈሻ ምስ ስራሓ ኣብ ሆስፒታል ዘጋጥማ ምስ ኤርትራውያን ቆልዑ ዝተኣሳሰር ሕቶታት፣ ኣርእስታት ከተቕርበልና እያ። ፕረዘንቴሽን፣ ፓወርፖይንት ገለ ኣይትገብርን እያ፣ ንሓድሕድና ንዘራረበሉ ስለ ዝኾነ፣ እሳ ብዛዕባኡ ገለ ቲፕስ ምስ ሃበትና ከዓ ድሕሪኡ ኣብቲ ሕቶታት ናታትኩም ተመርኪሳ ከዓ እቲ ዝሰፍሐ ግዜ ንዓና ክትጥቀመሉ እያ ማለት እዩ። ኣብ ሕቶታትና ተመርኪሳ ምእንቲ ክትምልስ። ምክንያቱ እቲ ሕቶታትና እንተ ደኣ ተመሊሱ ኢና ንሕና ከዓ ዝያዳ ዓጊብና ንኸይድ። ስለዚ ኩላትና ማይክሮፎን ናትና ዓፂና፣ እተን ንፍርቂ ሰዓት ብቅድሚት ኣዳልያተን ዘላ ምስ ስራሓን ሓፈሻዊ ናይ ቆልዑ ኩነታትን ኤርትራውያን ኣብ ትምህርቲ ብፍላይ እቶም ቆልዑ ዘጋጥሞም ናብኣ ከዓ ዝመፁ ናብቲ ሕክምና እንታይ እንታይ እዩ ዘለዎም ንሳ ምስ ኣቕረበትልና፣ ድሕሪኡ ንሕና ሕቶታት ነብሲ ወከፍና ኢድና ሓፍ እንዳበልና ክንሓታ ኢና። ካብ ሕቶና ተመርኪሳ ከዓ መልሲ ክትበና እያ ማለት እዩ። ዶክተር ፋና፣ ደጊመ ብሽም ኩሎም እዞም ኣብ ዘለዉ ኣሕዋት የመስግነኪ። ሰላም ምሸት ትግበረልና፣ ዕድል ንዓኺ ክህበኪ። ኦኬ። ብዙሕ የቐንየለይ ኣብሰራ፣ ኩላትኩም ዝዓደምኩምኒ ማለት እዩ። ሕጂ በቲ ዘለኒ ሕፅር ዝበለ ትግርኛ ክፍትን እየ ከረድኣኩም፣ በቲ ኣብ መዓልታዊ ኣብ ስርሐይ ዝረኽቦ ሽግራት፣ ቻለንጅ ማለት እዩ። ኣቶ መጀመርያ ቆልዑት ካብ 2 ዓመት ስጋዕ 18 ስጋዕ 20 ዓመት ኤርትራውያን ይመፁኒ ማለት እዩ ኣብቲ ሆስፒታል። ካብ ኩሉ ስድርኦም እዮም ዝጭነቑ ማለት እዩ። እቲ ኩነታት፣ ከም ኣብነት ኣብ ናይ ትምህርቲ ሽግር ኣለዎም። መብዛሕቶም እቲኦም መምሃራን ነዊሕ ግዜ ደቅኹም ፅቡቕ ኣለዉ ይብልዎም፣ ኣቶ ደሓን እዮም ይብልዎም። ደሓር ኣብቲ ናይ ምቕያር ክኸውን ከሎ፣ ከም ኣብነት ካብ ኪንደርጋርደን ናብ ቀዳማይ ክፍሊ ክኸውን ከሎ፣ ኣብቲ ዩበርጋንግ ይበሃል፣ ኣብቲ ዝቕየረሉ ግዜ፣ ወይ ከዓ ኣብቲ ፕሪማርሹለ ካብ ሻድሻይ ናብቲ ኦበርሽቱፈ ክበሃል ከሎ፣ ናብቲ ሴኮንደሪ ስኩል ማለት እዩ። ሽዑኡ ፕሎትስሊክ፣ also ሃንደበት እቶም መምሃራን ደቅኹምሲ ፅቡቕ የለውን ይብልዎም። ደቅኹምሲ ወይ ኖርማል ኣይኮኑን ወይ ናይ ኣእምሮ ሽግር ኣለዎም ይብልዎም ማለት እዩ። ኣብቲ ዝሓለፈ ዓመታት ግን ፈፂሙ ሰብ፣ ከምዚ ኣነ ዝርድኣኒ፣ ነቶም ስድራስ ምኽሪ ዝህቦም ወይ ዘረድኦም የለን። ከምኡ ኢሎም እዮም ዝቐርቡኒ ማለት እዩ። ደሓር እቲ መብዛሕትኡ ግዜ ዘጋጥመኒ እንታይ እዩ? ቆልዑትሲ ከምዚ ረበሽቲ ይበሃሉ ኣብ ትምህርቲ፣ ወይ ቆልዑት ይርብሹ ወይ ንመምሃራን ኣይሰምዑን፣ ወይ ከዓ እቲ ዝተባህልዎ ትምህርቲ፣ ከመይ ክብል፣ እሱሲ ፅቡቅ ገይሮም ኣይርድኦምን፣ ፅቡቅ ገይሮም ኣይሰርሕዎን። ኣቲ ወይ ብላይስቱንግ ናይ ሓንጎል ማለት እዩ። እቲ መምሃራን ዝበልዎምሲ ብግዜኦም ፅሒፎም መልሲ ይህቡ ድዮም፣ ወይ ከዓ ብፈሃልተን፣ ኣዞ ብኣቀራርባ ከምዚ ይርብሹ ከም ዝበልክኹም። እዚአን ክልቲአን ኣብ ትምህርቲ ብጣዕሚ መምሃራን ዝዕዘብዎም። ደሓር ነቶም ስድራ ብዙሕ ዕድል የብሎም ክርድእዎ እንታይ ኩነታት፣ ከመይ ገይሮም ኣብ ገዛ ክሓግዝዎም ይኽእሉ፣ ወይ ከዓ ከምዚ መምሃራን ብኤክስትራ ገይሮም ብደገ እቲ ሽግር ኣብ ኤርትራ ዝዕዘቦ ሲ እንታይ እዩ እቲ ምኽንያት፣ ኣብ ምንታይ እዩ ጎዲሉ ዘሎስ ከይተረድኡ ፀንሑ ማለት እዩ። ደሓር ሃንደበት እቶም መምሃራን ወይ ኣብ ሶንደርሹለ ክኣትዉ ኣለዎም፣ ወይ ከዓኒ ኣብ ሃይልፔዳጎጊሸ ሹለ፣ ኣቲ በብዓይነቱ ሶሉሽን ባዕሎም ይምድቡ ማለት እዩ። ደሓር ሽዑ እቶም ስድራ ብጣዕሚ ኣብ ጭንቀት ይኣትዉ ማለት እዩ። ሕጂ ከምኡ ሰብ ብዙሕ ይድውለለይ ማለት እዩ። ድሓር ኣነ እንታይ ምኽሪ ይህቦም? መጀመርያ እንተ ፅሑፍ ነገር ኣሎ ኮይኑ እቲ ፅሑፍ ሰዱለይ ፈትኑ ብሎም፣ እንታይ ክርድኣኒ እቲ ቆልዓስ ሽግሩስ እንታይ እዩ፣ እስካ ሕጂስ እንታይ ተባሂሎም፣ እንታን ኣነ ቀልጢፈ ኣብቲ ሶሉሽን ክኣቱ፣ ኣብቲ እንታይ ዓይነት ቴስት ክገብር እየ ወይ እንታይ ዓይነት ምኽሪ ክበኩም እየ ወይ ከዓ ከመይ ገይረ ምስ መምሃራን ኮንታክት ክገብር እየ። ብከምኡ ሲ እንተ ሓገዝ ካባይ ትደልዩ ኮንኩም መጀመርያ እቲ ዘለኩም ፅሑፍ ሓቲትኩም ድሓር ተርሚና ባይ ጌርኩም ተቐረብኩም ይቕልጥፍ፣ ስለ ብዙሕ ሰብ ፅበ ማለት እዩ። ድሓር እቶም ስድራ ተርሚን ምስ ተዋሃቡ ናባይ ምስ መፁ እንታይ ይዕዘብ መስለኩም? ኢንዲቪድዋል ካብ ሓደ ፋሚሊ ናብ ሓደ ፋሚሊ ሲ ይፈላለዩ። ኩሎም ፋሚሊ ሓደ ክብለኩም ኣይክእልን እየ፣ ግን እንታይ ይዕዘብ? ወይ ኣብ ገዛ እቲ ቆልዓ ብዙሕ ናፅነት ኣለዎ። ኣዞ ከም ኣብነት ቴሌቪዥን ዝርእየሉ ብዘይ ዓቐን ማለት እዩ። ኣዞ ወይ ቴሌፎን ዝሕዘሉ ወይ ከዓ እቲ ጌም ዝፃወተሉ እሱ ይዕዘብ ኣብ ሓደ ሓደ ፋሚሊ ማለት እዩ። ድሓር ኣብ ትምህርቲ ክስታይ ኣሎ፣ ሩልስ ኣሎ ወይ ሬገልን እንታይ ዝበሃል ብትግርኛ ንኹማ ሬገልን ስነ ስርዓት እዩ ዝበሃል። ሕግታት፣ ሕግታት። ሕግታት ዳንከ። ኣብ ትምህርቲ ሽዑ ሕግታት ኣሎ ኖ። እቲ ቆልዓ ክኣቱ ከሎ መጀመርያ ጃኬቱ ይሰቅል፣ ኢዱ ይሕፀብ ማለት እዩ። ኣይጠፍኣኩምን እዩ፣ ኖርማል ሕጊ ማለት እዩ። እቲ ቆልዓ ኣብ ገዛ ግን ዝዕዘቦም ሓንሳብ ሓንሳብ ወይ ኣዴታት በይነን ዘዕብያ ኾና ወይ ከዓኒ ካልእ ሕሙም ቆልዓ ዘለዎን ይኹን ወይ ከዓ እቲ ሰብኣይ ሓዲግዎን ዝኸደ ብዙሕ ጭንቀት ዘለዎን ማለት እየ። ሽዑ ኣብቲ ገዛ ኣፀቢቕካ ዲፕ ተኣቲኻ ከመይ እዩ እቲ መዓልታዊ ሕጊ ተበልካ፣ መዓዝ ዝድቅስ፣ መዓዝ ዝትስእ፣ ከመይ ጌርኩም ኣመጋግባ ከመይ እዩ፣ ብሓንሳብ ኮፍ ኢልኩም ትበልዑ ዲኹም ተልካ ከማን ኣሎ ሓደ ሓደ ከምኡታት ከኽብራ ዘይክእላ። ስለምንታይ? እቲ ቆልዓ ስለ ዝርብሽ ሲ ስቕ ጥራይ ኢሉ ይብላ ኢለን ኣብ ቴሌቪዥን ኣፀቢቑ ዘድህብ ቆልዓ ኣሎ፣ ንዑ ኖርማል ዝኾነ። ድሓር ኣብቲ ትምህርቲ ከይድ ከሎ እቲ ቆልዓ እቲ ብፍላይ እንተ ንእሽተይ ኮይኑ ፀቢቑ ኣሶ ቀዳማይ ካልኣይ ክፍሊ ኮይኑ እቲ ሕግታት ኖርማል ይመስሎ ኣብ ገዛ ዘሎ። ሽዑ ኣብ ትምህርቲ ከዓ ካልእ ሕጊ ፀንሖ። ሽዑ እቲ ሓንጎሉ ይናወፅ ማለት እዩ። እቲ ቆልዓ ግን እቲ ሽግሩ ይገልፅን እዩ። እዚኣ ኣፀቢቐ ይዕዘብ ማለት እዩ። እቲ ሓንቲ ዝዕዘባ ከዓ እንታይ እያ? ኣብ ገዛ ብጣዕሚ ከቢድ ሕጊ ይፀንሕ። ማለተይሲ ኣፀቢቑ እቲ ቆልዓ ስጋዕ ድንበርከኹ ቆልዑት ኣለዉ ናባይ ዝመፁ ወይ ከዓ ድቕፅዑ፣ ድህረሙ፣ ክጋገዩ ከለዉ ኣፀቢቑ ፅኑዕ ዝኾነ ሕጊ ይፀንሕ ዶ? ድሓር እቲ ቆልዓ ክዓቢ ከሎ ብሽቫይት እንታይ ይመስሎ? ኣሃ፣ እዚ ሕጊ እዚ ኖርማል እዩ። እንተ ሰብ ኣቦይ ወይ ኣደይ የፈራርሑኒ እዮም ብማህረምታ ድዩ ወይ ብዓይኖም ወይ ብመቕፃዕቲ ወይ ብምኹራይ ምሽ ኣሎ። ድሓር ኣብቲ ትምህርቲ ከዓ ከምኡ ሕጊ የለን። ኣብ ትምህርቲ ምስቲ ቆልዓ ትረዳዳእ፣ ነቲ ቆልዓ እንዳረዳእኻ እዩ። ከምዚ ፅኑዕ መቕፃዕቲ ምንብርካኽ ድዩ ወይ ከዓ ምፍራሕ የለን። ሽዑ እቲ ቆልዓ ብፍላይ እንተ ንእሽተይ ኮይኑ እቲ ኣብ ገዛ ዘሎ ሕጊ ጥራይ እዩ ኖርማል ኢሉ ዝሓስቦ ብሓንጎሉ። ሽዑ ብትምህርቲ ነተን መምሃራን ብፍላይ ደቂ ኣንስትዮ ይንዕቕወን ወይ ከዓ እቲ ዝብልኦ ዘለዋ መቕፃዕቲ ሲ ከምዚ ሲሪየስ ኣይወስዶን እቲ ቆልዓ። ሽዑ ይደናገር። ብኸምኡ እዩ እቲ ብዙሕ ምርባሽ ኣነ ዝዕዘቦ ማለት እዩ። ሽዑ ስጋዕቶም ስድራ ዝላለዮም፣ ስጋዕ ናይ ብሓቂ እቲ ሽግር ዝፈልጦ ግዜ ወስደለይ። ስለዝኾነ ፋሚሊ ቀልጢፉ ቁስሉ ኣይገፀልካን እዩ። ድሓር ቀስ ብቐስ ግን በብዓይነቱ ቴስት እንዳገበርኩ፣ በብዓይነቱ ዝርብ እንዳገበርኩ ነቶም ስድራ እቲ ሓቂ ከም ዝነግሩ ንገብር ማለት እዩ። ሽዑኡ ከረድኦም ፍትን። ኣብቲ ሶሉሽን ከዓ እንታይ እዩ? እቲ ሕጊ ናይ ትምህርትን እቲ ሕጊ ናይ ገዛ ክቃረብ ኣለዎ። ዋላ ሓደ ኣይኹን እምበር ቁሩብ ማለተይሲ ክመሳሰል ኣለዎ። ተዘይኮነ እቲ ቆልዓ ከም ጠባዩ ክመሓየሽ ኣይክእልን እዩ። እዚኣ እቲ ሓንቲ ዘላ ትዕዘባ ማለት እዩ። እቲ ካልእ ከዓ እንታይ እዩ? ቱኔመንድ በዝሕ ኣሎ፣ ADHS ዝበሃል ኣሎ፣ Aufmerksamkeitsdefizitsyndrom። እቲ መምሃራን ቀልጢፎም ዋላ ካልኦት ፋኽፐርዞንን ከምዚ ኤርጎቴራፒ፣ ፕሲኮሞቶሪክ ዝገብሩ ኣለዉ፣ ሌራ፣ ሃይልፔዳጎግን ቀልጢፎም ኣብ ኤርትራውያን ጥራይ ዘይኮነ ዋላ ኣብ ካልኦት ኣሎ፣ ከምዚ ብራዚልየን፣ ፖርቱጋል፣ ከምዚ ካልእ ቴምፕራሜንት ዘለዎም ቆልዑት ቀልጢፎም ADHS ኣለዎ እዚ ቆልዓ ኢሎም ዝጥርጥሩ ኣለዉ። መብዛሕትኦም ቆልዑት ካብዚኦም ዝገለፅክወን ዓዲ፣ ዋላ ካብ ጢልያን ዋላ ካብ ኮዞቮ ኣለዉ። በቃ ከምዚ ውዑይ ስለ ዝብሉ ሲ ADHS ኣለዎ እዚ ቆልዓ ኢሎም ቀልጢፎም ኣብ ከምኡ ዝፀቕጥዎ ኣለዉ። ድሓር እቲ Schulpsychologischer Dienst፣ sicher ፌቨን ገሊፃትኩም ትፈልጥ እያ። እቲ ከምዚ ዝምርምሩ ሓካይም ኣይኮኑን፣ ግን psychologische background ዘለዎም ናይ ትምህርቲ ሰራሕተኛ እዮም። Also ብሹል እዮም ዝኽፈሉ ማለት እዩ። ሕጂ ንሳቶም መሰል ኣለዎም ነቲ ቆልዓ ክምርምርዎ፣ also ቴስት ገብሩ ማለት እየ፣ መርመራ። ግን ከምዚ ኣነ ዝመስለኒ ናይ ግድን ስድራ ክፍርሙ ኣለዎም። ንስድራ ነቶም Sorgerecht und Obhutsrecht ዘለዎም፣ also ብመንግስቲ ሓላፍነት ዘለዎም፣ ንዖም ከይተሓተ ዝኾነ መርመራ ክግበር ኣይፍቀድን እዩ። ብጀካ እቶም Lehrer ቴስት ዝገብሩ ማለት እዩ፣ ከምዚ ናይ Leistung English፣ Mathe፣ Deutsch ማለት እዩ። ዝኾነ ናይ ሓንጎል መርመራ ግን ኣእምርኡ ከመይ ይሰርሕ እዚ ቆልዓ ኢልካ ንክትምርምሮ ናይ ግድን ወለዲ ክፍርሙ ኣለዎም። ሕጂ ኣነ እንታይ እዕዘብ፣ ወይ ኤርትራውያን ኣይተረድኦምን፣ ድሓር ከይተረድኦም ገለ ነገር ክፍርሙ፣ ወይ ከዓ ኮኦፐራሲዮን የብሎምን እዞም ስድራ ኢሎም ኣለዉ። ሓደ ክልተ ከማን እሶም ከይፈረሙ ዝተገብረ ቴስት ኣሎ። ሕጂ እዚ ዘይከውን ነገር እዩ ኖርማል። ሕጂ ብከምኡስ እንተ ዝኾነ ቴስት ክግበር ኮይኑ እቶም ስድራ ክሕተቱ ኣለዎም። ንከምኡ ንክኾኑ ከዓ እቶም ስድራ ክሓቱ ኣለዎም። ማለት ሲ ነቲ ቆልዓ መዓልታዊ እንታይ ዓይነት ዕዮ ገዛ ኣለካ፣ Hausaufgabenheft እንታይ እዩ፣ ከምዚ Wochenplan ዝበሃል ኣሎ፣ ዝኾነ ነገር ትፍርሞ ኣሎ፣ ቴስት ገይሩ ድዩ እቲ ቆልዓ ምክትታል ማለት እየ። ከምኡ ሲ ንሕና ኢና ነቲ ቆልዓ ክንግደሰሉ ዘለና እምበር እቲ ቆልዓ ኣይኮነን ክነግረና ዘለዎ። ንሕና ባዕልናስ ክንሓትት ኣለና። እቲ ቆልዓ ከዓ ስድራይ ይግደሱለዮም፣ ስድራይ ይከታተሉን እዮ ኢሉ ክኣምን ኣለዎ ማለት እዩ። ሕጂ ኣነ ከም ዝዕዘቦ ኣብቶም ናተይ ኬዝ ማለት እዩ፣ ኣብ ሆስፒታል ዝሪኦም ብዙሕ ስድራታት ብናቶም ሽግር ኣለዎም፣ ብናቶም ስትረስ ኣለዎም። ሕጂ እቲ ቆልዓ እንታይ ይገብር፣ እቲ ቆልዓ ኣብ ምንታይ ኣሎ፣ ብዙሕ ዘይፀቕጥሉ ስድራታት ኣለዉ። ብፍላይ ክብለኩም ኣዴታት በይነን ዘዕብያ ውፁዓት እየን። ሕጂ ከፈትየን ዘይኮናስ ከይፈትዋ ማለት እየ። ብዙሓት ቆልዑት ኣለዉ፣ ወይ ሓደ ቆልዓ ሕሙም፣ ወይ ኣብ ዓዲ ዝኾነ ካልእ ሽግር ሃልወን፣ ወይ ከዓ ምስ ሰብኣይ ሓዲግወን ዝኸደ ብዙሕ ጭንቀት ኣለወን። ብከምኡ ኣብቲ ቆልዓ ሲ ናባይ ዝመፅእ ክፀቕጣ ኣይክእላን እየን። ሕጂ ብከምኡ ብዙሕ ሽግር ይዕዘብ ማለት እዩ። ዝኾነ ኮይኑ እቲ ADHS ዝበሃል፣ እቲ Aufmerksamkeitsdefizitsyndrom፣ ኣብ ናይ ኤርትራውያን ይበዝሕ ክብል ኣይክእልን እየ። እንታይ ይበዝሕ ኣብ ኤርትራውያን ቆልዑት፣ ዋላ እቲ ባህርያቶም ኣብ ትምህርቲ እንተ ከምዚ ውዑያት ኮይኖም፣ mehr traumatische Genese ብሎ ኣነ። Also traumatische Genese ማለት PTBS፣ post traumatic disorder፣ ወይ ከዓኒ ስድሮኦም ሲ ጭንቀት ዘለዎም ኮይኖም ይረኣዩኒ ኣነ ኤርትራውያን። ስለምንታይ? ከም ዝበልኩኹም፣ ከም ትፈልጥዎ ስኻትኩም ባዕልኩም ከማን ቅሱን ስድራ ኣሎ ክትብል ኣይትኽእልን ኢኻ። ካብዞም ሓደሽቲ ወይ ብወረቐት ሽግር ኣለዎም፣ ዋላ ኣቦታት ኣዚ ወረቐት ኣሳይለም ዘይብሎም፣ Asylfest ዘይብሎም፣ ምስኡ ተተሓዘ ከዓ ክሰርሑ ዘይክእሉ፣ ነፃነት ዘይብሎም፣ ኣብ ፅቡቅ ገዛ ክቕመጡ፣ ብዙሕ ዓመታት ኣብ ከምዚ ፅብብ ዝበለ ገዛ ዝቕመጡ፣ ቃል ሕጂ ኣብ ናይ ኮሮና ግዜ ትሓስቦ ከለኻ ብዙሕ ሽግር ዘለዎም ፋሚሊ እፈልጥ ማለት እዩ። ሕጂ ሲ ምስቲ ናይ ደገ ዝተተሓዘ ኮይኑ ሲ ኣብ ናይ ቆልዑት ብዙሕ ስግኣት፣ ብዙሕ ሕማቕ ነገር ዝፈጥር ኮይኑ ይረኣየኒ ማለት እዩ። ሕጂ ኣብኡ ተረዲእዮም ዶ ዶክተር ፋና? ADHS ኣለዎም ኢሎም እቶም መምሃራን ምስ ተኻትዑ እሞ ናብ ፍሉይ ሓኪም ክሰድዎም ምስ ጀመሩ፣ እስኺ ግን ከም ኤርትራዊት ትሽግሮም ርኢኺ፣ እዚ ቆልዓ እዚ ከምኡ ዓይነት ጸገም የብሉን ኣብ ምባል ትገብርዮ ጻዕሪ ኣሎ ድዩ? ጌና። ኦኬ፣ ሕጂ ከመይ ይገብር መስለኪ? ኣብቲ ሶሉሽን ክመጽእ ከለኹ ጽንሑ እሞ ሓንሳብ፣ ፋና፣ ADHS እንታይ ምዃኑ ግለጽልና፣ ግለጽሎም። ADHS ክብሉ ከለዉ እንታይ ማለት እዩ? እንታይ ማለት እዩ? ኦኬ፣ ምስ ትራውማ ጸኒሐ ግና Aufmerksamkeitsdefizitsyndrom ማለት እዩ። ከመይ ጌርካ ይፍለጥ መስለኩም? ጥራይ ብፈሃልትን ኣብ ትምህርቲ ብናይ ባህርያት ክፍለጥ ኣይክእልን እዩ። ግን እቲ ምንቅስቃስ ትኾፍ ኢልካ ዘይምኽኣል፣ ከምኡ ኢልካ ክትጥርጥር ትኽእል ንሓደ ቆልዓ። ድሓር ግን ኣብቲ ሪያሊቲ ግን እንታይ ክትገብር መስለኩም? መጀመርያ ቴስት ኣሎ ትገብሮ። መጀመርያ ናይ ኣእምሮ ቴስት ትገብር፣ ኢንቴሊጀንስ ቴስት። እቲ ኣእምሮስ ከመይ ይሰርሕ ናይ ቆልዓ ማለት እዩ። ከመይ ቀልጢፉ ይሰርሕ ኢልካ ትምርምር። ድሓር ከዓኒ ኣብ ምንታይ ሌቨል ኣሎ እቲ EQ ማለት እዩ። EQ ናይ ቆልዓ ማለት እዩ። እሱ ነቶም ቆልዑት ኤርትራውያን ጀርመን ፅቡቅ ገይሮም ዘይክእሉ ካልቸር ፌር ቴስት ዝበሃል ኣሎ፣ ብዘይ ቋንቋ ማለት እዩ። ተዘይኮነ ፌር ኣይኮነን። ስለቲ ቋንቋ ኤርትራዊ ቆልዓ ምናልባሽ እንተ ሓዲሽ ኮይኑስ ወይ ከዓ ምስኡ እንተዘይዓብየ ስለዘይክእሎ ካልእ ዓይነት ቴስት ንገብር። ሽዑ እሱ ምስ ገበርካ ከዓኒ ኣሎ ኣብ ኮምፒውተር ከዓ ቴስት ትገብሮ ማለት እዩ። ኣብ ኮምፒውተር ቴስት ትገብር። ድሓር እቲ ቆልዓ ኣብ ምንታይ ይፀቅጥ፣ እቲ ሓንጎሉ ሲ ክተደናግሮ ትፍትን ኣብቲ ቴስት። ከም ኣብነት በብዓይነቱ ሕቶ ትገብረሉ ነቲ ቆልዓ፣ ወይ ከዓኒ ዝንጉዕ ድዩ ኣይዝንጉዕን፣ ቀልጢፉ ድዩ ዝሰርሕ። ድሓር በብዓይነቱ ፕሲኮሎጂ ቴስት ጌርና ሰለስተ ኣርባዕተ ቴስት ማለት እዩ ንጎ ክመፅእ ኣለዎ እቲ ቆልዓ። ሽዑኡ ADHS ኣለዎ ኢልና ክንምስክር ንኽእል። Das ist ein wissenschaftlicher Test eben. ከምዚ ኪታፕ ይበሃል፣ IQ ቴስት። ድሓር ንሕና ከምኡ ጌርና ክንነግር ንኽእል። ሕጂ እቶም መምሃራን ዝበልዎን ንሕና ንሪኦን መብዛሕትኡ ግዜ ኣይራኸብን እዩ። ዋላ ነቶም ስድራ ሕቶ ትህቦም ኢኻ፣ ከምዚ ፍራገቦግን ነቶም መምሃራን። ሽዑኡ ኩሉ ኣውስቬርተን ጌርካ ADHS ኣለዎን የብሉን ኢልካ ትምስክር ማለት እዩ። ሕጂ ናይ ኤርትራውያን ቆልዑት መብዛሕትኡ ግዜ ንሪኦም 50 ፐርሰንት ከማን ኣለዎም ክትብል ኣይትኽእልን ኢኻ። ኣንዳ 30 ፐርሰንት ትኾኑ። እዚ ከማን ርግፀኛ ኣይኮናን ክንብል ንኽእል። ስለምንታይ? ኣብቲ ናይ PTBS ተሪኢኻ ስድርኦም PTBS ዘለዎም ፀንሑ። እዚ ጭንቀት ማለት እዩ፣ እቲ posttraumatische Belastungsstörung። ሕጂ እታ ኣደ ከም ኣብነት በይና ትዕቢ እንተ ጭንቀት ኣለዋ ኮይኑ ናይ ግድን እቲ ቆልዓ ከም ናይ ADHS ሲምፕቶም የርኢ። ADHS ከይኮነ። ስለምንታይ? እታ ኣደ ባዕላ ቅስንቲ ኣይኮነትን። እታ ኣደ ብዙሕ ትበኪ። እታ ኣደ ብዙሕ ኣይትረዳእን፣ ነቲ ቆልዓስ ኣይትረዳዳእን ወይ ከዓ ግዜ ትህቦን። ሕጂ እቲ ቆልዓ ስትሬስ ዝገብር፣ ስትሬስ ስለ ዘለዎ ብውሽጡ ከዓኒ ሩሂግ ክኸውን ኣይክእልን እዩ፣ ካልም ኣይኮነን። ምስኡ ከዓኒ ስለ ኣውፍመርክሳምካይት ዝደሊ፣ ተገዳስነት ካብ ዓበይቲ ዝደሊ ክርብሽ ይኽእል። ኣዞ እቲ ኬተስ ብጣዕሚ ብዙሕ እዩ። ግን ኣብ ሳራ ነቲ ሕቶ ንክምልስ ብቴስት ጌርካ እዩ ኣብ ሆስፒታል ዝፍለጥ ማለት እዩ። ሕጂ ብዙሓት ኤርትራውያን ADHS የብሎምን ኢለ ይምስክረሎም እየ። ፈውሲ እውን ኣየድልዮምን እዩ ኢለ። ሓደ ክልተ ግን ADHS ኣለዎም ከዓ ድብሎም ኣለዉ ማለት እዩ። ሽዑኡ እንታይ ትገብር? በቲ ሓደ ወገን ነቶም ሓደ ክልተ ዘለዎም እንታይ ይገብር? መጀመርያ ፈውሲ ኣሎ፣ ሪታሊን ዝበሃል፣ ክብድ በለ ፈውሲ እዩ። ግን ነቲ ቆልዓስ እንተ ውሕድ ሂብካዮ ክሕግዞ ክእል እዩ። ስለምንታይ? ብፍላይ እንተ ንፉዕ ቆልዓ ኮይኑ ሲ ኣብ ትምህርቲ ግዜ ጥራይ ተወሲድዎ ናቱ ቻንስ ይዓቢ እምበር ኣይውሕድን እዩ። እንተዘይኮነ እዞም ቆልዑት ቀልጢፎም ኣብ ሶንደርሹለ ክኣትዉ እዮም። ኣዞ እቲ ፈውሲ ነቲ ሓንጎሉ ከምዚ ባላንስ ዝገብሮ ማለት እዩ። ነቲ ዝግብኦ ፈውሲ ጥራይ ዝህብ። ድሓር ምስቲ ፈውሲ ከዓኒ ኣብ ገዛ ከዓኒ ጠባይ ክቕየር ኣለዎ። ከም ዝበልኩኹም እንተ ስድራ ኣቦን ኣደን ኣለዎ ኮይኑ እቲ ቆልዓ ከመይ ገይሮም ኣገባብ ይቕይርዎ ኣብ ገዛ፣ ከመይ ገይሮም ሕጊ ይገብሩ፣ ነቲ ቆልዓ ዝርድኦ ሕጊ፣ ከመይ ጌርካ ምስቲ ቆልዓስ ግዜ ትወስድ፣ ከመይ ጌርካ ካብ ቴሌቪዥን፣ ካብ ሄንዲ፣ ካብዚ ኩሉ ብላውሊሽት ዘለዎ ነቲ ቆልዓስ ተርሕቆ ብሕጊ ማለት እዩ፣ በቲ ዝፍቀዶ ውሕድ ማለት እዩ። ከመይ ጌርካ ከዓኒ ኣብ ትምህርቲ ትሕግዞ፣ ከምኡ ገይረ ብዙሕ ምኽሪ ሂቦም ማለት እዩ። ሕጂ ኣነ ፋና፣ ሶሪ፣ እቲ መድሃኒት ዝበልክዮ ሪታሊን፣ እቲ ቆልዓ ትምህርቱ ኣድሂቡ ንክመሃር እዩ ዝሕግዞ። ምእንቲ ሓንጎል ስለ ዘለዎ ሲ ኣድሂቡ ንክመሃር ይሕግዞ ምሽ? Genau, እቲ ሪታሊን das läuft unter, das ist psychotrope Substanz ዝበሃል፣ also unter BTM, Betäubungsmittelgesetz፣ also ሓኪም ጥራይ ክህቦ ዝኽእል። እቲ ሪታሊን ግን ናይ ግድን መጀመርያ ክትቦ ኣለካ እቲ ቆልዓ፣ ስለ እቲ ሓንጎሉ ባላንስ ክኸውን ማለት እዩ። ሳይድ ኤፌክት ኣለዎ። ከም ኣብነት እቲ ቆልዓ ኣቶ ምስ በልዐ ክወስዶ ኣለዎ። ቅድሚኡ ከዓኒ Labortest EKG ክገብር ኣለዎ። ስለምንታይ? ኣብቲ መጀመርያ ግዜ እቲ ደሙ ክልዕል ይኽእል፣ ልቡ ቀልጢፉ ክወቅዕ ይኽእል። ከም ቡን ሕሰብዎ። ቆልዓ ቡን ክሰቲ ከሎ ከም ኮፌኢን ማለት እዩ። ድሓር እቲ ቆልዓ እንተ ጥዕኑ ሙሉእ ኮይኑ ናይ ግድን ከምዚ ቀቁሩብ ንህቦም ማለት እዩ። ድሓር እቲ ቆልዓ ባህርያቱ ይቕየር። ኣብ ትምህርቲ ሕጂ ከም ኣብነት ሓደ ቆልዓ ኣሎ፣ ኣብ Sonderschule ኣትዩ፣ ወዲ 15 ዓመት እዩ። ኣብ ሓንጎሉ ንፉዕ ከሎ ቴስት ጌርናስ ኖርማል፣ ግን 4 ዓመት 3 ዓመት ድሮ ኣብ ናይ ሕማቕ ትምህርቲ ኣትዩ፣ ኣብ C ዝበሃል A B C ኣሎ ምሽ ኣብ ካንቶን ዙሪክ። ድሓር ምስ መርመርናዮ ሰንቢድና፣ ከመይ ገይሩ እዚ ቆልዓስ ኣብ C ኣሎ፣ ሓንጎሉ ኖርማል እዩ ኢልናዮም። ድሓር እቶም መምሃራን እንታይ ኢሎም? እንታይ ክንገብር? ኣየፅንዕን እዩ፣ ኣዲኡ ኣይከኣለቶን ኣገባብ ዕዮ ገዛ ኣይገብርን እዩ፣ ብኸምኡ እምበር ርድኣና እዩ ሓንጎሉ ምሉእ ምኾነ ኢሎምና። ድሓር ሪታሊን ሂብናዮ። ምስቲ ሪታሊን እቲ መምህር ብጣዕሚ ገሪምዎ፣ ካልእ ሰብ ኮይኑ እዚ ቆልዓ ኢሉ። 2-3 ዓመት ብጣዕሚ ዘይሰምዕ ዝርብሽ ሕማቕ ስነ ስርዓት ነይርዎ። ሕጂ ግን ኣነ ገሪሙኒ ኢሉ እቲ መምህር። ብጣዕሚ ጽቡቕ ከይዱ። ድሓር ግን እቲ ፈውሲ ደው ኣቢልዎ። ስለምንታይ? በቲ ሓደ ወገን ኣዲኡ ደገፈቶን፣ በቲ ሓደ ወገን ከምኡ በቃ ይበፈርቕ ነይሩ ብገዛ። የሕዝን እዩ እዚ ቆልዓ፣ ነዚ ዝዛረበሉ ዘለኹ ቆልዓ። ሽዑ እቲ መምህር ኢሉ ንሓፂር ግዜ ብጣዕሚ ገሪሙኒ ነይሩ። ኣብ B ክቕይሮ ሓሲበ ነይረ። ሕጂ ግን ኣብቲ ናይ ቅድሙ እቲ ፈውሲ ካብ ዘይወስዶስ ኣብ ቅድሙ ተመሊሱ ኢሉ ብሕማቕ ወዲቑ። ከምኡታት ብዙሓት ኣለኒ ማለት እዩ። ኣብ auf jeden Fall እቲ ሪታሊን ንዕኡ ክጎድኦ ኢልና ኣይኮንና ንህቦ። እንተ ናይ ብሓቂ ADHS ኮይኑ ካልእ ባክግራውንድ እንተዘይብሉ ኮይኑ ናይ ብሓቂ እዩ ዝሕግዞ። ብኸምኡ እቲ ፈውሲ ንህቦ ማለት እዩ። ግን እቶም ስድራ ክርድኦም ኣሎ። ኤርትራውያን ከዓ ሓቂ ዘረባ ናይ ብሓቂ ፈውሲ ፅልኢ ኣለዎም። ዝኾነ ፈውሲ እምቢ እዮም ዝብሉኒ ማለት እዩ። ሕጂ ብኸምኡስ ክትሓስብ ኣለካ። ኣይናይ ፈውሲ ይጎድእ፣ ኣይናይ ፈውሲ ይጠቅም። ብኸምኡ ኣገዳሲ ኮይኑ ይረኣየኒ። ኣነ ብነፍሰይ ከዓ ንኤርትራውያን ብጣዕሚ ኢንፎርሜሽን ስለ ዘይብሎም ዶ ኸውን ማለት ሲ፣ ሕጂ እቲ መድሃኒት ዘለዎ ናቱ ሳይድ ኢፌክት ካብ ዘይምፍላጥ ወይ ካብ ዘይምርዳእ ዶ? ምክንያቱ እኹል ሓበሬታ እንድሕር ዘይብልካ ዝኾነ መድሃኒት ክትወስድ እውን ድፍረት ስለ ትስእን ማለት እዩ። እቲ ADHS ማለት ኣብቲ ታሕቲ ፌበን እውን ፅሒፋትልና ኣላ፣ ዶክተር ፋና እውን ገሊፃቶ፣ ኣድህቦ ምስኣን፣ ኮንሰንትሬሽን ዝብልዎ ማለት እዩ። ኣድህቦ ምስኣን እዩ ኢላትና ኣላ። ሕጂ ካብ ዘይምርዳእ ዶ መስለኪ እቲ ሓበሬታ እኹል ዘይምህላው እንታይ እዩ ሳዕቤኑ ናይቲ መድሃኒት? ብዙሓት ኣዴታት ከምኡ ይሓታና እየን። ሕጂ ወደይ መድሃኒት ክወስድ ኢሎሞ ኣነ ግን ኣይደለኹን ገለ። ሕጂ ካብ ዘይምፍላጥ ዶ መስለኪ? እወ፣ ከምኡ ክኸውን ይኽእል። ግን ሰብ እኮ ክሓትት ኣለዎ። ኩሉ ክንፈልጦ ንኽእል ኢና ከም ሰብ። ግን ወድኺ እዚ ፈውሲ ክወስድ ኣለዎ ክትበሃል ከለካ ክትሓትት ኣለካ። ንምንታይ እዩ ጠቅም? ከመይ ገይሩ እዩ ኣብ ነፍሱ ድዝራእ? ኣበይ እዩ ኸ ናይ ብሓቂ ድሰርሕ ፈውሲ? እንታይ ዓይነት ጥቕሚ ኣለዎ? እንታይ ዓይነት ጉድኣት ኣለዎ ኢልካ ክትመራመር ኣለካ። ኣነ ዝዕዘቦ ኣብ ኤርትራውያን ግን ዋላ ቻንስ ተዋሂቦም ምሳይ ምኽሪ ክህቦም ክፍትን ከለኹ እኳ እዮም ካብ መጀመርታ ሲ ኖእ ፈውሲ ዝበሃል ኣይደልን እየ፣ ንቆልዓ የልምስ እዩ፣ ንቆልዓ ኣብ Rollstuhl ኮፍ ከብሎ እዩ ዘይኮነ ኣተሓሳስባ ኣለዎም። ደሓር እንተ ኣፀቢቓ ሓቲተ ፈውሲ ሲ ምስ ወሓጦስ ኣበይ እዩ ድኣቱ መጀመርያ? ደሓር ካብ ከብዱስ ከመይ ገይሩ ኣብ ርእሱ ድሓልፍ ኢለ ተሓቲ ከዓ ክምልሱልካ ኣይክእሉን እዮም። ኣዚ ዘይምፍላጥ ክኸውን ይኽእል፣ ግን ከምዚ ናይ ባህሊ ወይ ከዓ ናይ ሃይማኖት ወይ ከዓ ናይ ኣተሓሳስባ ከምኡ ኣሎ ብል ኣነ። ኣሶ ኣነ እንታይ ማለት ይመስለኩም? ፈውሲ፣ ዝኾነ ፈውሲ ንውላድካ ከም ዘይትህብ ርዳኣኒ እዩ፣ ግን ንቆልዓ ሲ ቻንስ ክንቦ ኣለና። ነቲ ቻንስ ናቱ ሲ ብዝኾነ ሓገዝ፣ ብዝኾነ ብፈውሲ ድዩ ዋላ ብቴራፒ ድዩ ዋላ ኣብ ገዛኻ ብሕጊ ምቕያር ሲ እታ ቻንስ ክወሃብ ኣለዎ እቲ ቆልዓ በሃሊት እየ ኣነ። ሕጂ ካብዚአን ክልተ ነገራት ክንወስድ ንኽእል። ሓደ ዝኾነ ቆልዓ ADHS ኣለዎ ክትብል ኣይትኽእልን ኢኻ። ጥራሕ ከም ዘለዎ ክኸውን ስለ ዘይክእል ብዝተኻእለ መጠን ናባኺ መፂኦም ከረጋግፁ እንድሕር ኣለዎ፣ ብርግፅ ኣለዎ እቲ ADHS እሞ መድሃኒት ክወስድ ኣለዎ እንድሕር ተባሂሉ ከዓ ነቲ ብግቡእ እቲ መድሃኒት ንምንታይ ይጠቕሞ ተረዲኦም ከዓ ንውላዶም ወሲዶም ክሕግዝዎ ከም ዘለዎም እያ እታ መልእኽትኺ። ያ፣ ከምኣ እያ፣ genau። ግን ከም ዝብለኩም እቶም ኤርትራውያን ውሑዳት እዮም ናይ ብሓቂስ ርግፀኛ ADHS ንክትብል። ብከምኡ መፂኦም መርመራ ጌርና፣ ደሓር ፅሒፍና፣ ብክራንከንካሰ ስለ ንኽፈል ሽግር የለን። ዝኾነ ኤርትራዊ ክመፅእ ዋላ ወረቐት ኣለዎ የብሉን፣ ዋላ እንታይ ዓይነት ኣሲል ኣለዎ ብዘየገድስ፣ ግን ተገዲሶም ክመፁ ኣለዎም፣ ተርሚን ከኽብሩ ኣለዎም። ደሓር ነቶም መምሃራን ከዓኒ ክገልፁሎም ኣለዎም። ሰሚዐካ ኣለኹ ትብለኒ ዘለኻ፣ ግን zweite Meinung ከምፅእ ክትብሎ ኣለካ። ኣይኮነን ክትብሎም ኣይቅበልዎን እዮም። ንዖም ብክብረት ትቐበሎም። ኣነ ከምኡ ምበልኩም ነይረ። ኦኬ፣ ሰሚዐኩም ኣለኹ፣ ግን ናተይ መሰል ኣለኒ ምሽ፣ ናብቲ ቋንቋይ ትኽእሎ ሰብ ከ ኣላ እሞ በቲ ቋንቋይ ክተረድኣኒ ኣብኡ እውን ከይደስ ክመራመር ደሊ እየ ትብሎም ብክብረት። ግን ሰሚዐካ ኣለኹ፣ ኣብኡ ከዓ እቲ ምኽሪ ሒዘ ከዓ ክመፀካ እየ ትብሎ ኣለካ። ኤርትራን ከምኡ ስለ ዘይብሉ እንታይ ይርድኦም እቶም መምሃር ኮፕርየን ኣይገብሩን እዮም፣ ኣይግደሱን እዮም ብቆልዓ ኢሎም እንደገና ከዓ ንመንግስቲ ጠርዑሎም። ተረዲኹምኒ? ግን ኮኦፐሪረን ማለት ምትሕብባር እዩ፣ ኣይተሓባበሩን እዮም ዓይነት። Genau. Danke። ነቶም ከምኡ ገይሮም ይወስድዎ ኖ፣ በቲ ቋንቋ ምሕፃር፣ በቲ ስትሬስ ዘለዎም ይጠፍኡ በቃ። ደሓር እቶም መምህር እንታይ ኢሎም ፅሕፍዎ ኣብቲ ሪፖርት፣ እታ ኣደ ወይ ትቦ ተገዳስነት የብሎምን። ብከምኡ ኣብቲ ዝለዓለ መንግስቲ ክንጠርዕ ኣለና፣ እዚ ቆልዓ ሓገዝ ክወሃብ ኣለዎ ኢሎም ብካልእ መገዲ ኸይድ። ብከምኡ ኮሙኒካሲዮን ደሓር ናብ ፌስብን ናብ ገለ ንኣቱ ማለት እዩ። ኣብ መንግስቲ ይኣቱ ብዘይጠቅም ነገር። ብከምኡ ሲ ኮሙኒካሲዮን ግበሩ፣ መሰል ኣለኩም። ዋላ ኣስተርጓማይ ግበረለይ፣ ኣስተርጓሚት ግበረለይ እሞ ብቋንቋይ መሰለይ ኩሉ ክፈልጥ ትብለኒ ዘለኻ። ደሓር ናብ ኣሰፋው ከይደ ድየ ዋላ ናብ ካልእ ቦታ ከይደ ከዓኒ ክመራመር እየ። ከምኡ ጌርኩም ቅረብዎም። ሽዑ ምሻለኩም ነቲ ቆልዓ ከም ትግደስሉ ይፈልጡ ማለት እዩ። ሕጂ ADHS ፈቲነ ከረድኣኩም፣ እቲ ሓንቲ ትበዝሕ ዘለኻ እንታይ እያ? ኣውቲስሙስ ዝበሃል ሕማም። እዚኣ ኣውቲስሙስ። ዲስሌክሲያ እውን ምናልባት ከይነጠርናያ ከለና ኣብ ዝሓለፈ ሓንቲ ተሳታፊት ብቮይስ ሜሴጅ ሰይዳትለይ ሰዲደልክ ነይረ። ብግቡእ ኣንቢብያ ተኮይነ ዲስሌክሲያ ዝበሃል። ያ፣ እቲ ቆልዓሲ ከምዚ ምንባብን ወይ ኣብ ምንባብ ወይ ከዓኒ ኣብ ሬክነን ኣብ ሕሳብ ሽግር ኣለዎ። ከምኡ ኢሎም ከዓ ንቆልዓ ክመዝንዎ ክኽእሉ እዮም። እዚኣ ግን ናይ ብሓቂ እቶም SPD፣ ሹልፕሲዮሎጊሸ ዲንስት፣ ብኡ ተማሂሮም እዮም። በቲ ADHS ክዛረቡ ይክእሉን እዮም። እዚ ናይ ሕክምና እዩ። ዝኾነ SPD ADHS ርግፀኛ ኣለዎ ኢሉ ክምርምር ኣይክእልን እዩ። እዚ ናይ ሓኪም እዩ ማለት እዩ። እቲ Rechenstörung und Lesestörung ዝበሃል ግን እዚ ናይ SPD ቤራይክ እዩ ማለት እዩ። እሶም መርሚሮም ሲ ክፈልጡ ክእሉ እዮም። ቆልዓ ሲ ሌሰ ናይ ምንባብ ወይ ከዓ ናይ ሬክነን ናይ ሓሳብ ሽግር ኣለዎ። ኣሎ ናይ ቁፅሪ፣ ናይ ቁፅሪ ማትስ ገና ገለ። እቲ ቆልዓ ሓንጎሉ ኖርማል ከሎ ናይ ከምኡ also Unterfunktion ዘለዎም ብኡ ድኽመት ዘለዎም ቆልዑት ብፍጥረት እዩ። ግን እዚ ብናይ መነፊዕካ ወይ ሓሚቕካ ኣይኮነን። ግን እሱ ከለካ ከዓኒ ኣብ ፅቡቅ ትምህርቲ ክትመሃር ትኽእል ኢኻ። ስለምንታይ? Nachteilsausgleich ዝበሃል ኣሎ። Also Fewe Nachteilsausgleich, was heißt das? ነቲ ዝጎድለካስ ትትክኦ ማለት እዩ። ከምዚ Genau. ናትካ ድኻም ጎንሲ ንክትክኦ ከኽእለካ ዝኽእል ነገራት ዝምህሩኻ ቦታ ማለት እዩ። Genau. Oder? Nachteilsausgleich ከመይ ይመስለኪ? Zum Beispiel Notenbefreiung in Mathematik oder in Deutsch. Also ኣብታ ሕምቀት ዘላትካ እንተ Leseschwäche ኣለካ፣ ሽዑ እቲ ኖተ ትፅሕፎ ኣብ ጀርመን Rechtschreib wird nicht benotet. Das ist das Gute. Also ዋላ ኣብ ጊምናስዩም ክትኣቱ ትኽእል ኢኻ። ስለምንታይ? እዚ ነጥቢ ምሳኻ ተፈጥረ እዩ። ኣይወሃበካን። እወ፣ ኣብታ ደላትካ ድኽመት እቲ ነጥቢ ሲ፣ zum Beispiel ጊምናስዩም ቴስት ክገብር ከሎ ሓደ ቆልዓ ከም ዘለዎ፣ also ሽቫይትሳ ማለት እየ፣ länger Zeit ወሃብ ኣብቲ ፈተና። ስለምንታይ? ብኡ ሽግር ዘለዎ ብሕክምና ከምኡ ፍቁድ እዩ ማለት እዩ። ንሕና ግን ንፅሕፈሉ እዚ ቆልዓ Rechen- oder Lesestörung ስለ ዘለዎ braucht Nachteilsausgleich ኢልና Zeugnis ንፅሕፈሉ። ሽዑ ኣብቲ ጊምናስዩም ቴስት እሱ mehr Zeit ተዋሂቡ ድሓር ሓሊፉ ከዓ። Ja, das ist wichtig. ከምኡ ንምፍላጥ ማለት እዩ። Genau, das ist das. ፌቢ፣ ኣብኡ ከለኻ ሓግዝያ ንዶክተር ፋና፣ ምክንያቱ ካብ ካልእ ካንቶን፣ ካብ ናይ ፍሬንች፣ ካብ ናይ ጥልያን ካንቶን ስለ ዘለዉ እቲ ዶች ፅቡቅ ገይሩ ተዘይተረዲእዎም ኣብኡ ከለኺ እንዳ ኣብራህክሎም ክትከዲ ፅቡቅ እዩ። ኣቦኡ ከዓ እንታይ ሓቲትሎ ሓደ ተሳታፊ፣ ድሓር ሕቶታት ክንመፆ ኢና፣ ግን ናብ ዶክተር ፋና ሓደ ቆልዓ ንክትወስዶ ዘድሊ ክራይቴርያ ኣሎ ድዩ ወይስ ፅሒፍካ ሓቲትካ ጥራሕ ክመፅእ ይኽእል እዩ ዝብል ዘሎ? ኣሶ ዝኾነ ቆልዓ ኣብ ሽቫይት ዝቕመጥ ክራንከንፈርሲኸሩንግ ኣለዎ፣ ኢንሹራንስ ኣለዎ። ብኸምኡ ሲ ብዘየገድስ እንታይ ዓይነት ወረቐት ኣለዎም ስድርኦም ኣብቲ ናባይ ንምምፃእ ሲ ኩሉ ቆልዓ መሰል ኣለዎ፣ ዋላ ዓብ ሰብ። ግን ዲፔንድስ ካብዚ Hausarztmodell፣ ከም ኣብነት ብትግርኛ ኣይፈልጦን Hausarztmodell፣ ግን ገሊኦም ኣለዉ እቲ ናቶም Asylstatus የፍቅደሎም ትኺሎም ናባይ ክመፁ። መጀመርያ ናብቲ Hausarzt ከዱ፣ ድሓር እቲ Hausarzt ክፅሕፈሎም ኣለዎ። ድሓር ግን ክመፁ ክእሉ እዮም። ወይ ከዓ ካንቶን፣ ከምዚ außerkantonal ከማን ንዝኾነ ሰብ ክመፀኒ ይክእልን እዩ። ስለምንታይ እቲ ካንቶን ከምኡ ዝብል ሕጊ ፅሒፉ እዩ። እዚ ኤርትራዊ እዚ ጥራይ ኣብ በርን እዩ ክሕከም ዝኽእል፣ እንተ ካብ በርን ኮይኑ ወይ ከዓ ኣብ ጌንፍ። ብኸምኡ ሲ ምስታ ናይ Gemeinde መጀመርያ ኣነ ክዛረብ ኣለኒ፣ ሽግር ከረድእ ኣለኒ። ድሓር እሳቶም እቲ ኦኬ ይህቡ ማለት እዩ። ሲሻይ ዝበሎ ከዓኒ እቲ Entwicklungsstörungen ማለት እቲ ኣውቲስሙስ ወይ ከዓ ካልእ ኣሎ Entwicklungsstörung ዝበሃል ማለት እዩ። ከምዚ ናይ geistige Behinderung ከም ኣብነት እቲ ናቶም ኣእምሮ ሲ ትሕት ዝበለ ፀቢቑ ማለት እዩ። Also ቀልጢፎም ክሓስቡ ይክእሉን እዮም ወይ ከዓ ቀልጢፎም ክሰርሑ ይክእሉን እዮም። እቲ ኣእምሮ ቁሩብ ድኽመት ዘለዎም ቆልዑት ማለት እዩ። Ja, also Lernschwäche ኣሎ፣ geistige Behinderung ኣሎ። እዚ ኩሉ Entwicklungsstörung ይበሃል ማለት እዩ። ናይ ዕብየት ወይ ናይ ምዕባለ ፀገም ማለት እዩ። Genau, genau. ናይ ምዕባለ ቀልጢፎም ክዓብዩ ወይ ክምዕብሉ ዘይክእሉ ወይ ኣብ ሓደ ነገራት ክምዕብሉ ወይ ንክዓብዩ ዘፀግሞም ማለት እዩ። Genau. Ja, genau. Die Entwicklungsstörung ሕጂ ዳውን ሲንድሮም ንብሎ ንሕና ማለት ድዩ? እቲ ዳውን ሲንድሮም ከማን፣ ግን እቲ ዳውን ሲንድሮም ከማን ካብ ፍጥረት ዝመፀ እዩ ኖ። እዚ entwicklungsverzögert, aber auch entwicklungsgestört ከምኡ በሃል ማለት እዩ ብጀርመን። ሕጂ እዚ ቆልዓ እዚ ካብ መጀመርታ መሰል ኣለዎ። ዳውን ሲንድሮም ከማን ist eine Entwicklungsstörung, eine genetische Problematik። ሕጂ ብኸምኡ ናይ ዘርኢ፣ ናይ እንታይ ዝበሃል genetisch። ያ፣ ናይ ዘርኢ። ናይ ተፈጥሮ ናይ ዘርኢ እዩ እቲ ዳውን ሲንድሮም። Genau። እዚኣቶም ካብ መጀመርታ ናብ ካልእ ትምህርቲ እዮም ክኸዱ። Das ist klar, heilpädagogische Schule ማለት እዩ። ጌኔቲክ እዩ። ሱፐር። Genau፣ ተረዳዲና። ሕጂ በዚ ኣረዲኣትኩም፣ ናይ ቆልዑ ችግር ኣረዲእኩም ዶ? ያ፣ ምናልባት ኣብዚ ናይ ቆልዑት ናብቲ ካልእ ኣርእስቲ ከይነጠረት ከላ ኣብ ናይ ቆልዑ ሕቶ ዘለዋ ናፃ ኢዳ ኣልዒላ ፀኒሓ ነይራ መስለኒ። ናፃ ሕቶ ተለኪ ንዶክተር ፋና ከይነጠረት ሕተት እያ። የቐኒለይ። እንደ ኣነ ይቕረታ ቴዶስ ቁሩብ ስለ ዘይርድኣኒ፣ እታ ናይ ዲስሌክሲያ ሲ ኣነ ኣጋጣሚ ብስራሕ ረኺበ፣ እታ ቆልዓ ብማት ቀዳሚት እያ ካብቲ ክላሳ። ያ። ሕጂ እቲ ኣነ ክትርጉመላ እንደ ከይደ ነታ ኣደ፣ እታ ኣደ ፍጹም ክትቀበሎ ኣይከኣለት። ምክንያቱም እታ ቆልዓ ብጣዕሚ ንፍዕቲ እያ ብትምህርታ። ያ። ሕጂ ከምኡ ክብልዋ ክትቀበሎ ኣይከኣለትን። ያ። ሕጂ ኣነ ግን እዚ እንታይ ክሓትት ደልየ፣ ኦኬ፣ ብተፈጥሮ ዝመፅእ ሕማም እዩ ኢልክኒ፣ እንታይ ተረዲእኩ፣ ክመሓየሽ ከምኽኣሎ ዶ ወይስ ንዑ ዝግበር ፍሉይ እንደ ካልእ ከም ናይ ሕክምና መሰል ሓገዝ ክግበረሎም ከምኽኣሎ ዶ? እቲ Also ስምዕኒ፣ እታ ቆልዓ ብማት ንፍዕቲ እያ ኢልክያ፣ ምሽ? ዝበለፀት ኢልክያ። ብጣዕሚ። እዚኣ ናይ ማተ እያ። Rechenstörung ኣይበለትን። ግን Lesestörung ist Dyslexia። እቲ በብዓይነቱ ብሬን ኣለና። ርኢ፣ እቲ ቆልዓ ብፍጥረቱ ብማተ ንፉዕ ኮይኑ ኣሎ፣ ምሽ? እታ ጓል ሕጂ ናይ ብሓቂ ከምኡ መስኪሮምላ። ግን Lesestörung ቢዳ ኣብ ካልእ ሓንጎል እዩ ዘሎ። ናይ ምንባብ ፀገም። እቲ ናይ ምንባብ ፀገም ከዓኒ ፍጥረት እዩ። ኣሎ ከዓ ቆልዓ ናይ ምንባብ ዝበለፀ ኮይኑ ከሎ ኣብ ናይ ማትስ ሽግር ዘለዎ ኣሎ። ተረዲኽኒ? ቁፅሪ ዘይፈልጥ ቆልዓ ኣሎ ብፍጥረቱ ማለት እዩ። ደንቆሮ ኣይኮነን፣ ግን ከምኡ ሲ ሽግር ምስኡ ዝተፈጥረ ኣሎ ማለት እዩ። ወይ ከዓ ከም ኣብነት ሕብሪ ዘይፈልጡ ቆልዑት ኣለዉ። ከምዚ ቁት፣ ከምዚ ቀይሕን ቀጠልያ ዘይርእዩ ቆልዑት ኣለዉ። ተረዲኽኒ? ፍጥረት እዩ እዚ። እወ፣ ከምኡ ሰብ ኣለዉ። Genau። ብኸምኡ ሲ እቲ ይቕበሎን ኣይቅበሎን ኣይኮነን። ሕቶ እንታይ ይመስለኪ? ከመይ ጌራ እታ ሰብሲ ተረጋግፅ? መጀመርያ እኮ ዝኾነ ሕማም የሰንብደካ እዩ። ዝኾነ ቆልዓ፣ ውላድካ ሲ ካንሰር ድዩ ወይሲ ብዘይገድስ ዝኾነ ሕማም ኣሎ ክብሉካ ከለዉ ናይ ግድን ኢኻ ከመይ ጌርካ ክትቅበሎ ክትስንብድ ኢኻ። ድሓር ግን ድሓን ምስ ኮንካ ሾክ ምስ ሓለፍካዮ ከመይ ገይረ ሓገዝ የምፅእ፣ ከመይ ገይረ ሲ ሰብ ብቋንቋ እዩ ዘረድኣኒ ወይ ከዓ እሱ እንተለካ ሲ ከመይ ጌርካስ መሰል ኣለካ፣ መሰልካስ ተፀብቕ፣ ከመይ ገይራ ኣብ ኖርማል ትምህርቲ እዛ ቆልዓ ክትመሃር ትኽእል? ከምኡ ኢላ ክትሓስብ ኣለዋ እታ ኣደ። ተረዲኽኒ? ደሓር መን ይሕግዘኒ ኢልካ ነቲ ዝሕግዝካ ሰብ ምስኡ ትማኸር። ሽዑ እንታይ ግበሩ ከዓ መሰልኩም፣ ኩሉ ግዜ schriftlich ሃቡኒ በልዎም፣ ፀሓፉለይ። ናይ ብሓቂ ከምኡ ከም ዘሎ ወደይ ጓለይሲ ፅሒፍኩም ሃቡኒ። ምእንታን ንኻልእ ሓኪም ወይ ንኻልእ ሓገዝ ክሓተኒ እዩ እሱ፣ ኖ? ከረድኦ፣ እዚኣን እዚኣን እያ። ኤርትራውያን ብኡ ቁሩብ ድኽመት ኣለዎም። ንወደይ ከምዚ ኢሎሞ፣ ንጓለይ ከምዚ ኢሎማ፣ ከምኡ ይብሉኒ ማለት እዩ። ሰዓታት ይዛረቡ። ሓንቲ ወረቐት ግን ሒዞም ኣይመፁን እዮም። እታ ወረቐት ተድልየኒ ንዓይ ግን ምእንታን ናይ ብሓቂ እንታይ ተፃሒፉ ዘሎ ሲ ከንብቦ ኣለኒ። ሽዑ እሱ ሒዘ ከዓኒ ምስኦም ዲስካስ ክገብር እኽእል። ተረዲኹምኒ? ብኸምኡ ብጣዕሚ ተገደሱ። Thank you ዶክተር ፋና። ብሓፈሽኡ ከዓ እንድዒ ምናልባት ምዝኻ ቁሩብ ከምቲ ናተይ ዝሪኦ ከዓ ምናልባት ኩሉ ብኔጋቲቭ ክትወስዶ የብልካን። ማለት ሲ ክህልው ክእሉ እንድዮም መማህራን ኔጋቲቭ ኣተሓሳስባ ዘለዎም፣ ግን መብዛሕትኦም መማህራን ሲ ብፅቡቅ ዓይኒ እዮም ዝሪኦ ንቆልዓ። ማለት ሲ እንተ ደኣ ገለ ነገር ኣለዎስ ይነግሩኻ፣ ክነግሩኻስ ይግደዱ እዮም። ስለዚ እንተ ደኣ ገለ ኢሎምኻሲ ቀልጢፍካ ከምዚ ብኣሉታዊ ድዩ ዝበሃል ዓይኒ ክትሪኦ የብልካን። ኦኬ፣ ትቕበሎ። ድሓር ከምዚ ክትብሎ ዝፀንሐት ፋና ትሓትት፣ ብትሕትና ትሓትት፣ ብክብረት፣ und dann ናብ ሓኪም ትወስዶ ወይ ፅሑፍ ሃቡኒ ትብሎም። ከምኡ ኢልካ ኢኻ ክተፃርዮ ትኽእል ነቲ ጉዳይ። እንተ ደኣ ብኔጋቲቭ ጥራይ ርኢኻዮ፣ ጓለይ ንፍዕቲ ከላ ከምዚ ትብለንላ ፈሊጣ እያ ገለ እንድሕር ኢልና ግን ነቲ ፍታሕ ኣይንረኽበሉን ኢና ነቲ ጉዳይ። ያ፣ ገና። ማለት እዚ ራሲስሙስ ከም ዘሎ ንፈልጥ ኢና ኩላትና፣ ሓቂ ዶ? ዋላ ፌቨን፣ ዋላ ኣብሳራ፣ ዋላ ኣነ፣ ኩላትና ኣብዛ ዓዲ ንቕመጥ፣ ራሲስሙስ መዓልታዊ ምስኡ ኢና ንቃለስ። ያ፣ ብዘየገድስ ግን እሶም ዝሓስብዎ ኣብ ሓንጎሎም ይኹን፣ ንሕና ግን ራሲስሙስ ዋላ ገይሮም ይረኣዩና፣ ወድኻስ ንጊምናስዩም ክሓልፍ ኣይክእልን እዩ፣ ከምኡ ኢሎም ሓስቡ እዮም ብዙሓት መማህራን ንደቂ ወፃኢ። ግን ንሕና እቲ ድሌት ነቲ ቆልዓ ኢና ሞቲቬት ንገብሮ። ነቲ ቆልዓ ከምኡ ጌርና ኣይንንገሮ። ኣብዚ ዓዲ ራሲስሙስ ስለ ዘሎ ሲ ጸሊኦምኻ እዮም ገለ ይንበሎ፣ ጽልኣት የሕድር እዩ ቆልዓ። ሓንሳብ ሓንሳብ እቶም ቆልዑ ከምቲ ድሮ ምዛረቡኒ፣ እቲ ሰብ፣ እቲ መምህር ስለ ዝጸልኣኒ እዩ ንዓይ ዝጸርፈኒ፣ ንዓይ ጥራይ እዩ ድዕዘበኒ፣ ከምኡ ኢሉ እቲ ቆልዓ ድሮ ክሓስብ ይጀምር። ኣብ ልብና ንሓዞ እሱ ስለ ጥቕሚ የብሉን። እቲ ቆልዓ ጸሊም ዲኻ፣ ጻዕዳ ዲኻ፣ ረጒድ ዲኻ፣ ቀጢን ኣይግድሽን እዩ። እስኻ ጥራይ ንፋዕ፣ ስነ ስርዓት ግበር፣ ከምኡ ጌርና ንዖም ነተባብዓዮም። ደሓር መሰሎም ከዓ ነፍልጦም፣ ንሓግዞም በቲ ዘለና ሓገዝ፣ ክእለት ማለት እየ። ደሓር ነቲ መምህር ከዓ ብፅቡቅ ጌርና ንቕረቦ፣ ብክብረት ንቕረቦ። ስለምንታይ ሰብ ካልእ ቻንስ የብልናን። ዓዶም እዩ፣ ንሕና ኢና ክንኦም ክንመስል ዘለና። ኬና እዚኣ ኩሉ ግዜ ኢና ንብላ። ኣብቲ ኮርስ ናይ ትግርኛ ክንህብ ከለና እውን ናይ ኤርፋም ኩሉ ግዜ ንብላ እንታይ እያ? እቲ ቆልዓ መምህር ከምዚ ኢልኒ ምስ በለካ፣ እዞም ዓዲ እዚኦም ከም ስደተኛታት ስለ ዝኾንና እኮ እዮም ከምዚ ኢልና ርእሱ ከይመላእና፣ ንዕኡ ያ ንዓኻ ፅቡቕ ሓሲብልካ እኮ እዩ፣ ንመፃእ ከምዚ ስለ ዝደለየካ እኮ ኢልካ ንዕኡ ፖዚቲቭ ተዛሪብካ ዘረባ ተለካ ምስ መምህር ክትዛረብ ፅቡቕ እዩ። ስለዚ ዶክተር ፋና ምእንታ እንታ ግዜ ክትጥቀመላ፣ 47 ሰባት ኣለና ኣብዚ። እቶም 47 ሰባት እተን ሕቶታትና ክምለሳ ምእንቲ ብዝተኻእለ መጠን ሓፃር መልእኽቲ ወይ ከዓ ሕቶ ከነቕርብ ፅቡቕ እዩ። ዝናብ ኢድካ ሓፍ ኣቢልክ ፀኒሕኺ፣ ግርማ ኣለም እውን ኢድካ ሓፍ ኣቢልክ ኣለኺ። ሓንሳብ ኣብ ሕቶ ክንፀቅጥ ወረ ቅድም ናይ ሰብኣይ ሰበይቲ ክነግረኩም ሽግር። ምናልባት ናይ ቆልዑት ከይሰገርናያ ከለና ንቆልዑት ዝምልከት ክህልዎም ስለ ዝኽእል መጀመርታ እተን ናይ ቆልዑት ሕቶታቶም ክንምልስ ኢለ እየ እምበር ናብቲ ናይ ደቂ ኣንስትዮን ደቂ ተባዕትዮን ክንመፅእ ኢና። ግርማ ኣለም ዝናብ ወፂኣ ኣላ፣ ዝናብ ኢዳ ሓፍ ኣቢላ ፀኒሓ። ግርማ ኣለም ድሕሪኡ ኣይፓድ 2 ኢልካ ዘለኻ ኣይፓድ ገለ ስልኩም ተትገብርሉ ፅቡቕ እዩ። ግርማ ኣለም ሕቶ ንዓኺ ኣሕፅር ኣቢልካ ሕተቲ። Thank you. ዝናብ ኦኬ፣ ሕራይ ሕራይ ዝናበይ ክመፅእ እየ። ድሕሪ ግርማ ኣለም ዕድል ክበኪ እየ። ኦኬ፣ thank you ኣብሰራ ሓፍተይ፣ ዶክተር ፋና ንኩልኩም። ሓንቲ ሕቶ ኣላትኒ፣ ካብ ክንደይ ዓመት እዩ ናይ ሓንጎል መርመራ ክትገብረሉስ ካብ ክንደይ ኣበይ ክትገብረሉ ትኽእል? Thank you. Also ናይ ሓንጎል ቴስት ማለት ሲ also MRI ዲኺ ትብሊ ዘለኺ ኣብ ማሽን ኣትዩ ክምርመር ወይስ እቲ ኣነ ዝበልኩኺ ቴስት? እቲ ኣነ ዝበልክዎ ቴስት ናይ ግድን ኣብ ትምህርቲ ክኸውን ኣለዎ እቲ ቆልዓ፣ እንተወሓደ ኣብ ኪንደርጋርደን። ስለ ኣብ ኪንደርጋርደን እንተኮይኑ ብዘይ ምፅሓፍ ኣሎ፣ ብምስራሕ ብምፅዋት ንፈልጦ ነገር ማለት እዩ። Also auf jeden Fall ኣብ ኪንደርጋርደን፣ Primarschule, also ፕራይመሪ ስኩል፣ ሴኮንደሪ ስኩል። Genau. ኦኬ፣ ተረዲኣትኪ ግርማለም? ኦኬ። እወ፣ የቐንየለይ ኣብ ሰራሕቲ። ያ፣ ቴንክ ዩ ብሓፍተይ። እሺ፣ ናቱ ዓይነይ ፌበን ሕጂ ሰዓት 7 ክትወፅእ እንድያ። እቲ ናይ ፌበን ዕዮ ገዛ ናይ ንዶክተር ፋና ምሕጋዝ ናባኻ ተሰጋጊሩ ኣሎ። ሰዓት 7 ፌቡ ክትወፅእ እያ። ዝናብ፣ ንዓኺ ዕድል ክበኪ። ኣረ መርሓባ ኣብሽር፣ የቐንየለይ። የቐንየልና ዶክተር ፋና። ናብ ሕቶይ ክሰግር፣ እቲ ADHS ዝበልክዮ ምስቲ ኦቲዝም እንታይ እዩ ፍልልዩ ክሓትት። ካልኣይቲ ሕቶ ከዓኒ ADHS ኣለዎ ዝተባሃለ ቆልዓስ፣ እንተ ደኣ ኣለዎ ተባሂሉ ሓደ ቆልዓ እሞ ተረጋጊፁ ብሕክምና ሲ ብዘይ መድሃኒት፣ ከምቲ ዝበልክዮ መድሃኒት ንፈርሕ እንዲና፣ ሓደ ክትገልፅልና እውን ፀኒሕኪ እቲ ዘለዎ ሳይድ ኢፌክት ወይ እውን እቲ ከምፃሉ ዝኽእል ነቲ ቆልዓ፣ ወላ እውን ከምቲ ኣብነት ዘምፃእክዮ ሓደ ቆልዓ ክወስዶ ይግብኦ ወሲዱ ደይኮነ ከሎ ገለ ክትብልና ፀኒሕኪ። ሕጂ እዚታት ኣፍልጦ ስለ ዝውሕደና እንድዩ እቲ ነገር ክንወስዶ ዘይንደሊ እቲ መድሃኒት። ሕጂስ ኣብ ርእሲኣ ክፈልጥ ደልየ ዘለኹስ ብዘይ መድሃኒት እቲ ADHS ዘለዎ ቆልዓሲ ብዘይ መድሃኒት ብኣመጋግባ ወይ ብምዕላል ወይ ብምክትታል ከ ሕማሙ ክጎድል ይኽእል ዶ ዝብል ሕቶ ኣለኒ ማለት እዩ። የቐንየለይ። Also ብዙሕ ቴዎሪ ኣሎ። ከም ኣብነት ብዘይ ፈውሲ እቲ ቆልዓ ብኣመጋግባ ማለት ከምዚ ሽኮር ተወሓደ፣ ከም ኣብነት ሽኮር እንተ ብዙሕ ኮላ ወይ ከዓ ብዙሕ ሽኮር ብዘይገድስ ዝወስድ ኮይኑ እቲ ደሙ ቀልጢፉ ስቪዙ ላዕሊ ኸይድ፣ ደሓር ታሕቲ ኸይድ። ስለቲ ግሉኮዝ ኣብ ደሙ ሽኮር ስለ ቀልጢፉ ዝውሕድ ዝልዕል፣ እሱ እውን እቲ ባህርያቱ ከቐልጥፎ ክእል ወይ ከዓ ከዝሕሎ ክእል። Also ሽኮር ምውሓድ ጥቕሚ ኣለዎ። ወይ ከዓ ሽታት እቲ ፈውሲ ኣሎ፣ ፊሽኦይል ዝበሃል፣ Omega-3 Fettsäure ዝበሃል፣ ክቡር እዩ ግን ባዕልኻ ኢኻ ትገዝኦ ማለት እዩ ካብ ኣፖቴከ፣ ካብ ፋርማሲ። እሱ ቁሩብ ይሕግዝ እዩ ነቲ ኮንሰንትሬት ኣብ ሓደ ክፀቅጥ። ቆልዓ ክልተ ግዜ ኣብ መዓልቲ ክትብዎም ትኽእሉ ኢኹም ይብሎም። ግን ከም ዝብለኪ ክቡር እዩ ንኤርትራውያን ማለት እዩ። ግን trotzdem ኣብ ሓንጎሉ ከምቲ ፈውሲ ቀልጢፉ ኣይሰርሕን እዩ። እቲ ሽግር እንታይ ዘሎ መስለኪ፣ ኣብ ትምህርቲ እቲ ቆልዓ ናቱ ቻንስ ኣይወሃብን እዩ። እንተ ባህርያቱ ዘይቅይር ኮይኑ እቲ ቆልዓ፣ እንተ ቀስ ኢሉ ዝሰርሕ ኮይኑ ወይ ከዓ ብዙሕ ዝርብሽ ኮይኑ፣ እቲ ቆልዓ ሲ ዋላ ሓንጎሉ ንፉዕ ከሎ ኣብ ጊምናስዩም ዝበቅዕ ቆልዓ ከሎ ኣብ B ከእትዎ እዮም። Also ኣብ ናይ ካንቶን ዙሪክ ክዛረብ ከለኹ ኣብ B C ኣሎ ምሽ? ሕጂ እሱ እዚያ የሕርቀካ፣ እቲ ቻንስ ኣይወሃብን እዩ። ስለምንታይ? ስለ ኣብ ጊምናስዩም ወይ ከዓ ኣብቲ A ሌቨል ዝበሃል ኣብ ፅቡቅ ትምህርቲ ሲ መን ክኽእሎ? ኣብ ፅቡቅ ትምህርቲ ዝኣትዉ ቆልዑት ባዕሎም ክሓስቡ ኣለዎም፣ ባዕሎም ናቶም ኢምፑልስ ክቆፃፀሩ ኣለዎም፣ ባዕሎም ከዓ ክነፍዑ ኣለዎም። እሱ ሲ ኣይክእልን እዩ ኢሎም እቶም መምሃራን ቻንስ ኣይህብዎን እዮም። ብኸምኡ እየ ኣነ ከዓ ዝስምዓኒ ማለት እዩ። ወይ ኣብቲ እንታይ ማለት ናይ ዶክተር ፋና እቶም ኣብ A ዝምደቡ ዘሎ ቆልዑ ሲ ነብሶም ክኢሎም ዝኸዱ እዮም። ብዙሕ ናይ መምህር ሓገዝ ዘይደልዩ ማለት እዮም። ኣብ B ዘሎ ቆልዓ ግን ብዙሕ ግዜ ከም ዝበለቶ ብዝተፈላለየ ምክንያት እቲ ቆልዓ ኣብ ቋንቋ ክኾን ይኽእል እዩ ወይ ከዓ ኣብቲ ኣተኩር ኣቢልካ ምስራሕ ወይ ድማ ብዝተፈላለየ ምክንያት ኣብቲ ክላስ ግልፅ ምልፅ ዝኸውን፣ ብከምዚ ምክንያታት ካብቲ ዝተዋህቦ ግዜ ዝያዳ ስለ ዝደሊ ኣብቲ B ይኸውን። ኣብቲ B ግን ዝያዳ ሓገዝ መምህር ኣለዎ ማለት እዩ። መምህር ሲ ኣብ ጎኒ ኣለዎ። ኣብቲ A ግን ብዙሕ ግዜ እቶም ቆልዑት ነብሶም ክኢሎም ሓንሳብ መምህር ኢንፎርሜሽን ምስ ሃበስ ቀጥታ ተቐቢሎም እዮም ዝሰዱ ማለት እዩ። Genau፣ ከምኣ እያ። Genau እሳ እያ። ኦኬ፣ ቴንክ ዩ ዶክተር ፋና። ኦኬ፣ ኣይፓድ 2 መን ምዃንካ ኣይፈለጥኩን፣ ኢድካ ሓፍ ኣቢልካ ኣለኻ። ኣይፓድ 2 ሕፅር ኣቢልካ እንድሕር ሓቲትካ ወይ እንድሕር ሓቲትኪ። ሰላም ሰላም፣ ወይኒ ኣብ ሰራ፣ ይቕሬታ። ኦኬ ወይኒ፣ ከመይ ኣምሲኺ? ኦኬ። እቲ ሓንቲ ሕቶ እኳ ሕጂ ሓቲታታ ሓንቲ ሓፍትና፣ ብዘይ መድሃኒት እዚ ADHD ማለት እዩ፣ ብዘይ መድሃኒት ክፍወስ ይከኣል ዶ? ዝኾነ ዓይነት ቴራፒ ድዩ ብኣመጋግባ ትብል እያ። እታ ሓንቲ ከዓ ብዙሓት ስድራ ቤት ማለት እዩ፣ በዛ ኣውቲዝም እዚ ንብሎ ዘለና ብኡስ ብዙሓት ፋሚሊ ኤርትራውያን ተጠቂዕና ኣለና። እዚ ከዓ ኣይንፈልጦን ኢና ካብ ቀደም ማለት እዩ። ሕጂ ነቲ ሰብ እንታይ ይገብሮ ኣሎ? ፍርሒ ይሕድረሉ ኣሎ። ዘይፈልጦ እዩ። እቲ መድሃኒት እውን እንታይ ሳዕቤን ኣለዎ፣ እንታይ ሳይድ ኢፌክት ኣለዎ ከዓ ብዙሕ ኣፍልጦ የብሉን። ሕጂ ከምዚ ኣለዎ እሞ ውላድካ ውሰድ ክበሃል ከሎ ብዙሕ ዓይነት ፍርሒ ይሕድር። ብደገ ዝሰምዖ ሓበሬታታት ኣሎ። ሕጂ ሓደ ከምኡ ክብል ዝሰማዕኩ ማለት እዩ። እቲ ውላዶም ADHD ስለ ዘለዎ መድሃኒት ንክወስድ ተሓኪም ኣዚዝሉ፣ ግን ንሶም ኣይደለዩ፣ ምክንያቱ ምስ ዓበዩ ሳዕቤን ኣለዎ ዝብል ኣፍልጦ ማለት ተመክሮ ካብ ሰባት ስለ ዝሰምዑ። ሕጂ ምስ ዓበዩ ናይ ከምዚ ናይ ድራግ ክኾኑ ከምዚ ኢሉ ብጣዕሚ ነዚ ሲ ነቲ ሰብ ኣቐዲምካ ቅድሚ መድሃኒት ምሃብሲ ብዙሕ ዓይነት ኣፍልጦ ንክረክብ እንታይ ዓይነት ተራ ትፃወቱ? ኣፍልጦ ምፍላጥ ምስኣንሲ ይሃስየና ኣሎ። እወ ግን እወ ተረዲኤኪ ዝሓፍተይ፣ ግን እንታይ መስለኪ፣ ሓቂ ዘረባ ክነግረኩም ዶ፣ ኤርትራውያን እቲ ኣነ ዝሪኦም ኬዝ ማለት ሲ ኩሎም ኤርትራውያን ኣይኮኑን፣ ውሕዳት እዮም ምሽ፣ ግን ኤርትራውያን ጠፊኦም ክብለኪ ክእል። ኣብዚ ዓዲ ተወሊዶም ዋላ ስድርኦም 2-3 ዓመት ኣብዚ ዓዲ ግበሩ እምበር ኣብዚ ዓዲ ተወሊዶም ዋላ ሓንቲ ናቶም ቻንስ ክወስዱ ዘይክእሉ ኤርትራውያን እዩ ዝርኢ። ብጣዕሚ የሕዝን እዩ። ሓደ ክልተ ይህልዉ ድዕወቱ። እተን 10 ዓመት 8 ዓመት ዝግበሩ ኤርትራውያን ግን ብኣውቲስሙስን ብADHD ዘይኮነ ብዘይምስምማዕ፣ ብናይ ምትላል፣ ከምዚ እቲ መንእሰይ ብናይ ሆት ኤጅ ኣብቲ ዘይኮነ ዝወድቁ፣ ኣብ ሽጋራን ኣብ ሓሽሽን ኣብ መስተን እሶም ይበዝሑ። ዝገርመኩም ብጣዕሚ የሕዝን እዩ። እቲ ፍርሓት ከም ዘሎ ይርድኣኒ እዩ፣ ግን ኣብ ትምህርቲ ዓለም ዝዕወት ኤርትራዊ ሲ ውሕድ እንድዩ ኮይኑ ዘሎ። ኣቶ ኣብ ካንቶን ቱሪህ ክነግረኩም ብከምኡ ሲ ከመይ ጌርና እቶም ቆልዑት ሲ ናቶም ቻንስ ኣብዛ ዓዲ ይወስድዎ። እንተ ሕክምና ዘድሊ ኮይኑ ብሕክምና፣ እቲ ፈውሲ ከዓኒ እቲ ሓኪም ሲ ክጎድእዎም ኢሎም ፈውሲ ክህብዎም ኣይክእሉን እዮም። ተረዲኹምኒ? እቲ እንታይ ሳይድ ኤፌክት ኣለዎ፣ እንታይ ጥቕሚ ኣለዎ ኢልና ክንፈልጥ ኣለና። ነቲ ቆልዓ ግን ADHD ዘለዎ ናይ ብሓቂ እንተለዎ ኮይኑ ባዕሉ ከማን ርበሽ እዩ ብውሽጢ። ድሓር ኣብ ሓሽሽ ዝወድቁ ኤርትራውያን ብዙሓት እዮም። ስለምንታይ? እቲ ሓሽሽ ባዕሉ ዝግ ስለ ዘብሎም፣ ወይ ኣብ መስተ ስድሮኦም ዘይፈልጡ፣ ወይ ከዓ ብዙሕ ኣብ ሄንዲ ኣብ እዚ ጌም። ያ ተረዲኤኪ ኣለኹ። ተረዲእኒ ኣሎ እቲ ሓሳብ ናትኪ። ኩሉ እቲ ብዙሕ ጉድለታት ባዕልና ነምፅኦ እንድዩ። ሕጂ እቲ ዘይምፍላጥ ከዓ ነቲ ሰብ ከዓ ማለት ሲ እኹል ኢንፎርሜሽን ይወሃቦም ድዩ ማለት? ኣይወሃቡን እዮም፣ ኣይወሃቡን እዮም ስለ ዘይቋንቋኦም ዝኾነ። ሕጂ ንሕና እንታይ ንብል ኣለና? ኣብዛ ዓዲ ብሩከንባው ኣለዉ፣ ከም በዓል ኣብሳራ፣ ከም በዓል ሲሻይ። ንሕና ከማን ፕሮጀክት ኣለና ምስ በዓል ፌቨን፣ ብሩከንባው ኡን ትራውማ ዝበሃል። ብዙሕ ዓይነት ምንቅስቃስ ኣሎ ኣብዛ ዓዲ። ሕጂ ብከምኡስ ዋላ እቲ ሓኪም ግዜ ተዘይ ተረዲኤኪ ኣለኹ። ብሓፈሻስ ባዕሎም ሲ ክነቕሑ ኣለዎም እዩ ክትብል ዘላ። እወ ኣነ ቡያ ሶሪ ጓለይ ስምሸላ ነቡ ኣብዚ ግና ሶሪ ኣነ ከዓ ወላዲት እየ፣ ከምኡ ከማኹም ክቃለስ እየ ዝውዕል። ሓፍ ኣብልዮ እሱ። ያ። ኦኬ ኦኬ ፅቡቅ። ግና ሶሪ። Thank you ወይኒ ሓፍተይ። ኦኬ። ተረዲኹም ባህላይ? ዮሃና ባዝል። ሶሪ ኣብዚኣ ንእሽተይ ጥራይ ክብለላ። ሶሪ ፋና ትብል ዘላ ሲ ብዘይ ምፍላጥ ገለ እንድዩ፣ ግን ኣነ ከዓ ከተባብዕ ዝደሊ ከምዚ ፋና ትብሎ ዘላ ዝኾነ ነገር ከምዚ ሕጂ ዙም ኣሎ እዚ ወይ ኮርስታት ኣሎ ዝካየድ፣ ከም NCBI ከዓኒ ኤርፋም ዝበሃል ኣሎ፣ ንምህሮ ንፋሚሊ ዝምልከት ትምህርትታት ኣሎ ምስ በዓል ኣብስራ፣ ምስ ናትናኤል፣ ምስ በዓል ሳባ፣ ካልኦት ኣለዉ ምሳና ዝመርሑ። ከምኡታት ክኸውን ከሎ ሲ እቲ ሰብ ይሳተፍ ዋላ ካብ ሓደ ግዘ ንላዕሊ ብዘየገድስ፣ ምእንቲ ኣብኡ ምስ መፀኻ ሽዑ ሓበሬታ ትረክብ፣ ሕቶታት ክትሓትት ትኽእል፣ ኔትወርክ ትፈጥር። ሕጂ ብከምኡ ኢና ክንብርትዕ ዘለና። ሕጂ እኳ ይሓይሽ እምበር ኣነ ዝከረኒ ክጅምር ከለኹ ኤርትራዊ ብዙሕ ኣይሳተፍን እዩ ነይሩ ኣብዚ ከምዚታት። ስለዚ ኣብኡ ንበርትዕ። ድሓር ከዓኒ ሶሪ ንተሓጋገዝ ከዓ። ሕጂ ኣብ ሓደ ፋሚሊ እንተ ኣነ ገለ ሰምዕ ኮይነ ከም ሕጂ ዝመፃኹ ወይ ከዓ 5-6 ዓመት ዝገበርኩ ማለተይሲ ምኽሪ ንዖም እውን ይሃቦም። ኣነስ ከምዚ ከምዚ ኣጋጢሙኒ ነይሩስ ብከምዚ ከምዚ ፈቲሐዮ፣ ከምዚ ትበሃል ኣላ ሰብ ትሕግዝ ፒቨን ድያ ኣብ ትምህርቲ ከይዳ፣ ናትናኤል ድዩ፣ ከምኡ ጌርና ሲ ከምዚ ግሉፅ ድዩ ዝበሃል፣ ግሉፅ ንኹን። ስለ ሽግር ኣይንሕባእ። ስለ ኣነ ዘለኒ ሽግር ኣብ ሰራውና ኣለዋ፣ ኣብሳራ ዘለዋ ፌቨን እውን ኣለዋ። ኩላትና ሓደ ኢና። ሕጂ ብኤርትራውያን ብኸምኡ ኣነ የሕርቀና ሓንሳብ ሓንሳብ ነታ ሓንቲ ኩሉ ሓጊዝካያ መኺርካያ ጽቡቅ እንዳማዕበለት ነታ ካልእ ጎረቤታ the same ሽግር ከለዋ ኣይትነግራን። ሕጂ እሱ የሕዝነካ። ሰብ ሲስተም እዩ ፈውሱ። ፈውሲ ይኮነን ፈውሱ። መፀካሲ እቲ ሓበሬታ ንኣብነት ሕጂ ስቕ ኢሎም እቶም ቆልዑ እቶም መምሃራን እኮ መጀመርታ ንዓኻ ከምቲ ዶክተር ፋና ዓንቶይ ዝበለቶ ንዓኻ ሓበሬታ ከይሃቡኻ ናብ ሓኪም ናብ ገለ ኣይሰዱኻን እዮም። ሕጂ ኣነ መጀመርታ ኣብ ቀዳማይ ክፍሊ ከላ ጓለይ ኮንሰንትሬት ኣይትገብርን እያ፣ ካልእ ኩሉ ንፍዕቲ እያ፣ ግን እዚኣ ምስ ሃብናያ ኣይትሰርሓን እያ፣ ኮፍ ኢላ ኮንሰንትሬሽን ኣይትገብርን እያ ምስ በላኒ ምስታ ቆልዓ ኮፍ ኢለ መምህርኪ ከምዚ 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 ኢላትኪ ኢለ ምስ ዕረኽዋ ምስ ተዛረብክዋ እታ ቆልዓ የዕርያቶ። ሕጂ ንሕና ግን ነቶም ቆልዑ ተዘይተዛሪብናዮም ስቕ ኢሎም እንድሕር ቀፂሎም ከምኡ ድሓር እቶም መምሃራን ናብ ካልእ ምዕባለታት ይኸዱ ማለት እዩ። ስለዚ እዚኣ እታ ምስ ሃቡና እቲ ሓበሬታስ ንሕና ከመይ ጌርና ብዕቱብ ንሪኦ እቲ ዝሃቡና ሓበሬታ ከዓ ምርኣይ ፅቡቅ እዩ ክብል ኢለ እየ። ዮሃና ቆሪፅናኪ ነርና፣ ሶሪ ዮሃና፣ ዕድል ክበኪ። ኖ፣ ፀገም የለን። ከመይ ኣምሲኹም ኩላትኩም? ሰላም። ብጣዕሚ የቐንየልና ዶክተር ፋና ከዓ ከመስግነኪ ይፈቱ። ሓንቲ ሕቶ ኣላትኒ ኣነ። ሕጂ ብዛዕባ ናይ ቆልዓ፣ ብዛዕባ ናይ ቆልዑ ንኣብነት ናባኺ ንክንመፅእ ግድን ድዩ ካብ ዝኾነ ሓበሬታ ክመፀና ዘለዎ ናይ ቆልዑ፣ ወላስ ብባዕልና ብወለንታሪ ናባኺ ክንመፅእ ንኽእል ኢና? ንባዕልና ንደቅና ንክንግምግም። ያ፣ እስኺ ባዕልኺ ክትመፅእ ትኽእሊ ኢኺ። ጥራይ ክራንከንካሰ ካርት እዩ ዘድልየኩም፣ እቲ ኢንሹራንስ ካርድ እዩ ዘድልየኪ። ነፃ እዩ። ግድን ኣይኮነን ብትምህርቲ። እወ፣ ግን ናይ ኣይኮነን፣ ኩሉ ብትምህርቲ ይኮኑ ዝመፁ፣ ንባዕሎም እዮም ዝመፁ። ብትምህርቲ ተገዲዶም ዝመፁ ከዓ ኣለዉ። ኣገዳሲ ኢንሹራንስ ጥራይ እያ። ደሓር ከዓኒ ሃውስኣርትስ ሞዴል ከም ዝበልኩኺ፣ እንተ ነፃ ዘይኮንኪ ናብ ድላይኪ ሓኪም ባዕልኺ ክትከዲ ክትመፅኢ ትኽእልኒ ኢኺ። ናትኪ ሃውስኣርትስ ወይ ከዓ ኣስዩልኣርትስ ክፅሕፈልኪ ኣለዎ። ኦኬ፣ ከማኽሮ ኣለኒ። እሶም ግን ስለ ዝፈልጡኒ ብስራሕ ብዙሕ ሰብ ስለ ምሳይ ዝሰርሕ ቀልጢፎም እዮም ዋላ ኣብ ኢንተርኔት ገይሮም ዝረኽቡኒ እሞ ኣሃ ሓጋዚት እያ እዚኣ ኢሎም ኦኬ ዝብሉ። ከምኡ ጌርኩም ክተፍልጥዎም ኣለኩም። ዋላ እንተዘይፈሊጥዎም እዚኣ ሰብሲ ብቋንቋና ክተረድኣናስ ሰከንድ ከምዚ ምሻለኩም ከምዚ ሬኮመንዴሽን ክትሕግዘና ትኽእል እያ። ናብ ዶክተር ፋና ፀሓፉለይ ትብልዮ፣ ናይ ሓኪም ገዛና ከይድና ናብ ዶክተር ፋና ፀሓፈለይ ብቋንቋይ ከተረድኣኒ ናይ ወደይ ወይ ናይ ጓለይ ብልክዕ ፀገማ እንታይ እዩ ክፈልጥ እንድሕር ኮይነ ዶክተር ፋና ክትሕግዘኒ እያ ናብኣ ፀሓፈለይ ትብሎ። ሽዑ ከም ሪፈራል ይኾነካ ኣሎ ማለት እዩ። ኦኬ፣ ወለንታሪ ክትገብር ትኽእል ኢኻ። የቐንየለይ ብጣዕሚ ተረዲኣትኒ ኣላ። Thank you። ሰምሃር፣ ሰምሃር ኢድካ ሓፍ ኣቢልኪ ኣለኺ። ሰላም ሰላም፣ ኣነ በዓል ቤታ እየ። ኦኬ፣ ፅቡቅ፣ ሕራይ። ብቐዳምነት ብጣዕሚ እናመስገንኩ እየ። ናብ ሕቶይ ክኣቱ ምስቲ ግዜና፣ ዝናብ ሓቲታታ ነይራ፣ ADHS ን ኦቲዝም ተመሳሰልነት ኣለዎ ዶ? ዘይራኸብ ኮይኑ ኸስ ንኣብነት ሕጂ ወይ ብትምህርቲ ድዩ ብኻልእ መምሃራኖም ክፈልጥዎ ዘይክእሉ፣ ንሕና ካብ ገዛ ብኸመይ ክንፈልጦ ንኽእል? ኣብ ደቅና ዘርእዮ ምልክታት ሲ ብዝተኻእለ መጠን። Also ኦኬ፣ ተረዲእኒ። ሶሪ፣ ሓንቲ ሰብ ሓቲታትኒ ነይራ፣ እቲ ኣውቲስሙስ ምሳኻ ዝፍጠር ሕማም እዩ። እቲ ኣውቲስሙስ እቲ ቆልዓሲ ከምዚ ሰብ ክቐርብ ዘይክእል፣ ፍሽኽ ዘይብል፣ ከምዚ ሶሻል ኣክሽን ዘይርድኦ። ከም ኣብነት ኣብ ሓዘን ሰብ ይበኪ ምሽ፣ ወይ ከዓ ሰብ ዘሰንብድ ነገር ተኮይኑ ሰብ ይስንብድ፣ እቲ ቆልዓ ኣይርድኦን። ሶሻል ከምዚ ናይ ሶሻል ኣክሲዮንን ከንብብ ዘይክእል ቆልዓ ማለት እዩ ኣውቲዝም ዘለዎ ቆልዓ። ምስ ሓንጎል ዝተሓዘ ኣይኮነን። እቲ ሓንጎሉ ኖርማል ክኸውን ይኽእል፣ ንፉዕ ክኸውን ይኽእል፣ ወይ ከዓ ኣእምሮ ሓፂር ክኸውን ይኽእል። እዚ ናይ ፍጥረት ሕቶ እዩ። ግን እቲ ኣውቲስሙስ ሞር ከምዚ እቲ ቆልዓ ምስ ተወልደ ታደ ይርዳእ ቀልጢፉ፣ ከምዚ ምሕቋፍ ዘይደሊ ወይ እንተጠልቅዩ ዝኾነ ማይ ነገር ዘይፈቱ ቆልዓ፣ መብዛሕትኡ ግዜ በይኑ ይኸውን፣ ምስ ካልኦት ቆልዑት ክፃወት ዘይደሊ ቆልዓ። እዚ እዩ ናይ ኣውቲስሙስ ምልክት። እቲ ናይ ሶሻል ማለት ከዓኒ ምስ ግሩፕ ዘይፈቱ፣ ኩሉ ግዜ በይኑ፣ ግን ብሓደ ነገር ብጣዕሚ ንፉዕ ክኸውን እቲ ቆልዓ። ከም ኣብነት እዚ ናይ ኩሉ ናይ SBB ዝፈልጥ፣ ከም እታ ባቡር ኣበይ ኮፍ ትብል፣ ኣበይ ደው ትብል፣ ኩሉ ኣፀቢቑ ዝሕዝ ቆልዓ ማለት እዩ። ብሓደ ነገር ወይ ከዓ ብናይ ኣይሮፕላን ዝግደስ፣ ከምዚ ስፔሻል ተገዳስነት ኣለዎ፣ ግን ከምዚ ሞር ሶሻል ከምዞም ካልኦት ቆልዑት ዘይኮነ። እዚ ናይ ኣውቲስሙስ ምልክት። ደሓር ከዓ ኣብኡ ከዓ በብዓይነቱ እንደገና ኣሎ ዝፈላለ። ናይ ADHS ካልእ እዩ። እቲ ቆልዓ ይርብሽ፣ ኩሉ ነገር ይወድቆ፣ ኩሉ ነገር ይርስዕ፣ ኣብ ሓደ ክፀቅጥ ዘይክእል፣ ባዕልኻ ኣብ ገዛ ትዕዘቦ ኢኻ እቲ ቆልዓ። መብዛሕትኡ ግዜ ኣወዳት እዮም ከምኡ። ወድን ጓል እንተለካ እቲ ወዲ ከምዚ ወዲ ዘሎ ቆልዓ ስድራ ይፈልጥ እዩ፣ ይርስዕ፣ ይወድቕ፣ ይበኣስ፣ ከምኡ ሲ ሞር ይበዝሕ ብADHS። ወይ ከዓ ADS ጥራይ እንተኮይኑ ከዓኒ እቲ ሃ ዘይብሉ፣ እቲ H ዘይብሉ ብጣዕሚ ዝሑል ይኸውን። በቃ ካልእ ኩሉ ሰብ በሊዑ ከሎ እቲ ቆልዓ ግን ኣይጀመረን። ኣብ ምፅሓፍ ከምኡ ፅቡቅ ገይሩ ይፅሕፍን ብጣዕሚ ቀስ ይብል። ብከምኡ ይዕዘብዎ መምሃራን። ሓንጎሉ ግን ኖርማል ከሎ። ኦኬ፣ ታንክ ዩ ዶክተር ፋና። ምናልባት ኣጠቃልል ኣቢልኪ ናብቲ ሓንቲ ናብታ ትስዕብ ኣርእስትና ቅድሚ ምእታውና ኣብዚ ናይ ቆልዑ ከም መልእኽቲ ከተሕልፍዮ ትደሊ፣ ብፍላይ ንወለዲ ማለት እዩ። ኢት ዲፐንድስ ኣባና ከምዚ ክትገልፅዮ ዝፀናሕኺ ኣብቲ ንሕና እውን ዝለዓለ ተራ ከም ዘለና ደቅና ካብ ከምዚ ዓይነት ነገራት ንክገላገሉ ናይ ናትና ተራ ወሳኒ ምዃኑ እንዲኺ ገሊፅኪ። ቅድሚ ናብታ ካልኣይቲ ርእስቲ ምስጋርኪ ኣጠቃልል ኣቢልኪ ንወለዲ ተሕልፍዮ መልእኽቲ ተልዩ። ኣዞ ሕማም ሲ ዝኾነ ሕማም ሰብ ዘጥርዮ ኣይኮነን፣ ተጋግዩ ኣይኮነን ይብል ኣነ። ምሻለኩም ኣዞ እንተን ኣምላኽ ንኣምን ኮናስ እንደ ብልዓል ዝመፅኡ ይብል ኣነ። ሰብ ፈትዩ ወይ ተጋግዩ ኣይኮነን ሕማም ዘጥሪ። ግን ኤርትራውያን ቆልዑት ብዙሕ ጥቕጠት ኣለዎም ክብለኩም ይኽእል፣ ብዙሕ ሽግር ኣለዎም። ስለምንታይ? ቅሱናት ስድራ የብሎምን። ሓደ ስድራ ሲ ብኩሉ ሕጉሳት ኢና ዝብሉስ እንድዒ ውሑዳት ኮይኖም ይረኣዩኒ። ብከምኡ ሲ ይረዳኣና፣ ደቅና ኣብ ካልእ ዓዲ ስለ ዘለዉ ኣብ ካልእ ባህሊ ብዙሕ ነገር ከታልሎም ይኽእል፣ ብዙሕ ነገር ከዓ የድልዮም ክምዕብሉ። ሕጅስ ሓላፍነት ኣለና። ካብ ናትና ቁሩብ ውስድ ኣቢልና፣ ናትና ጭንቀት ኣብ ገለ ዕፅው ኣቢልና፣ እዚ ወደይ እዛ ጓለይስ እንታይ የድልያ ኣብዚ ዓድስ ከም ሰባ ክትምዕብል ኢልና ኣብ ከምኡ ንፅቀጥ። እንታይ ክብል ዘደሊ ድሓር ከዓ እቲ ቁስልና ኣይንሕባእ። ምስቶም ዘለዉ ኣሕዋትና ዘለዉ ኩሎም በዓል ኣብሳራ፣ በዓል ፌቨን፣ በዓል ናትናኤል ከምዚ ምትእምማን ንጀምር። ግልፂ ኮይንና ሲ ሽግርና ንካፈል። ስለ ሓደ ዘለዎ ሽግር እቲ ሓደ እውን ኣለዎ። ብከምኡ ሲ ቀልጢፍናስ ኣብ ሶሉሽን ንእቶ። ከመይ ጌርና እቲ ቆልዓስ ምስ ካልእ ተማኺርናስ ኣብ ፅቡቅ ነእትዎ ኢልና ንሕሰብ። ንሳ እያ ክብላ ዝደሊ ብቆልዑት። ያ፣ ታንክ ዩ ዶክተር ፋና። ስለዚ ምናልባት ኣብዚኣ ተወሳኺ ሕቶታት ተዘይብልና ናብታ ትቕፅል ኣርእስትኺ ናብ ናይ ደቂ ኣንስትዮ ጉዳይ ሕለፍ እሞኒ፣ ናይ ደቂ ተባዕትዮን ደቂ ኣንስትዮን ብፍላይ ካተን ትሕቲ ዕድመ ቆልዑት ዘለወን ሓላፍነት ገለ ምስ ኣተኣሳሲርኪ ድሕሪኡ ካብቲ ዝቕፅል ሕቶታት ክንሰግር። ኦኬ፣ የቐኒለይ። ኣሱ ሕቶ ክሓቱ ወይ ከዓ ከምዚ ዲስካስ ክንገብር ብጣዕሚ እየ ዝደሊ ብሳብጀክት። ሕጂ እንታይ ይዕዘብ መስለኩም? እቲ ካልእ ሳብጀክት እንታይ እዩ? ናይ ሓዳር፣ ናይ ኤርትራውያን ሓዳር ወይ ከዓ ዝምድና ንበሎ። ሓዳር ከማን ኣይኮነን፣ ዝምድና በዝሕ መስለኒ። ከንእሶ ዘይኮንኩስ ዝዕዘቦ ማለት እየ። ብጣዕሚ ቁሩብ ዘተሓሳስብ ኮይኑ ይረኣየኒ። ስለምንታይ? እተን ኣዴታት ንኣሽቱ እየን። ንኣሽቱ ማለት ሲ ኣብ መገዲ ደቂ 16፣ 17፣ 18 ዋላ ደቂ ሚተ ከምዚ 20፣ 25 ይኹና ኣብ መገዲ ይጠንሳ ወይ ከዓኒ ነቲ ሰብ ዝላለዮ ኣብ መገዲ ክሃድሙ ከሎ ኣብ ሊብያ፣ ኣብ ሱዳን፣ ኣብ ኣዲስ ኣበባ ብዘይገድስ ዋላ ኣብ ኤርትራ ኮይኑ ኣብ መገዲ ጥንሲ ሒዘን ድሓር ባዕለን ከዓ ብዙሕ ይብደላ እየን፣ ብዙሕ ሽግር ኣሕልፋ፣ ዋላ እቶም ሰብኡት ብዙሕ ሽግር ዘሕለፉ እዮም ማለት እዩ። ድሓር ኣብዚ ዓዲ ምስ ኣተዉ ተኣማሚኖም ወይ ቆልዓ ወሊዶም ወይ ጥንስቲ ኮይና ኣብዚ ዓዲ ይኣትዉ። ሽዑኡ ከምዚ እዞም ክልተ ሰብ ንፋለጥ ኢና፣ ብሓንሳብ ክንቅፅል ንደሊ ኢና ኢሎም እዮም ዝኣትዉ፣ ከምዚ ንዓይ ዘረድኡኒ ማለት እዩ። ድሓር ኣብዚ ምስ ኣተዉ ግን ድሕር ኣዋርሕ ድዩ ወይ ድሕር ሓፂር ዓመታት፣ ክልተ ሰለስተ ዓመት ዝዕዘቦም መብዛሕትኡ ግዜ እቲ ሰብኣይ እንታይ ይብል መስለኩም? እዞም ኬዝ ኣነ ዝፈልጦም እየ፣ ኩሎም ኤርትራውያን ኣይኮኑን፣ ግን ኣነሲ በይነይ ክነብር ደሊ እየ ዝብሉ ሰብኡት ኣለዉ። ክልተ ሰለስተ ቆልዑት ወሊዶም ኣለዉ፣ ወይ እታ ሰበይቲ ጥንስቲ እያ። ካብ ሎሚ ንፅባሕ ድዮም ከምኡ ዝሓስቡ ወይስ ኣብ ሓንጎሎም ነዊሕ ሓሲቦምሉ እዮም ኣይርድኣንን እዩ። ግን እቶም ሰብኡት በቃ ኣነ ክፍለ ደሊ እየ፣ ናብራይ ክገብር እየ ይብልዎም። ብጣዕሚ ገርመኩም እዩ። ሽዑ እታ ቆልዓ፣ እታ ሰበይቲ፣ እታ ንእሽቲ በለት፣ በዓላ መንእሰይ እያ፣ ሓደ ክልተ ሰለስተ ቆልዑት ሒዛ፣ ከምኡ ሓሲብካ በቃ፣ እወ፣ ወይ ከዓ በይነይ ክነብር እየ ዘይኮነሲ ናብ ካልእ ዓዲ ኸይድ እየ ዝብሉ ከዓ ኣለዉ። ናብ ካናዳ ዝኸዱ ኣለዉ፣ ናብ ኣሜሪካ፣ ኣብዚ ኮሮና ግዜ ድዩ ዋላ ቅድሚኡ፣ ከምኡ በቃ ሰብኣይ ሃዝ ኢሉ ይኸይድ መገዱ ማለት እዩ። ሽዑ እቶም ቆልዑት ከ ይብላ እተን ደቂ ኣንስትዮ ማለት እዩ። እዚኦም ቆልዑት ከ እንታይ ክንገብሮም ይብሉ። ኣነስ ኣቦኦም ምዃኖም ሲ ኣይጠፍኦምን እዩ ኢሎም ይምልሱሎም። ድሓር በኣ ናብ ካልእ ዓዲ ዝኸዱ ኣለዉ፣ ቆልዑት ኣደብ ዘለዋ ወይ ከዓ ገዛ ዝቕይሩ ኣለዉ። ናብቲ ጌማይንደ ከይዶም ተፈላሊና ይብሉ። ድሓር ምስዚኣ ናይ ብሓቂ ዝተፈላለዩ ኣለዉ፣ ብኡ ናብ ካልእ ዝኸዱ፣ ናብ ካልእ ሰበይቲ ዝኸዱ ወይ ካልእ ናብራ ዝገብሩ ኣለዉ። ኣለዉ ከዓኒ ከም ናይ ብሓቂ ዘይተፈላለዩ ከዓ ኣለዉ። ሰብኣይ ከም ኣብነት ኣብ ባስል ይቕመጥ፣ እታ ሰበይቲ ኣብ ቱሪሽ ይቕመጥ ከም ኣብነት፣ ወይ ከዓ ብዘይገድስ ኣብ ዝኾነ ካንቶን ወይ ከዓ ኣብ ሓደ ካንቶን ከለዉ ገዛ ጥራይ ይፈላለዩ። ሕጂ ገንዘብ ሓደ ምኽንያት ከምዚ ኣነ ዝርድኦ፣ እቲ ገንዘብ ስቁሩብ በዝሓልና ዝብሉኒ ኣለዉ። ኣለዉ ከዓ ከምኡ እቲ ሰብኣይ በቃ ካብ ሎሚ ንፅባሕ ድዩ ካልእ ሰበይቲ ድዩ ሓሲቡ ወይሲ ስትረስ ድዩ በዚሕዎ ኣይርዳእካን እዩ። ግን ፋክት እንታይ እዩ? እታ ጓል ኣንስተይቲ በይና ነቶም ቆልዑት ተዕቢ ማለት እዩ። ሕጂ እቲ ቆልዓ ኣብ ሓንጎሉ ስትረስ ዝገብር ኣሎ። ከማን ደቂ ኣንስትዮ ኣይተሰማማዕናን፣ በቃ ብጣዕሚ ከቢዱኒ ናብራ፣ ብከምኡ እውን ደሓን እንቋዕ ከምኡ ኮነ ዝብላ እውን ኣለዋ። ከምኡ ባዕለን ድወሰና ድየን ወይ ከዓ ዝተቐበልኦ እውን ኣለዋ። ስለምንታይ ከምኡ ክቕፅላ ስለ ዘይደልያ። ኣብ መጨረሽታ ግን እንታይ እዩ? እቲ ቆልዓ ከምዚ ጭንቀት የሕድር፣ ይሓትት ከማን። ስለምንታይ ተፈላሊኹም ዝብሉ ኣሎ ቆልዑት ዝሓቱ ኣለዉ፣ ዝዕዘቡ ቆልዑት ጥራይ ኣለዉ። ግን እቲ ቆልዓሲ ኣብ ቁሩብ ክብድ ይብሎ ማለት እዩ። ኣብዚኣ ዶክተር ፋና፣ ሶሪ ከይሓለፍክያ፣ ይቕሬታ ግበሩለይ ኣሕዋት፣ እዚኣ ኣርእስቲ ዋላ ብዙሕ ግዜ እውን ኣብቲ ኮርስ ክንህብ ከለና ይዛረበላ እየ። ምክንያቱ ስለ ትሕመኒ፣ ማለት ሕጂ ንሕና ንሓድሕድና ስለ ዝኾንና፣ ብዶች ስለ ዘይኮነት ዘረባ፣ ብትግርኛ ብቋንቋና ስለ ንዛረቦ ዘለና፣ ብዙሕ ግዜ ብፍላይ እቲ ምስምማዕ ስኢንካ ተጋራጭኻ ተፈላሊኻ ፀገም የብሉን። ግን መብዛሕትኡ ግዜ ከምዛ ዝበልክያ ንገንዘብ ኢልካ ትፈላለ እሞ ምሸት ምሸት ትመፅእ፣ ኣብ ገዛ ብሓደ ትሓድር፣ ቀትሪ ቀትሪ ከዓ ትፈላለ። ሕጂ እቶም ቆልዑ ኣብ ቤት ትምህርቲ ኣይትሓሱ እዮም ዝመሃሩ። እቶም ቆልዑት ከዓኒ ኣቦኦምን ኣዲኦምን ከም ዝተፈላለዩ ይፈልጡ፣ ግን ሰብኣይ ካብኡ መፂኡ እዩ ዝሓድር። ሕጂ ቆልዓ ባባን ማማን እኮ ተፈላልዮም እዮም፣ ግን ባባ እኮ ምሳና መፂኡ እዩ ዝሓድር እንተ ደኣ ኢሉ እቲ ቆልዓ፣ ከምኣ ከይትብል ድሕር ሕጂ፣ ከምኣ ኣባ ከይተውፅእ ይበሃል እቲ ቆልዓ። ሕጂ እዚ ከምዚ ዓይነት ነገራት ነቶም ቆልዑ ክሳብ ክንደይ ይፅልዋ ዘለዎ? ምክንያቱ እዞም ቆልዑ እዚኦም ይቕርቀሩ ኣለዉ። በቲ ሓደ ክሕስዉ ኣይደልዩን፣ በቲ ሓደ ከዓ ሓቂ ኣሎ ኣብ ርእሶም። ስለዚ ነዞም ደቅና ኣይንቕርቅሮም እንዲና ዘለና። ንገንዘብ ን200 300 ክንብል ሓደ እቲ ሓዳር እውን ንፋስ ይኣትዎ እዩ ብኡ ገይሩ። ሰብኣይ ቁሩብ ምስ ጠዓዓመ ሰበይቲ ሸብ ከብል ሒዝዎ ኣቱ፣ ብኡ ገይሩ ሓዳር ንፋስ ይኣትዎ። እዚ ኣሎ ብዓብዩ ከዓ ነቶም ቆልዑ ሲ ኣይንቕርቅሮም እንዲና ዘለና። ባዕልኺ ክትገልፅዮ ፀኒሕኺ፣ ጭንቀት ስትረስ ገብሩ እቶም ቆልዑ ንብል ኣለና። ሕጂ እዚስ ከመይ ክትዕዘብዮ ንስኺ? ንገንዘብ ኢልካ ን200 300 ፍልልይ ከተምፅእ ክትብል ነቶም ቆልዑ ምቕርቃር ክሳብ ክንደይ እዩ ሓደገኛ ትብሊ? ብጣዕሚ ሓደገኛ ስለ ዝኾነ እኮ ንዓይ ከዓ ከምዛ ንዓኺ ትሕመኪ ስለ ትሕመኒ። ደሓር ከዓሲ ጓል ኣንስተይቲ ከምኡ ክትገብር ፈፂሙ መሰል የብላን። ዋላ ሓዳር ብጣዕሚ መሪር ኮይኑ በዴታትና ዝሓለፈ ማለት እየ። እታ ጓል ኣንስተይቲ ኩሉ ግዜ ፅቕጠት ኣለዋ። ነቲ ቆልዓ ኢላ ከማ ብዙሕ ነገር እያ ትሕልፍ። ማለት ምስ መረራ ዋላ እታ ጓል ኣንስተይቲስ መሰል ኣለዋ። ተፀቒጥካ ንበር ወይ ከዓኒ ንደቅኻ ኢልካ ናትካ ጥዕና ጉዳእ ማለት ኣይኮንኩን። እዚኣ መሴጅ ናተይስ ኣይኮነትን። ኣነ ዝብል ዘለኹ ሲ እንተ ሰብኣይን ሰበይትን ምርድዳእ ዝኽእሉ ኮይኖም፣ ያ ተረዳዲኦም እንተ ሓዳር ዝኽእልዎ ኮይኖም ሲ ብሓንሳብ ምዃን ይሓይሽ። እንተ ከቢድ ሽግር ዘይብሎም ኮይኑ፣ ስለምንታይ እቲ ቆልዓ ኣቦኡን ኣዲኡን ስለ ዘድልዮ። ዝኾነ ቆልዓ ኣቦ ፅላል ጥራይ ዘይኮነ ብዙሕ ነገር እዩ ነቲ ቆልዓ እውን እዚ ዕድል ዝህቦ ክብርትዕ ክጉብዝ ብዙሕ መረዳእታ እውን ካብ ኣቦ ረክብ እዩ። ኣቦ ኣደ ከዓ ከምኡ ናታ ኣለዋ፣ ናታ ክእለት ኣለዋ። እቶም ኤርትራውያን ቆልዑት ክዕዘቦም ከለኹ ግን ናይ ብሓቂ ብውሽጢ ሲ በሰላ ዘለዎም ኮይኖም ይረኣዩኒ። ከም ዝብለኩም ኣቦታት እንተ ኣለዉ ኮይኖም ብዙሕ ብቆልዑት ዘይግደሱ ኣለዉ። ኩሎም ኣይኮኑን። ብጣዕሚ ንፉዓት ኤርትራውያን እውን ከም ዘለዉ እፈልጥ እየ። ግን እቲ ናባይ ዝመፁ ሲ ናይ ብሓቂ ገርመካ እዩ። ቱቦ ዋላ ከሎ ኣብ ሽቫይትስ ከሎ ፈፂሙ ነቲ ቆልዓ ሲ ግዜ ዘይህቦ ወይ ከዓ ምስ ወፀ ካብ ስራሕ እንደገና ኣብ ባር ዝኸይድ። እቲ ቆልዓ ኣብ ምንታይ ሽግር ኣለዎ፣ ናይ ሕክምና ድዩ ናይ ትምህርቲ፣ ብዙሕ ምኽሪ ፍልጠት ዘይብሉ ኣቦ ይዕዘብ ማለት እዩ። እታ ኣደ ከዓኒ ናይ ብሓቂ ስትረስ ዘለዋ፣ በቲ ሓደ ወገን ብትምህርቲ ትሽገር፣ በቲ ኢንተግሬሽን ትሽገር፣ ደሓር ከዓ ብቆልዑ ትሽገር። ደሓር ስትረስ ምስ በዝሓ ከዓኒ ወይ ቆልዑ ትሃርም ወይ ቆልዑት ዘይትፀቕጠሎም ትኸውን። ብከምኡሲ ብጣዕሚ ገርመካ እዩ። ኣብ ከምኡሲ ባህርያትናን ጠባይናን ክቅይር ኣለና ብላ ኣነ። ስለምንታይ እዞም ቆልዑት ይውሰዱ ኣለዉ። እዚኦም ኬስ ዝበሃሉ ኤርትራውያን ክንደዮም ኣብ ሃይም ዝቕመጡ ዘለዉ፣ ክንደዮም ኣብ ፍሌገ ፋሚልየ ኣትዮም ዘለዉ። ኣነ ብከምኡ ክቃለስ እየ ዝውዕል ዘለኹም። ዝገርመኩም ቆልዓ ክመልስ በቃ ምስቶም ኬስ ብዙሕ ነገር ክቃለስ እየ ዝውዕል። ነቶም ቆልዑ ከመይ ገይሮም ኣብ ገዝኦም ክምለሱ ክእሉ፣ ንከምኡ ከዓ እንታይ እንታይ የድሊ ኣብ ከምኡ በዚሑ ኣሎ ናተይ ስራሕ ማለት እዩ። ድሓር ክትሓትት ከለካ ስለምንታይ እቲ ቆልዓ ካብ ገዛ ውፅኡ ተበልካ፣ ከምኡ ወይ ብዙሕ ኣብ ገዛ ምበኣስ ወይ ከዓ እቲ ቆልዓ ብዘይ ግዜኡ ደገ ይርከብ ወይ ከዓኒ ምስ ሓሽሽ ወይ ገለ ደቂ 15 14 ኮይኖም ዋላ ትሕቲ ዕድመ ፀቢቖም ከለዉ ወይ ከዓ እቲ ቆልዓ ከምኡ ኣብ ትምህርቲ በቃ ሕማቕ ጠባይ የርኢ። ድሓር እቶም መምሃራን ንኬስ ጠርዑ። ብጣዕሚ ሕዝነካ እዩ። ያ፣ ምናልባት ምስ ኣተሓሒዝኪ ድሓር እውን ከም ሕቶ ክትለዓል ስለ ዝኽእል፣ ኣብ ዝሓለፈ ከም ሕቶ ተላዒላ ስለ ዝነበረት፣ ብዛዕባ እዚ መከላኸሊ ጥንሲ እውን ነተን ደቂ ኣንስትዮ ገለ እንተትብልልና። መከላኸሊ ጥንሲ ኣብ ዝሓለፈ ገሊፀ ነይረ። ዶክተር ፋና ኩሉ ንኩለን ሓደ ዓይነት ኣይኮነን ዝሰማምዐን እያ ትብል ኢለ ነይረ እሞ ዝያዳ ንስኺ እንተተብርህለን እቲ ኣገባብ መከላኸሊ ጥንሲ እንታይ እንታይ እዩ፣ ኣየናይ እዩ ከቲ ንኩለን ደቂ ኣንስትዮ ክሰማማዕ እዩ ትብሎ ወይ ዘይሰማማዕ ትብሎ እንታይ እዩ፣ ንዕኡ እንተተብርህለን ፅቡቅ ነይሩ። ኦኬ፣ ኣሱ እዚ ፋሚልየን ፕላኑንግ ንብሎ ኩሉ ግዜ ምስ በዓል ኣብሳራ፣ ምስ በዓል ፌቨን፣ ምስ በዓል ናትናኤል ንምህሮ። ፋሚልየን ፕላኑንግ ማለት ሲ ሰብኣይን ሰበይትን ተማኺሮም ፋሚሊ እንደገና ቆልዓ ክንወልድ ንደሊ ዲና ኣይንደልን ኢልና ሲ ኮፍ ኢሎም ይማኸሩ ማለት ሲ። ሃንደበት ጥንሲ ትሕዞ ኣሎ ማለት ኣብ ዝኾነ ዓለም ግን ኣሎ ከዓኒ ከምዚ ፕላን ትገብር ማለት እዩ። ሕጂ ሓንቲ ጓል ኣንስተይቲ ከም ኣብነት ናባይ ትመፅእ እንታይ ትብል? ሕጂ ኣነ ጓል 22 ጓል 23 እንድየ ዘለኹ፣ ቆልዑት ከዓ ድሮ ወሊደ ኣለኹ ክልተ። ሕጂ መጀመርያ ኣነ ካልኣይ ሳልሳይ ራብዓይ ጥንስስ ኣይደልን እየ፣ ቅድም ከም ክልክዕ ከም ሰብኣየ ኣውስቢልዱንግ ክገብር እየ ኢላ ከምኡ ኢላ ትነግረኒ ማለት እዩ። ሕጂ ብከምኡ ጥንሲ መከላኸልስ እንታይ ትመኽርኒ ትብለኒ። ከምዚ ብኣፍካ ትወስዶ ኣሎ ፒል ኩሉ ሕጂ ማዕቢሉ እዩ። እቲ ናቱ ሳይድ ኤፌክት እንዳወሓደ እዩ ዝኸይድ ዘሎ። ግን ናትካ ናይ ፍራወን ኣርትስትን እታ ጋይኔኮሎጂ እሳ እያ ትበካ ማለት እዩ። መጀመርያ ማህፀንካ ትምርመር፣ ደሓር ኩሉ ረኽሲ ገለ እንተዘይብልካ ኮይኑ እንታይ ዓይነት ፈውሲ ከም ዘድልየካ ምስታ ጓል ኣንስተይቲ ሓኪም ኢኻ ትማኸር ማለት እዩ። ሽዑ ንዓ ትሓታ ወይ ፒል ዲኻ ትደሊ ንኮ ንኮ ትወስዶ ክትርስዖ ትኽእል ኢኻ፣ ግን ሽዑ ሰሙን ተዕርፈሉ ኣሎ ወይ ከዓኒ ብዘይ ዕረፍቲ ትወስደሉ ኣሎ፣ ብኣፍካ ትወስዶ ማለት እዩ። ወይ ከዓኒ ኣብ ማህፀንካ ዝኣቱ ኣሎ ሽፒራለ ዝበሃል ሆርሞን ዘለዎ ሽፒራለ ኣሎ፣ ሆርሞን ዘይብሉ ኣሎ። ሕጂ እታ ጓል ኣንስተይቲ ሲ ብደም መርመራ ምስ ገበረት ኩሉ መርመራ ምስ ገበረት እዩ ንዓኣ ዝጠቕማን ዘይጠቕማን እታ ሓኪም ትነግራ ማለት እዩ። ሽዑ እንተዘይተሰማምዓ ከዓ ከም ኣብነት ኣብ ማህፀን ዝኣቱ እንተ ብዙሕ ደም ዘፍስስ ኣሎ ከም ሳይድ ኤፌክት ኣለዋ ደቂ ኣንስትዮ ኤርትራውያን ዘይሰማምዐን፣ ድሓር ብዝቐልጠፈ ከዓኒ ክትወፅኦ ትኽእል እያ። ግን ስለተኸፍለ ከዓኒ ኣለዋ ደቂ ኣንስትዮ ሓካይም ቀልጢፈን ዘየውፃልን ኣለዋ። ሕጂ ሓደ ክልተ ኣለዋ ናባይ ዝመፃ፣ ነቲ ሓኪም ደዊለ የረድኣ ማለት እዩ። ስለ ደም ታሕቲ ዘለዋ እቲ ሃቤ ስለ ኣፀቢቑ ዝተሓተ በጃኺ ጥዕና እንዳጎደለ ስለዝኸደ ብዘየገድስ ክትወፅላ ኣለኪ ኢለ ዝመኽራ ኣሎ። ከምኡ ገይረ ዝዛረብ ኣሎ። ድሓር ኣሃ እዚ ኩሉ እኮ ነገረትንን እታ ፔሸንት ትብል እታ ጓል ኣንስተይቲ ሲ ሽግራ ኩሉ ኣይገለፀትንን መውፃኹላ ከምዚ ሚስ ኣንደርስታንዲንግ ከዓ ኣሎ። ዝኾነ ኮይኑ ይሕግዘን እየ። ድሓር እቲ ዘድልያ ከዓኒ ምስኣ ተማኺረ ከዓ እንደገና ነታ ጓል ኣንስተይቲ የረድኣ ማለት እዩ። ሕጂ ኣብቲ ፋሚልየን ፕላኑንግ ፀይጠ ዘለኹ እታ ጓል ኣንስተይቲ ዝብለኩም ዘለኹ ጓል 23 ዓመት ከምኡ ኢላ ንሰብኣያ ተረድኦ ማለት እዩ። ኣነ ኣውስቢልዱንግ ክገብር እየ ልክዕ ከማኻ። ድሓር ኣውስቢልዱንግ ምስ ገበርኩ ጓል 26 27 ንኸውን ኣለኹ፣ ኣይዶንግየን፣ ዋላ ጓል 30 ኮይነ እውን ክወልድ ይኽእል እየ። ከምኡ ኢላ ደፊራ ትዛረብ ጓል ኣንስተይቲ ኣላ፣ ግን ውሕዳት እየን። መብዛሕተን እቲ ፋሚልየን ፕላኑንግ ሲ ንክልቲኦም ከም ዘገድስ ዘይተረድአን ደቂ ኣንስትዮ ኣለዋ ወይ ከዓ ዘይደፍራ ኣለዋ። ግን ኣብዚ ኣሰብኡትን ደቂ ኣንስትዮን ስለ ዘለና ማለት እዩ፣ እንታይ እዩ ደገድስ፣ ቆልዑት ምዕባይ ኣብዚ ዓዲ ብጣዕሚ ከቢድ እዩ። ክልተ ሰለስተ ቆልዑት ከማን ፈፂምካ ኣይትኽእሎምን ኢኻ ክብል ይኽእል። ያ ኣምላኽ እንተሂቡካ፣ እንተ ድሌት ኣለካ ኮይኑ፣ እንደ ካብ ሰለስተ ቆልዑት ንላዕሊ ኣብዚ ኣውሮጳ፣ ኣብዚ ሽቫይት ንሰለስቲኦም ክተዕብዮም፣ ንሰለስቲኦም ክተምህሮም ብጣዕሚ ንዓይ ከም ፋና ከቢድ ኮይኑ ይረኣየኒ። ግን ቀስ ኢልካ ከዓ ትወልድ ማለት ሲ ዓመት ዓመት ዘይኮነሲ እንዳዓረፍካ ኣብ ከክልተ ዓመት፣ ኣብ 3 ዓመት እቲ ትወልዶ ዘለካ ከዓ ብዙሕ ተገዳስነት የድልዮ እዩ፣ ብዙሕ ምእላይ የድልዮ እዩ ኣብዚ ሽቫይት። ሕጂ ብከምኡ ሲ ከምኡ ጌርካ እንደ ኣነ ከምኡ ብል፣ ከምኡ ጌርኩም ሲ ክትሓስቡስ ኣለኩም። ብሓንሳብ ኣርባዕተ ሓሙሽተ ቆልዑት ወሊድካ ድሓር እታ ጓል ኣንስተይቲ ስራሕ በዝሓ፣ እሳ ባዕላ ከይማዕበለት፣ ኢንተግሬሽን ከይገበረት ከመይ ጌራ ነቶም ቆልዑት ክትሕግዞም ትኽእል? ኣነ ከምኡ ገይረ ሓስቦ ማለት እዩ። Thank you፣ ብጣዕሚ የቐኒልና ዶክተር ፋና። ምናልባት ኣብዘን ተላዒለን ዘለዋ ኣርእስቲ፣ ሕጂ ኦልሬዲ ዶክተር ፋና ሰዓት 8 ስለ ትኸይድ ከምታ ዝተባሃልናያ 45 ደቃይቕ ኣለዋና። ኣብዚኣ ተላዒላ ዘላ ኣርእስቲ ሕቶ ክህልወኩም ስለ ዝኽእል፣ ናብቲ ናታ ሒዛቶ ዝመፀት ካልእ ቅድሚ ምስጋርና ኣብዚኣ ሕቶ ተላትኩም ቅልጥፍ ኢልና ክንሓታ ንዶክተር ፋና። ይቕሬታ ዶክተር ዳንኤል፣ ኣቐዲምካ ኮመንታር ንእሽተይ ኢልካኒ ነርካ፣ ዕድል ክበካ ኢለካ ነይረ። ዶክተር ዳንኤል ኣለኻ ዶ? ኦኬ። Thank you, thank you ሳራ። ኩላትኩም የቐንየልና። ዶክተር ፋና የቐንየልና በቲ ትብዮ ዝፀናሓኺ መብርሂ። ብጣዕሚ እቲ ኬዝ ምርኣይኪ ንዓኺ ምናልባት ኣዝዩ ኣዝዩ ኣገዳሲ ዝኾነ ሓበሬታ እዩ ክትብፀኒ። ምክንያቱ እቲ ኬዝ ምርኣይን ሓፈሻዊ ምዝራብን ነንበይኑ ስለ ዝኾነ ማለት እዩ። ስለዚ ብፍላይ ኣብዚ ዘለና ኩላትና ኤርትራውያን ነቲ ዝበሃል ዘሎ ናይ ብሓቂ ክንጥቀመሉ እላበወኩም ማለት እዩ። ምክንያቱ ብኬዝ ዝረኣኻዮ ሓደ ትምህርቲ ክህበካ ከሎ ኣዝዩ ኣዝዩ ኣገዳሲ እዩ። ብዙሕ ተዛሪብና ዶክተር ፋና፣ ብዙሕ መብርሂ ሂብኪ ኢኺ። ምናልባት ክልተ ሰለስተ ነጥቢ ኣብኣ ክውስኽ። ብዛዕባ እቲ ስትረስ ኣብቲ ፋሚሊ እንተሎ ኣብቲ ውፅኢት ናይቲ ቆልዓ እንታይ ከም ዘሎ ፅቡቅ ጌርኪ ገሊፅኪ ኢኺ። ነቲ ቆልዓ እውን ኣብ ኣተዓባብዩ ሓደ ካብቲ ቀንዲ ፀገም ዘሎ ብተመክሮ ዝሪኦ ኣነ ሽጎማ ንኸምፃኪ። 3 ዓመትን ፈረቓን ገይረ ኣለኹ ኣብዚ ስዊዝ። ካብ ዝሪኦ እቲ ቀንዲ ዝኸፍአ ዘሎ እቲ ናይ ቴሌቪዥን ዝርእይሉ ቆልዑ ግዜን ሰዓታትን ፈላሊኻ ብኸመይ ተረድኦም እዩ። ኣብኡ እውን ስለ ዝገለፅክዮ ብዙሕ ኣይትንክፍን እየ። ኣብቲ ናይ ዝተፈላለየ ሕማማት ከም በዓል ሃይፐር ኣክቲቪቲ ዲስኦርደርን ኣውቲዝምን ዘለዎም ፀገማት ዘለዎም ቆልዑ፣ እቲ ከምቲ ዝተፈላለዩ ሕቶ ክሓትዎ ዝፀንሑ እቲ መስመር ናይ መርመራ ቅድሚ ኪንደርጋርተን ብጅማሮም መርመራት፣ ኣፈናዊ መርመራት ዝግበረሎም እሱ ተሓሊፎም እውን ኣብቲ ቤት ትምህርታት ስለዝሓልፍዎ ብዙሕ ክንሽገር የብልናን። ብኡ ዝሓለፈ ቆልዓ ከም ፀገም ኣለዎ ክበሃል ከሎ ጥራሕ ክንሰምዕ ክንክእል ኣለና እቶም ወለዲ ማለት እዩ። እቲ ናይ ምስማዕ ተኽእሎና እዩ ዝለዓለ ክኸውን ዘለዎ ናይ ምርዳእ ማለት እዩ እምበር ባዕልና ወሰንቲ ክንከውን የብልና። ኣነ ካብ ዝሪኦ ተመክሮ ዘይምቕባል እዩ እቲ ናይቲ ቆልዓ ፀገም ብፍፁም ክንቅበሎ ኣይንደልን ኢና። ከም ፀገም እውን ገለገሌና ክንርድኦ ኣይንደልን ኢና። ምክንያቱ ንዓና ሓድሽ ሕማማት እዩ እዚ። ኣብ ዓድና እውን ብዙሕ መርመራ ስለዘይግበር ብዛዕባ እዚታት ተመክሮ እውን ስለዘይብሉ እቲ ወላድን እቲ ዝደሎን ንዕኡ ከም ሓደ ዓብይ ነገር ገይሩ ኣይርእዮን እዩ። ኣብኡ ሕጂ ምግጫው ክመፅእ ይኽእል እዩ፣ ዘይምቕባል ክመፅእ ይኽእል እዩ ማለት እዩ። ስለዚ ክንሰምዕ ክንክእል ኣለና ዝብል መልእኽቲ እዩ ዘመሓላልፍ ኣብዚኣ። ክንርድኦ ነቲ ጉዳይካ ድሕሪ ተረዳእና ሓትት ማለት እዩ። ካልእ ኣብ ቁሩብ ፅሑፍ ፖይንት ፅሕፈ ነይረ። ካልእ ኣብቲ ሽግርካ ዘይምግላፅ ዝበልክዮ እቲ ዝኸፍአ እዩ እዚ። ብጣዕሚ እዩ እዚ እንዳተረድአና ወላ እውን ዘይምግላፅ እውን ኣሎ። ሕጂ እቲ ከም ሓኪም ኮይኑ ንበሎ ወይ ከም ተርጓሚ ኮይኑ ንዓኻ ክሰምዓካ ዝኽእል ኣካል ድሕሪ ሽግርካ ደይገለፅካሉ ኣብዚ ዓዲ ከም ዘይምትሕብባር ክወስዶ ዝኽእል ወይ ካልእ ዝተፈላለየ ጌጋ ኣረዳድኣ ኣብ ርእስኻ ክወስድ ስለ ዝኽእል ሽግርካ ምግላፅ እቲ ዝዓበየ መፍትሒ እዩ። ምክንያቱ ከም ቀሊል ጌርና ኢና ንሪኦ፣ እቲ ባህሊ እውን ኮንዘርቫቲቭ ባህሊ ኮይኑ ይስምዓኒ ንዓይ። ዘይምግላፅ ማለት ፀገምካ። ካልኣይ ኣብ ምሳኻ ዘሎ ፀገም ምስ ዝተፈላለየ ሰባት ፀገም እዩ ዘሎ። ምሳኻ ጥራይ ዘሎ ጌርና ብዝተፈላለየ ማሪታዊ እምነት ንብሎ ወይ ካብ ሃይማኖት እውን ወፃኢ እዩ ንሓስቦ። እቲ ሽግርሲ ከምዚ ክንሓብኦ ንፍትን። ስለዚ እዚ ሽግርካ ምግላፅ ኣዝዩ ኣገዳሲ እዩ። ምስቲ ሽግርካ ክፈትሓልካ ዝኽእል ኣካል ማለት እዩ። ከም ተመክሮ ኣብዚ ኣነ ኣብቲ ዓንተወይ ኣበሰራ እውን ሓቲትኪ ነርኪ፣ ኣብ ኣፈዋውሳ ዘለና ኣረኣእያ ከም ተመክሮ ኣነ ዝሪኦ ኣብቲ ካልቸራዊ ብሓደ ዝተዛዕበና ንባዕለይ እውን ከም ሞያዊ ናብኡ ስለ ዝተሃነፅኩ እቲ ቤት ትምህርቲ ኣብ ኤርትራ ማለት እዩ። ከም ሓኪም ኮይነ እውን ቁሩብ ምንቅስቃስ ስለ ዝገበርኩ ክሪኦ ከለኹ ንዓይ ዘጋጠመኒ እውን ሕጂ እውን ኣብዚ ኣሎ ማለት እዩ። እንታይ እቲ ሽግር ኣብ ኣፈዋውሳ ዘለና እምነት ኣዝዩ ዝተሓተ እዩ፣ ብጣዕሚ እዩ ዝተሓተ። ንኣብነት ዝተፈላለዩ ስድራዊ ቆልዑ ሒዞም ወይ ብነፍሶም ፀጊሞም ዋላ ናባኻ እናመፁ ከለዉ ተሸጊሮም ከለዉ ነቲ ሽግር ክትገልፀሎም ከለኻ ግን ኣይቅበልዎን እዮም መብዛሕትኦም። ኣይርዳእንን ዋላ ንዓይ ዋላ ምስ ኣብኡ ዓብየ ከለኹ ሕጂ ምክንያቱ ኣነ ሕጂ ኣብዚ ኣፍሪካ ሲ ሓደ ክልተ ዓመት ክኸውን ሰሪሐ ነይረ ኣብ ካልእ ዓዲ ውፅእ ኢለ። ሕጂ ዝተፈላለዩ ዓድታት እየ ዝሕክም ነይረ። ዝተፈላለዩ ካብኣቶም ከዓ ሓደ ኤርትራውያን ኢና ኣብቲ ከባቢ ስለ ዝነበሩ። ሕጂ እቲ ካልእ ኣፍሪቃዊ ኣብ ሓኪም ዘለዎ ኣረኣእያ ዝለዓለ እዩ። ብድሕረት ብስልጣነ መፂኻ ልዕሌኻ ክኾኑ ይክእሉ እዮም፣ ትሕቴኻ እውን ክኾኑ ይክእሉ እዮም። ኣብቲ ኣብ ሓኪም ዘለዎም ኣረኣእያ ግን ዝለዓለ እዩ። ዋላ ዝኾነ ነገር ሂብካዮስ ብግቡእ እዩ ዘተግብሮ። ኣብቲ ናህና ግን ዋላ እቲ ስልጡን ዝበልካዮ ሰብ እውን ነቲ ኣፈዋውሳ ኣይቅበለካን እዩ። ገለ ናይ ሓባር ፀገምሲ ኣለና፣ ስለዚ እዚ ክፍወስ ኣለዎ ዝብል ኣረኣእያ እዩ ዘለና። ነታ ዝበልክያ ንክወስኸላ፣ ምክንያቱ ኣይርድኣንን እዩ፣ ዋላ ንዓይ እውን ኣይርድኣንን ኢልክዮ እሞ ኦፍኮርስ ክርዳእኪ ይክእልኒ። ምክንያቱ ኣብዚ ዌስተርን ብፍላይ ከዓ ድሕሪ ዓቢኺ ከቢድ እዩ፣ ምክንያቱ ንክትርድኦ ማለት እዩ። ስለዚ ፀገም ኣለዎ። ስለዚ ነዚ ፀገም እዚ ክንፈትሖ ክንክእል ኣለና። እቶም ወለዲ ዝኾነ ፀገም ከጋጥመና ከሎ ኣብ ሞያዊ ሰብ ክንምርኮስ ክንክእል ኣለና። ልዕሊኡ ክትፈልጥ ኣይትኽእልን ኢኻ፣ ግን ክትሰማዕ ኣለካ፣ ክትካታዕ ከዓ ትኽእል ኢኻ፣ መሰል ኣለካ ኩሉ ማለት እዩ። ተረዲእካ ግን መደምደምታ፣ ቁኑዕ መደምደምታ ክትወስድ ኣለካ። ስለዚ እቲ ኣብ ኣፈዋውሳ ዘለና ኣረኣእያ ብጣዕሚ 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 ትሑት እዩ። ብጣዕሚ ኢኻ ትድንግፅ። ዋላ እውን ኣነ ሕጂ ከም ኣዕሩኽተይ ከም ገለ ዝተፈላለዩ ሰባት የጋጥመኒ ኢንፎርማሊ ክሕብር ከለኹ ዋላ ሓንቲ እዝኒ እውን ኣይህቡንን እዮም መብዛሕትኦም። ምክንያቱ እሱ እቲ ባህልና ማለት እዩ። ካልእ ናይ መወዳእታ እዚኣ ከይሕዘኩም፣ ኣብዚ ናይ ቆልዑ ፀገማት ብፍላይ ካብ ኤርትራ ድመፁ ተወሊዶም ኣብዚ ክመፁ ከለዉ ብዝተፈላለየ ምክንያት ናይ ትምህርቲ ኢንቴግሬት ክገብሩ ኣብቲ ቤት ትምህርቲ ክኣትዉ ምስ ተፈቕደሎም እዚ ፀገማት ኣለዎም ተባሂሉ ኣብቲ ኖርማል ቤት ትምህርቲ ዘይምደቡ ግን ኣብ ካልእ ስፔሻል ቤት ትምህርቲ ዝምደቡ ኣለዉ። ኣብዚ ከዓ እቲ ዝኸፍአ ግጭት ዝመፅእ ምስ ወለድን ምስዞም ትካላት ኣብዚ ዓዲ ዘለዉ ንዑ ዘብሉ ማለት እዩ። ሕጂ ሓደ ሓደ ኣብኡ ኣነ እውን ወገነይ ዝሪኦ ሓደ ሓደ ጌጋታት ኣሎ ማለት ሲ እቲ ቀንዲ ፀገም እቲ ናህና ዘይምግላፅ ክኸውን ይኽእል እንዲ፣ ግን ዋላ ብኦም እውን ኣሎ ሓደ ሓደ ፀገማት ዘጋጥም፣ ብጣዕሚ እንዳተረደእካ ነገር ከሎ ዘይደልዩ እውን ኣሎ። ግን ኩሉ ግዜ እንድሕር ወሲኖም ተፀዋርነት፣ ፔሽንስ ዝበሃል ምስማዕን ምፅዋርን ክህልወና ኣለዎ። ካልኣይቲ ኣብኣ ሕጂ ንኣብነት ሓደ ቆልዓ ወድኻ ዘይኣመንካሉ ናብቲ ስፔሻል ቤት ትምህርቲ እንድሕር ከይዱ፣ ድሕር ወሲኖም ክትቅበሎ ክትክእል ኣለካ ድብል ርእይቶ ኣለኒ። ክትካታዕ ኣለካ፣ ግን ድሕር ወሲኖም ዘይከውን ረፅምታት ምስኦም ክትፈጥር የብልካን። ሓንቲ መፍትሒ ዝረኣኽዋ እንታይ ኣብኣ መስለካ፣ ካብ ብዙሓት ኬዛት ዝረኣኽዎም ማለት እዩ፣ ወለድዎም ኣብኡ ምስ ከዱ እንድሕር ንፉዕ ትኾንካ ብውላድካ ትግደስ ትኾንካ ዝሕግዝዎም መምሃራን ኣለዉ። ብዘይካ ኣብ ቤት ትምህርቲ ዝወሃብ ትምህርቲ ብደገ ዝሕግዝዎም ኣሎ። ሳላ ስደተኛ ምዃን ብዙሕ ሓገዛት ኣሎ፣ እዚ ክንጥቀመሉ ኣለና። ሕጂ ኣብቲ ሓገዝ ዝህብዎም ገለገለ ሰባት ኣብቲ ናይ ቆልዑ ኣብቲ ናይ ስፔሻል ቤት ትምህርቲ ምስ ከዱ ብሳላት ናይቲ ሓገዝ ኣብቲ ደገ ዝህብዎምን ናይ ወለዲ ምክታልን ካብቲ ስፔሻል ቤት ትምህርቲ ወፂኦም ናብቲ ንቡር ቤት ትምህርቲ ዝምለሱ ቆልዑ ኣለዉ። ሓደ ሓደ ዘጋጥሙ ዘለዉ ኣነ ዘተዝረኣኹ ማለት እዩ። ነዚ ክንጥቀመሉ ኣለና እምበር ሓንሳብ ምስ ወሰኑ ምስኦም ድሕር ተኻቲዕኻ ወላዲ እውን ሓላፍነት የብሉን፣ ብዛዕባ ውላዱ ኣይግደስን ኢሉ ካልእ ዝተፈላለየ ሕግታት ኣሎ ካብቲ ተፃሒፉ ዘሎ ኣብቲ መሰል ናይ ቆልዓን ናይ ወላድን ዝብል ኣምፂኦም እውን ካልእ ኣብቶም ካልእ ደቅኻ እውን ሽግር ከምፅኡልካ ይኽእሉ እዮም። እዚ ክንሪኦ ይግብኣና ዝብል፣ ምክንያቱ ብተመክሮ ዝረኣኽዎ ሓደ ሓደ ኬዛት ስለ ዝረኣኽዎ። የቐንየልና ብጣዕሚ ዶክተር ዳንኤል። የቐንየልና ብጣዕሚ ዶክተር ዳንኤል፣ ኣዚና ነመስግነካ። ምክንያቱ እሱ እቲ ብልጫ ናይ ዶክተር ፋና ንስለ ኣስተምህሮ ኢላ ኣይኮነትን ተቕርቦ። ምክንያቱ ባዕላ ዝረኣየቶ ከም ኬዝ ኣብ ናታ ስራሕ ዝመፁ ቆልዑ ከም ኣብነት እንዳገበረት ስለ ተቕርቦ ንኩላትና ንብዙሕ ነገራት ኣብነታዊ መልእኽቲ እያ ትሕልፈልና። ዶክተር ዳንኤል ከ የቐንየልና፣ ፅሙቕ ኣቢልካ እዚ ተወሳኺ መብርሂታት ስለ ዝሃብካና። ንሕና ዕድለኛታት ኢና ብጣዕሚ፣ ከምዚ ብቋንቋና ከምዚ ገይሮም ዘረድኡና ክኢላታት ኣብ መንጎና ምህላዎም ዓቢ ዕድል እዩ። ምናልባት ቅድሚ ዝተወሰነ ዓመታት ከምዚ ዓይነት ዕድል ኣይነበሮምን እቶም ቅድሜና ዝተሰዱ። ንሕና ግን ክንጥቀመሉ ስለ ዘይከኣልና ጥራሕ እምበር ብዙሓት ዓቕሚ ዘለዎም ክኢላታት ኣብ ጎንና ኣለዉ። የቐንየልና ዶክተር ዳንኤል፣ ከምኡውን ዶክተር ፋና ነመስግን። ሕቶታት ተለና ክንሓታ ምናልባት ኣቐዲመ ዶክተር ፋና። እወ፣ እታ ኣነ ናይ ብሓቂ ዲስካስ ገብርላ ዝደሊ፣ ይቐኒየለይ ዶክተር ዳንኤል፣ ስለምንታይ ኢና ኤርትራውያን ሲ ሰብኣይን ሰበይትን ኣብዚ ዓዲ ሲ በበይና ምቕማጥ ንመርፅ? ኩላቶም ከምኡ እዮም ማለት ኣይኮንኩን፣ ግን ኣብ ኤርትራ ከምኡ ኣይምተኸኣለን ነይሩ። ስለምንታይ? ባጀት እውን የለን። ባህሊ ጥራይ ዘይኮነ ዘይፍቅድ ሲ ዋላ እቲ ባጀት የለን። ኣብዚ ዓዲ ግን እቶም ሶሻል ኣይመራመሩን እዮም። ተፈላሊና ትብሎም፣ ድሓር እስኻ ንዓኻ ከፍሉኻ፣ እታ ጓል ኣንስተይቲ ከዓ ምስ ወጉዑት ትኽፈል ማለት እዩ። እቲ ገንዘብ የታለና ድዩ ዘሎ ወይሲ ሓላፍነት ዝበሃል ሰብኣይሲ ክቅበል ኣይደልን እዩ? ኣነ ፈልጦ ማለት ዘይኮንኩ፣ ስለዘይፈልጦ እየ ዝሓተኩም ዘለኹ። ግን ነቶም ቆልዑት ስለምንታይ ኢና ሓላፍነት ዘይንወስድ? ኣቶ እዚኣስ ብጣዕሚ ኣነ ዲስካስ ክገብርስ ብጣዕሚ ደለኹ ነይረ። ዳዓቕመይ ክምልስ ኣብዚኣ። ኦኬ፣ ድሕሪ ዶክተር ዳንኤል ሰምሃር ኢድካ ሓፍ ኣቢልክለካ ዕድል ክበኪ እየ። ሓቂ ኸ ናይ ብሓቂ እዩ ዘሕዝን እቲ ዝወስድዎ ስጉምቲ። ሓደ ኣብ ኣተዓባብያ ዘይምርዳእ ክኸውን ይኽእል እዩ። እቲ ኣተዓባብያ ናይ ቆልዓ ኣብ ዓድና ሲምፕል እዩ፣ ማለት ኣብ ከባቢኡ ሲ ሲምፕል እዩ። ኣብዚ ግን ኣብ ሓደ ፖላሶ ምስ ተዓፀኻ ብጣዕሚ ምክታል ዘድልዮ ስራሕ እዩ። ዓብይ ስራሕ እዩ ዘድልየካ፣ ዓብይ ኤነርጂ የድልየካ። ብዙሕ ሰብኣይን ሰበይትን ኮንካ ከማን ኣዝዩ እዩ ትኸብድ፣ ፈተነ ኣለዎ። ሕጂ ነዚ ብግቡእ ዘይምርዳእ ክኸውን ይኽእል እዩ እብል ኣነ። ሓደ ካልኣይ እቲ ናይ ኢኮኖሚ ዝበልናዮ ደይጠቕማ 100 200 ፍልልይ ይህልዎ ንኸውን፣ ብኡ ዓይኒ እውን ክረአ ይኽእል እዩ። እቲ ሳልሳይን እቲ ቀንድን ግን ኣነ ኣብዚ ክለዋወ ዝደሊ ማለት እዩ፣ ሓደ ጓል ኣንስተይቲ ወሳኒ ተራ ኣለዋ ኣብቲ ናይ ናብራ ማለት እዩ። ንኣብነት ኣነ ንበዓልቲ ቤተይ ገንዘብ 100 200 ንበሎ ወይ ዝተፈላለየ ካልእ ረብሓ ክንረክብ ከምዚ ጌርና ንኸይድ ክብል ከለኹ፣ ዝያዳ 24 ሰዓት ዋርድያ ኮይና ነቶም ቆልዑ ተዕብዮም ጓል ኣንስተይቲ እያ። ስለዚ እታ ጓል ኣንስተይቲ ወሳኒት ክትኮን ኣለዋ። ኣብዚ እንታይ ንምባል እዩ፣ እዚ ዝኸፍአ ሬስፖንሲቢሊቲ፣ ዝዓበየ ሬስፖንሲቢሊቲ ስለ ትስከም ዘላ፣ እተን ዝረኽብዎን ዘሎ ገንዘብ ዶ የርብሓስ ዋላስ ሰብኣያ በዓ ምሉእ መዓልቲ ብሓባር ኮይኖም ንደቆም ክዕብዩ የርብሕ ኢላ ክትግምግም ክትክእል ኣለዋ። ክሳብ ናይ ምውሳን መድረክ እውን ክትበፅሕ ክትክእል ኣለዋ። ምክንያቱ ናብራ እኮ ብክልቴኻ ተቢልካ ትገብሮ እምበር ብገንዘብ ኣይፍታሕ ዋላ ብካልእ ኣይፍታሕ፣ ብሓባር እትገብሮ ስራሕ እዩ እቲ ናብራ ዝምዕብል ማለት። ስለዚ እቲ ናይ ጓል ኣንስተይቲ ኣፍልጦን ውሳነን ኣዝዩ ኣገዳሲ እዩ። ድሕር ዳ ኪድ ኢላቶ ሜይቢ ንፅባሕ ንጎ ግጭት ምስ ኣጋጠሞም እኮ በብቁሩቡ እዩ ዝፈላለ እቲ ሰብ። ሕጂ ናብኣ እዩ እቲ ፀገም ኣብ መወዳእታ። ብዓብዩ ከዓ እቶም ደቂ ከዓ ደቅና ከዓ ይህሰዩ ማለት እዩ እቲ ናይቲ ፀገማት ንፈጥሮ። ስለዚ ጓል ኣንስተይቲ ኣብዚ እታ ጓል ወሳኒት እያ፣ ተረዲእካ። ኣብ ሙሉእ ዓለም ከምኡ እዩ። ንዓይ እንድሕር በዓልቲ ቤተይ ኖ ደሓን ኪድ ተኢላትኒ ሜይቢ ኣነ ክርድኣኒ ይኽእል እዩ። ኖ ኣይትኸይድኒ ኢኻ ዝቃወመ ተኢላትኒ ግን ናይ ውሳነ ሕቶ እዩ። ሜይቢ ካብኡ ከማን እቲ ዳይቮርስ ከማን በልፅ። ተረዲእኒ። ሽዑ እንታይ ይብሉ መስለካ? እተን ደቂ ኣንስትዮ እንታይ ይብላኒ? ስለምንታይ ባዕልክን ዘይወሰንክን? ከምታ ንስኻ ዝበልካያ እተን ኬዝ ምሳይ ዘለዋ እንታይ ይብላ መስለካ? እሞ ኣነ እውን ክቁርብ ነፃነት ረኺበ። ስለምንታይ ኣብ ናተይ መጀመርያ እቲኣ ናይ ፖስት ካርድ ክረክብ ክኢለ ሳላ ዝኸደ። ሕጂ ባዕለይ ገንዘብ ይቆፃፀር፣ ባዕለይ ከዓ ንስድራ ይሰድድ። ሕጅስ ናይ ገንዘብ ጭኮና እዩ ይብላኒ። ናይ ባህልና ኣይትፈልጥዮን ኢኽን እምበር ሳላ ተፈላለናስ ኣነ ከዓ ነፃነት ረኺበ ብገንዘብ፣ ስለ ንስድራይ ክሰድድ ኣነ ከዓ ግዴታ ኣለኒ ይብላኒ ማለት እዩ። ያ እወ፣ ሕጂ ዋላ እውን እሳ እውን ዘይተረድአቶ ክኸውን ይኽእል እዩ። ጭኮና ናቱ ንኣብነት ኣብ ኢኮኖሚ ኣብቲ ናይ ገዛ እንድሕር ኣርቢትራሪ ተሓሳስባ ተሎ፣ እሱ ንበይኑ ጥራይ ዝሓስብ ባዕሉ ዘመሓድሮ ጥራይ ተኮይኑ፣ እሞ እዚ እኮ ተፈላሊኻ ዝፍታሕ ኮይኑ ኣይስማዓንን። ንኣብነት እቲ ናብራሲ ውፅኢት ናይ መወዳእታ ድሕር ብሓባር ትነብር ተኾንካስ እቲ ሃብቲ ከ ደኣ ከመይ ጌርካ ኢኻ ሸር ክትገብሮ ኣብ መወዳእታ ደቅኻ እስኪ ንበሎ ደቅኻ ተማሂሮም ብፅቡቕን ሕማቕን ንበሎ ካባኻ ድሕር 18 19 ዕድመ ትምህርቲ ወዲኦም ሰስርሖም ከይዶም ክልቴኻ እንድሕር ተረፍካሲ እሳ ሰበይቲ ናታ ተመሓድሮ ፋይናንስ ኣለዎ፣ እሱ ናቱ ተመሓድሮ ኣለዎ። ኣብ መወዳእታ ከ እሞ ብኸመይ እዮም ክቕፅሉ እቲ ኮመን ሼር ሃብቲ ዝበሃል ናይቲ ስድራ? ስለዚ ኣርሒቕካ ዘይምሕሳብ እዩ እየ ዝብሎ ኣነ። እምበር ኣለዋ ሓደ ሓደ ደቂ ኣንስትዮ እውን ዝፀቕጣሉ ኣለዋ። ጥራይ ወዲ ተባዕታይ እውን ኣይኮነን ዝፀቕጣሉ ኣለዋ። ናፅነት ዝበሃል ብኸመይ ዘይርድእን ክኸውን ይኽእል። እቲ ናፅነት ምህላውሲ ይደልያ ኾና ግን ብኸመይ ኢኻ ናፅነት ትረክብ? እወ ሰብኣይ ስለ ዝወፀ ናፅነት ኣለካ ማለት ኣይኮነን። ነቲ ገንዘብ ጥራይ ብዓይኒ ገንዘብ ጥራይ ናፅነት ክትሪኦ ካ የብልካን። ስለዚ ውዒሉ ሓዲሩ ኣነ ዝብል ናብ ጓል ኣንስተይቲ እዩ ትፀገም። ሜይቢ ዋላ እቲ ናይ ገንዘብ ናፅነት ክረክብ ኢላ ድሕሪ ኢላ እውን ካብ ንዕኡ ውሳነ ምውሳን ምልዛብ ዘይመሓሸን እቲ ገንዘብ ድሕሪ ሽግር ምርድዳእ ማለት እዩ። ድሕሪ ኮይኑ ንምንታይ ዘይትላዘብ ብግቡእ ተሃስየን ዘለኻ ንበሎ። ሕጂ ሓደ ፀገም ናይ ኤርትራውያን እዚ ናይ ንፋሚሊ ዝወሃብ ሓገዛት ንዝተፈላለየ ስድራታትካ ማለት እንድዩ። ኣብዚ ሕጂ ቀዳምነት ስድራ ቀዳምነት ናብራኻ እዩ። እቶም ንኣብነት ናይ ክልቴኻ ወለዲ ኣብ ኤርትራ እንተልዮም ንስኻ እውን ወላዲ ኮንካ ቆልዑ ትዕቢ ኣለካ ዝመስለኒ። ስለዚ ቀዳምነት ፕራይመሪ ክትሓስቦ ዘለካ እታ ናብራኻ ኢኻ። ብድሕሪኡ እንተሎ ኢኻ ሽዑ ናብ ስድራኻ ትሓስብ። ቀዳምነት እንድሕር ስድራኻ ሓሲብካ ግን ንደቅኻ ረሲዕኻዮም ኣለኻ። ስለዚ ፀገም ኣሎ ተረፍ ተሎ ሕገዝ ንስድራ ከዓ ክትላዘብ ክትክእል ኣለካ። ድሕር ድሃሲ ተኮይኑ ሰብኣይ ክርዳእ ክኽእል ኣለዎ፣ ከተረድኦ ክትክእል ኣለዋ። እንድሕር ደ ይርዳእ ተኮይኑ ከዓ እዚ ክልቴኻ ተፈላሊኻ ነንበይ እናበል ነናፅነትና ኣውጅ ኢልካ ደይኮነ መፍትሒ ካሊእ መፍትሒ ዝብል ግምት ኣለና ኣነ። ምክንያቱ ናፅነት ኣይሂበካን እዩ ንሱ ዝብል ኣረኣእያ እዩ ዘለና። Thank you ዶክተር ዳንኤል። ያ የቐኒልና ብጣዕሚ። ምሳ እያ ማለት ተፈላሊኻ ደደው ኢልካ በሊዖም ዶ ቆልዑ ሸይኖም ዶ ተሓፂቦም ዶ ደቂሶም ዶ ክትብል ትውዕል ተኾንካ ትፆር ናብታ ሰበይቲ ደርቢኻ ቀሊል ኣይኮነን። ሰምሃር። ኣነ በዓል ቤታ ሕጂ እውን ተመሊሰኩም ኣለኹ። ፅቡቅ። ከም ናተይ ተመክሮ እቲ ቀንዲ ሽግር ዝብሎ ኣብ ትሕቲ ሶሻል ምንባር እዩ። ኣብ ትሕቲ ሶሻል ክብል ከለኹ ምክንያቱ ኣነ ሕጂ ስዊስ ካብ ዝኣቱ ልዕሊ 10 ዓመት ኣለኒ ዳርጋ ኣብ ስራሕ እየ ኩሉ። ምሳይ ዝኣተዉ ከዓኒ ኣብ ሶሻል ጥራሕ ዝነብሩ ኣለዉ ሰሪሖም ዘይፈልጡ። በዚ ኣጋጣሚ ኣነ ባዝል እየ ዝቕመጥ፣ ኣብ ባዝል ሻት ተኸይድካ ከምዚ ትብልዎ ዘለኹም ብቋንቋና ኢና ንዛረብ ዘለና ንሕድ ኢና። ኣብ ሻት እንተኸድካ ካብ ሰብ ሓዳር ዝተፈላለዩ ይበዝሑ ንገንዘብ ኢሎም። እሞ ሕጂ ተዕልልኻ ሓደ ሓደ ግዜ ሰብኡት ኮንካ ስለምንታይ ትብሎም ንስኻ ትሰርሕ ዘለኻ ኮሳ ክትኻደክም ዘለኻ ይብሉኻ። ምክንያቱ ንሳ ኣብ ስራሕ ዘይወፍሩ ስለዝኾኑ ናይ መግቢ ዝበሃል ኣሎ፣ ኣብኡ ደገ ከይዶም ኣይበልዑን እዮም፣ ኣብ ገዝኦም እዮም። እተን ንስኻ ሕጂ ፋሚሊ ክኾንካ ኩሉ ነገር ባዕልኻ ክትሽፍን ስለ ዘይትኽእል ተወሳኺ ኣለዎ 400 ድየ ገለ ዝቡኻ። ንስኻ ንዕአን ከዓ ንመግብኻ ከማን ኣይኣኽለኻን እየን። ብተዘዋዋሪ ንሳቶም ስለ ዘይሰርሑ ንበይኖም ስለ ዝኾኑ ልዕሊኻ ገንዘብ ኣለዎም። ዋጋ ናይቶም ቆልዑ ተሪኢኻዮም ግን እቲ ሃሲኡ ይበዝሕ። እያ ሕጂ ሓደ ሓደ ግዜ ምስዚኦም ትራኸብ እንትኾንካ ኩሉ ግዜ ፅቡቅ ማለት ኣይኮነን። ክትጋገ ትኽእል ኢኻ። ከምዚኦም ዝኣመሰሉ ሰባት ብዙሕ ክንቀርቦም የብልናን። ምስኦም ኣዕሩኽትኻ እንተኮይኖም ውዒልካ ሓዲርካ ይፀልወካ እዩ። ሕጂ እቲ ቀንዲ ሽግር ሶሻል ክብል ከለኹ ምክንያቱ ኣነ ሰሪሐ ዘምፆን ሶሻል ዝበንን ኩሉ ሓደ እዩ፣ ፍልልይ ከማን የብሉ። ሕጂ እቲ ቀንዲ ሽግር ኮይኑና ዘሎ እወ ተረዲኒ፣ የቐኒየልና። ግን እቲ ዘድሊ እንታይ መስለኩም? ኣነ ክብለኩም ዝደሊ እኮ ዋላ ገንዘብ ይብዛሕ ይውሓድሲ ኣብ መጨረሽታ ውላድና ከመይ ጌርና ኣብ ፅቡቕ ነብፅሖ፣ ደሓር ከዓሲ ከመይ ጌርናሲ ተኸታቲልናዮ ነቲ ቆልዓ እኮ እዩ ዘሎ ሕቶ። ደሓር ምስ ወደቐ ኣብ እስር ቤት ዘለዉ ቆልዑት ኣለዉ ክብለኩም፣ ንኣሽቱ ቆልዑት ደቂ 13 ዓመት ተኣሰሩ ኣለዉ። ናተይ ናባይ ዝመፁ ኬዝ ማለት እዩ። ብጣዕሚ ኢኻ ትሓዝን። ከመይ ገይሮም ኣብኡ በፂሑ ተበልካ ከዓኒ ሓደ ቆልዓ ሕጂ ስፔሻሊ ኣቡን ኣዲኡን ቅድሚ ምፍልላዮም ባዕሉ ዝሓተቶም ኣሎ። መዓዝ ኢኹም ትሰማምዑ? ከመይ ጌርናስ ፋሚሊ ንኸውን ኢሉ ሓደ በሊሕ ቆልዓ ዝሓተቶም ኣሎ። ደሓር ከምዘይ ብሓንሳብ ከምዘይ መፁ ምስ ተረድኦ መገዱ ጀሚሩ። ምዘይኮኑ መካየድቲ ሒዞሞ ኣብ ሓሽሽ፣ ኣብ መስተ፣ ኣብ ምስራቅ፣ ደሓር ኣብ ምስራቅ ምስ በፅሐ ከዓኒ ኣብቲ እንተዝኹን ካብ ዝበሃል ኣትዩ ማለት እዩ። ድሓር ካብኡ ግን ኣይወፀን ምሽ ግናይ። ሕጂ Staatsanwaltschaft እቶም ብሕጊ ዝኸስዎ ዘለውን ናቱ Kinderanwalt ብጣዕሚ የሕዝነካ እቲ ቆልዓ በቃ ኣብ ሕማቅ ወዲቁ። ሕጂ ኣቦኡ ከመይ ገይሩ ይሕዞ እንድዒ፣ ከመይ ገይሩ ይሓስብ ርእየ ይፈልጥኒ ነቲ ኣቦ። ግን ታደ ኣይትብላዕ ኣይትስተ፣ ብጣዕሚ ኣይትሰርሕ ኣይትንቀሳቀስ። ብጣዕሚ የሕዝነካ እዚ ኬዝ። ሕጂ ይፍትን ኣለኹ ነዚ ቆልዓ ምስቲ Brückenbauer ፕሮጀክት ምስ በዓል ሽሻይ ገለ ኣብ ከምኡ ንክኣቱ ይፅዕር ኣለኹ ማለት እዩ። ምስ ኩሎም ይዘራረብ ኣለኹ። ግን ከምኡ እዚ ሓደ ኬዝ እዩ። ከምኡ ከዓ ኣሎ ሓደ ወዲ 18 ከዓ ኣብ ካልእ እስር ቤት ዘሎ ኣሎ፣ ብካራ ተሃራሪሙ ሓሽሽ ሰትዩ። ብጣዕሚ የሕዝነካ እዩ። ያ ብጣዕሚ ያ። ሰናይት። ሰላም ሰላም፣ ከመይ ኣምሲኹም? ሰላም ንኩልኹም። ትህብዎ ዘለኹም ርእይቶታትን ትምህርትን ኣዝዩ ሃናፂ እዩ። ብጣዕሚ ደስ ይብል። ኣነ ሃንደ እምበልኩ ነይረ፣ እስኪ ንእሽተይ ክብል ኢለ እንደ። ኣብዚኣስ ናይ ገንዘብ ናይ ገለ ደይኮነሲ ቀዳምነት በቃ እታ ፍቕሪ ስድራ ቤት ትብልሲ ነጥፍኣ ዘለና ኮይኑ ይስማዓኒ። በቃ ማለት ዋጋ ዘይምኽፋል ንደቅኻ ወይ ንገዛኻሲ ቀዳምነት ሂብካ ንደቅኻ ሓላፍነት ወሲድካ ዘይምኹስኳስ። እቲ ፍቕሪ ዝበሃል ፍቕሪ ደቅና፣ ፍቕሪ ገዛና፣ ፍቕሪ ናይ ሰብኣይና፣ ዋላ እታ ሰበይቲ እውን እኮ ተፍቅደሉ ናፅነት ረኺበ ክትብል እንድሕር ኮይናሲ እዋ ንገንዘብ እያ ፈትያ ዘላ ዋላስ ንሰብኣያ ፍቕሪ እንድዒ ማስ ከምኡ ኢልካ ዋላ ክትዛረብ እስክስታ ይኾነካ እዩ፣ ግርግር ይብለካ እዩ። ሕጂስ እታ ፍቕሪ ስድራናን ፍቕሪ ደቅናን ክህልወና እና ብኡ እንድሕር ኮስኪስናዮም ከዓ ፍረ ፃማና ኣብቲ ናቶም ምስ ዓበዩ ዓወቶም ብልፅግንኦም ርኢና ምኾራዕና ይብል። ስለዚ እዚኣ ቶፒክ ብጣዕሚ ኣገዳሲት ኮይና ረኺበያ ማለት እዩ። ነንሕድሕድና ከዓ ከምዚ ክትብልዎ ዝፀናሕኩም ብጣዕሚ ኣዝያ ሃናፂት እያ። ቴንክ ዩ ንኩልኩም። ፍቕሪ ደቅና በቃ ፍቕሪ ክሓድረና ክኽእል ኣለዎ። ሪስፖንሲቢሊቲስ ክስምዓና ክኽእል ኣለዎ። ሓላፍነት ሲ ካብ ውሽጢ ክስምዓና ክኽእል ኣለዎ። ገንዘብ ሃፍቲ ገለመለ ድሓር ብድሕሪ እዩ። ደቀይ ከሲረ ኣነ መዓት ገንዘብ ሒዘስ እንታይ እሞ ክገብረለይ? እንታይ ክገብሮ? ወረቐት ገንዘብ ሲ ማስ ኣብ ዘብፅሓናስ የብሉን። ብዙሕ ክንጥቀም ንኽእል ንኸውን በቲ ገንዘብ ገለ ገለ፣ ግን ደቅና ድወለድናዮም እንተ ደኣ ኣብ ፅቡቕ ተዘይበፂሖም እሞ ተወሲዶም ከምዚ ክትብሉና ዝፀናሕኩም ኣብ ገለ ወዲቖም ሲ ብጣዕሚ ጓሂ እዩ። በቃ ኣነ ወላዲት ስለ ዝኾንኩ ናይ ፍቕሪ ውላድ ኣዝዩ ይርዳእና እዩ ነቶም ዝወለድና ማለት እዩ። ኣብ ፅቡቕ በፂሖም ተማሂሮም በልፂጎም በቃ ክትርእያ ትደሊ ወላዲ ይኹን ወላዲት ማለት እዩ። ስለዚ ፍቕሪ ንለግሰሎም ብፍቕሪ። ቴንክ ዩ ሰኑ። ያ ናይ ብሓቂ ምክንያቱ ኩሉ ትገብሮ ነገር ሲ ትወስዶ ስጉምቲ ሲ ኣሉታውን ኣወንታውን ሳዕቤናት ኣለዎ። ስለዚ ተን ሎሚ ትረክበን ቁሩብ ቁራቦ ፅባሕ ንጎ ሰብ ክሰርሓልካ ኣይክእላን እየን፣ ውላድካ ክሰርሓልካ ኣይክእላን እየን ኣብ መፃኢ ህይወት ናይቲ ቆልዓ ማለት እዩ። ኣዝዩ ሃናፂ ሓሳብ እዩ። የቐኒልና ብጣዕሚ ሰኑ ሓብተይ፣ ነመስግነኪ። ናቱ ኦኬ ናቱ። ኣብዚኣ ሓንቲ ክሓትት ክደሊ ብዛዕባ ናብ ናይ ምልስ ድማ ኣብቲ ናይ Schulpsychologie ዝበሃል ኣብቲ ናይ ስነ ኣእምሮ ናይ ቤት ትምህርቲ ፈተና ዝገብሩ ሲ ብዙሕ ግዜ ኣብ ቤት ትምህርቲ፣ ኣነ እውን ኣብ ቤት ትምህርቲ ዝሰርሕ ዋላ እውን ኣብቲ ናይ ከማን እንታይ ኣጋጥመኒ እታ ዝበልናያ ዓንተ ወይ እቲ ናብ ከምኡ ኪዱ ክበሃሉ ከሎ እቶም ስድራ እታ መጀመርያ ቀዳመይቲ ኣብ ርእሲ ትመፅእ ነገር ሲ ውላደይ እኮ ስሉል ኣይኮነን ወይ ናይ ኣእምሮ ክሳይ የብሉን ስማዕ ከላ ኣብታ ቃል በዓል ኣብታ ቃልሲ ብዙሕ ግዜ ክኸዱ ከለዉ ነብሶም ኣሲሮም ክኸዱ ከለዉ ሕማቕ ሰና ድሓዙ እዮም ሒዞም እዮም ዝኸዱ። ስለዚ ብዝተኻእለ መጠን እታ ኣብቲ ሞያይ ወይ ኣብቲ ስርሐይ ከረድኦም ፍትን እሞ ግን እንታይ መብዛሕትኡ ግዜ ሰብ ኣሉታ ዝኾነ ወይ ከዓ ኔጋቲቭ ዝኾነ ክሳይ ጥራሕ ሒዙ ይኸይድ። ከም ዶክተር ሲ እስኺ እንታይ ትብልና? ናብ ከምኡ ቆልዑት ክይዱ እሞ ሲ እቲ መጀመርያ ቴስት ክገብሩ እዮም ክብሎም ከለዉ ብዙሕ ግዜ መጀመርያ መርፍእ ክውግኡ እዮም ወይ ከም ዝገብሩ እዮም ዝበሃል ስእሊ ዘለዉ ሕማቕ ስእሊ ሒዞም እዮም ዝኸዱ። ኣነ እቲ ጥቕሙ ዝዓቢ ኮይኑ ይስምዓኒ። ምክንያቱ እቶም ቆልዑት ዓቕሞም ክፍለጥ እንድሕር ኮይኑ ወይ ከዓ እቲ ቤት ትምህርቲ ባጀት ክስልዕ እንድሕር ኮይኑ ብናቶም ነቶም ቤት ትምህርቲ ዝህብዎም ንሶም እዮም እቲ ማዕዳ ማለት እዩ። ስለዚ ናብኡ ንክኸዱ ከለዉ እቶም ስድራ ሲ እንታይ ምበልክና ማለት ሲ እቲ ሰብ ክኸይድ ከሎ ናብኡ ሲ ፅቡቕ ዶ ይኸውን ይስማዓኪ? ከይዱ ሲ ሓበሬታ እንተረኸበ እቲ ብሕክምና ዝኸይድ ዳሕራይ ብድሕሪ እዩ ዝመፅእ ዝበለ ናይ ADHS ማሲ ኣብ ሓኪም ከይዶም ከርእይዎ ይኽእሉ እዮም። ግን መጀመርያ ንክኸዱ ከለዉ መጀመርያ ሕማቕ ስእሊ ሒዞም እዮም ዝኸዱ መብዛሕትኡ ዝረኽቦ ሰብ ማለት እዩ። ሽዑ ዋላ እውን ኣብቲ ቦታ የለን ኣብቲ ኣኼባ ነብሱ ኣሲሩ ወይ ኣብ ካልእ እዩ ዘሎ። ምክንያቱ ወደይ ፅሉል ገይሮሞ ወደይ ክሳይ ዝበሃል ኣለዉ። ስለዚ እዛ ሕማም እዚኣ ሲ ኣባና ቆልዓ ደይ ውዑይ እዩ ጥራይ ንብላ፣ ብውዑይ ኢና ንገልፃ ተወዲኡ ወይ ከዓ ከምቲ ዓቕሊ የብሉ ኢና ንብላ። እዚኣ ግን ኣባና ኖርማል እያ ኣብ ኤርትራውያን ማለት ኣብቲ ናህና ባህሊ። ግን ኣብቲ ቤት ትምህርቲ ብካልእ ዓይነት ክትረኣይ ትኽእል። ስለዚ ናብ ከምኡ ምኻድ ሲ እቲ ጥቕሙ ዶ ይዓቢ ትብሊ ወይ ከይዶም እቶም ሰባት ምኽሪ ተረኸቡ ዶ ይሓይሽ እቶም ወለዲ? Genau, also ከምታ ስኻ ዝበልካዮ ናትናኤል እቲ ስእሊ ዘለዎም ሲ ሕማቕ ስእሊ ሒዞም ፀንሑ እሞ ደሓር ነቲ ስእሊ ክተፍርሶ ብጣዕሚ ከቢድ። ቆልዓ መርፍእ ተወጊኡ ደንዚዙ ዘይንቀሳቐስ ኮይኑ ዘይዛረብ ኮይኑ ከምኡ ዝብል ኣተሓሳስባ ኣለዎ። ብከምኡ ሲ ሓኪም ስቕ ኢሉ ክጎድእ ኢሉ ኣይትስእን እዩ። በቃ ዝኾነ ሓኪም ግን ሚስኣንደርስታንዲንግ ዝበሃል ኣሎ፣ ዘይምርዳእ ኣሎ። ኣለዉ ከዓ እሶም ስድራ ኤርትራውያን ኣይሰምዑን እዮም ወይ ከዓ ምኽሪ ኣይወስዱን እዮም ኢሎም ዝወስድዎ እውን ኣለዉ። ሕጂ ሓደ ሰብ ቻርት ክፅሕፍ ፀኒሑ እቶም SPD ዝበሃሉ፣ SPD ናይ ትምህርቲ Schulpsychologischer Dienst ብትምህርቲ እዮም ዝኽፈሉ፣ ሓካይም ከ ኣይኮኑን፣ ፕሲኮሎጂ እዮም ተማሂሮም ማለት እዩ። ሕጂ እሶም ከምዚ Lesestörung ናይ ምንባብ ከምቲ ኣንቱ ዝበልናዮ ወይ ከዓ ናይ Rechnen ናይ ምሕሳብ ዘለዎ ሽግር ክመዝኑ ክእሉ። እዚኣ ጥራያ ናቶም። ወይ ከዓኒ ቆልዓሲ Intelligenzminderung ኣእምርኡሲ ፅብብ ዝበለ እዩ ብፍጥረት ኢሎም ከዓ ክመዝኑ ክእሉ እዮም። እዚአን ሰለስተ Bereich ዘለዎም። ኩሉ ካልእ ነገር ግን ኣውቲስሙስ ድዩ ADHS ድዩ ካልእ ኩሉ ዘሎ ሕማማት ድዩ ወይ ከዓ ሽግር ግን ሓኪም ጥራይ ክፈልጦ ዝኽእል። ኣብ ሆስፒታል ኬድካ Kinder- und Jugendpsychiatrie ወይ ኒውሮሎጂ ወይ ከዓ Kinderpädiatrie፣ እዚ እቲ ካልእ ፍልልይ ማለት እዩ። ግን እሶም ስለ ዝሰዱኻ ፅን ኢልካ ትሰምዖም ተገዲስካ፣ ዝኾነ ስድራ ከም ዝስንብድ ከዓ ግሉፅ እዩ። ዝኾነ ስድራ ካባይ ጀሚርካ ውላድካ ከምዚ ሕማም ኣሎ ክብሉካ ከለዉ ናይ ግድን ኢኻ ክትንከፍ። ዘይትንከፍ ስድራ የለን። ግን እቲ ሾክ ምስ ተቐበልካዮ ድሓር ኣይናይ ሶሉሽን ኣሎ ኢልካ ትማየጥ። እንተ ቋንቋ ዘይትኽእል ኮንካ ከዓኒ ቋንቋይሲ መሰል ኣለኒ ብዛ ዓዲ እሞ በቲ ቋንቋይ ዘረድኣኒ ኣብዚ ምፁለይ ትብሎም ማለት እዩ። ሓወይ ኣይምፅእ ኣቦይ ኣይምፅእ einfach ኣስተርጓማይ ኣምፅኡ። ድሓር እቲ ኣስተርጓማይ ፕሮፌሽናል ኮይኑ ብቴሌፎን ድዩ ዋላ ብኣካል እታ ትብልዋ ዘለኹም ሲ የረድኣኒ ትብሎም። ሽዑ ምስ ተረድኣኩም ከዓ ንሕጂ ተሰሚዑኒ ኣሎ ሰንቢደ ኣለኹ፣ ግን ሓንሳብ ግዜ ሃቡኒ ከም ሰብ ምስ ሰብኣየ ምስ ሰበይተይ ክማየጥ እሞ ድሓር ምስ ስድራይ ኩሉ ቁሩብ ምስ ኣዕረፍኩ ኣብታ ዝበልኩምኒ ፅሑፍ ሃቡኒ እሞ ድሓር ኣብ ኣሰፋው ድየ ክኸይድ ወይ ከዓ ኣብ ደስ ዝበለኒ ከይደ ከዓኒ ሴከንድ ኦፒኒየን ከምፅእ እየ ትብልዎም። ሽዑኡ ነቲ ካልኣይ ሓሳብ ሒዘ ክምለሰኩም እየ ትብልዎም። ከምዚኣ ተጌርኩም ክብረት ክትወሃብ ኢኹም፣ ትሰምዑ ኢኹም ክትበሃል ኢኹም፣ ነቲ ቆልዓ ከዓኒ ትግደስሉ ኢኹም ኢሎም ከቐምጥዎ እዮም እቲ ኬዝ ማለት እዩ። Yeah, thank you ዶክተር ፋና። ጋላክሲ A9 ኢድካ ሓፍ ኣቢልካ ኣለኻ ወይ ኣቢልክ ኣለኺ? ቀፅል። ሰማዕና ኣለኻ? ጋላክሲ A9። ኦኬ። ህይወት፣ ህይወት፣ ኦኬ። ኦኬ፣ ሰማዕና። ኦኬ። ሓራይ ቀፅል ህይወታ። ሰላም፣ የቐንየልና። ናይ ብሓቂ ደስ ዝብል። ኣነ ከዓ እንታይ ክሓትት ደልየሲ፣ እንድሕር ሓንቲ ወላዲት ቻሎ ዝኾነ ፀቕጥታት ኣለዋ ኮይኑስ ነዚኦም ነቶም ደቃ እንታይ ክስታይ ማለት ብምንታይ ክትሕግዞም ወይ እንታይ ምልክታት የርእዩሲ ክትሕግዞም ወይ ከተብሎም ኣይትኽእልን እያ። ምሻሎ ብዙሕ ካብ ዝሪኦ ማለት እዩ። ሓደ ቆልዓ እንድሕር ንኣብነት ኣብ ዝኾነ ምትእኽኻብ ኣሎ ኮይኑ ሲ እቲ ቆልዓ በይኑ ይንፀል ወይ በቃ ብጣዕሚ ይርብሽ። ሕጂ እታ ኣደ ደድሕሪኡ እያ ኮለል ትብል። ምክንያቱ ኖ ክትብሎ የሸግራ። ወላ ኣብቲ ቅድሚ ሰብ ሽዑ ሲ ዕንይኒ ትብል ማለት እዩ። ሕጂ ንከምዚ ዓይነት ዝበዝሓ ከዓ ከምዚ ክበሃል ዝፀንሐ ኣደ በይነን እንታይ ዝበሃል ሲንግል ማም ኮይነን እየን። ዋላ እተን ሰብኡት ምስአን እንተሃለዉ ሲ ናይ ቦታ ርሕቀት ኣሎ። ከምዚ ዝተባህለ እውን ምናልባት ብገንዘብ ዝተፈላለየ ኣሎ ወይ ብካሊእ ሽግራት ማለት እዩ። ነዚአን ከምዚ ዝበላ ኣዴታት ሲ ክነቕሓ ንነብሰን ኮይነን ንደቀን ከዓ ክሕግዛ እንታይ ምኽርታት ክወሃብ ይከኣል ወይ ብኸመይ ክሕገዝ ይከኣል? ያ እሳ ደላ ሽግር ከምታ ዝበልክያ ሲንግል ማዘርስ ኩለን ኣዴታት በይነን ዘዕብያ ሓደ ቆልዓ ጥራይ ዘይኮነ ሰለስተ ኣርባዕተ ቆልዑት ደሓር ምስኡ ከዓ ጭንቀት ባዕልኻ ዝተበደልካ መገዲ ወይ ከዓ ኣብ ስድራኻ ቅሳነት ዘየለ ብዙሕ ሽግር ኣብ ሓንጎልካ ኮይኑ ሲ ምስ ሰብ ክትዛረበሉ ዘይትኽእል ማለት እዩ። ደሓር እዚኣ ጓል ኣንስተይቲ ፅቕጢ ኣለዋ። ናቲ ሓደ ቆልዓ ክትኣሊ ከማን ብጣዕሚ ከቢድ እዩ። እቲ ቆልዓ ባዕሉ ከዓ መዝን እዩ። እታ ኣደይሲ ክእለት ኣለዋ ድዩ? ከመይ እያ ጥዕና ባዕላ? ከመይ እዩ ፍቕሪ ናታ? ከመይ ከ እቲ ዝገብሮ ሕጊ ሲ ኣብ ግብሪ ክተውዕሎ ትኽእል? እቲ ቆልዓ ብጣዕሚ እዩ በሊሕ ዝኸውን፣ ቀልጢፉ እዚ ይመዝነካ። ሽዕኡ ክነዕቐካ ጅምር ወይ ክደፍረካ ጅምር ወይ ከዓ ፍቕሪ ካብ ካልእ ደሊ፣ ስለ ኣብ ገዛ ፍቕሪ ዘየለ ፅምዋ ብዙሕ ሽግር ኣሎ ኣብ ቆልዓ ኣብ ኣደ ማለት እዩ። ሽዕኡ ኣብ ሕማቕ ይወድቕ እቲ ቆልዓ። ሕጂ እታ ጓል ኣንስተይቲ እንተ ናይ ብሓቂ በይና ተዕቢ ኮይና እንታይ ይድሊ መስለኪ? መጀመርያ ጥዕናኣ ክትሕሉ፣ ባዕላ ፅቡቕ ክትምገብ ኣለዋ፣ ባዕላ ፍቕሪ ምስ ነብሳ ክህልዋ ኣለዋ። ባዕላ ከዓኒ መጀመርያ ነብሰይ ክኣሊ ኣለኒ፣ ኣነ ባዕለይ ተበዲለ እየ ወይ ከዓ ባዕለይ ሕማቕ ኣለኹ እሞ ንደቀይ ኢለ መጀመርያ ዋላ ስድራይ ሕማቕ ሃሉ ዓዲ ከመይ ገይረ ሲ መጀመርያ ነብሰይ ይድቅስ ይበልዕ ይሕይል ማለት እዩ። ደሓር እቲ ናተይ ሓይሊ ከዓኒ ኣብ ደቀይ ክሓልፍ እዩ። ነብሰይ ምስ ኣለኹ ደቀይ ከዓ ክኣሊ ኢላ ነብሳ ክትኣማመን ኣለዋ ማለት እዩ። ኣብ ብዙሕ ዓለም ኣብዚ ኩሉ ዓለም ደቂ ኣንስትዮ በይነን ዘዕብያሲ ውሕዳት ኣይኮናን፣ ግን ጥዕናኻ ምሉእ ክኸውን ኣለዎ። እንተስኻ ባዕልኻ ቃንዛ ኣለካ ኮይኑ ባዕልኻ ዘይትበልዕ ዘይድቅስ ኮይንካ እንተ ነብስኻ ሓላፍነት ዘይወሰድካ ከማን ደቅኻ ሓላፍነት ክትወስድ ኣይትኽእልን ኢኻ። ደሓር ከዓ ሰብ እንታይ ይብለኒ ክተርፍ ኣለዎ። ክንደይ ደቂ ኣንስትዮ ኣሎ ናባይ ዝመፃ ሰብ እሞ እንታይ ይብለኒ ከይብለኒ ኢለ እየ ብኸምኡ እየ ንነፍሰይ ባዕለይ ዘይሕሉ፣ ንኸምኡ እየ ንደገ ከምዚ ፅቡቕ ዘለና ገይረ ዝቐርብ፣ ሰብኣይ እንዳበደለኒ ከሎ ወይ ከዓ በይኑ መሪፁ ከሎ ንሰብ ኢለ ይብላኒ። ሕጂ ሲ እቲ ሰብ እንታይ ክምልኣልካ እዩ? ሰብ ሲ ንዓይ ፅቡቕ ኢሉ ንሕማቕ ኢሉኒ ሲ ንዑ ይኹኖ። ነፍሰይ ባዕለይ ክመዝና ኣለኒ። ንሰብ ኢለ እንተ ድብደል ኮይነ ንዓይ ተበዲለ ከዓ ደቀይ ድብድል ኮይነስ እንደ ሕማቕ ከቢድ ባህሊ ብሎ ኣነ ፈፂመ ክቕበሎ ዘይክእል ባህሊ እዩ። ያ ብኸምኡ ሲ ኣብዚ ዓዲ እንታይ ዝጠቕመና? እንተ ኣነ በይነይ ሲንግል ማዘር ኮይነ ሽግረይ ባዕለይ ይፈልጦ፣ እታ ጎረቤተይ ከምኡ። ሕጂ ኣነ ክፍትና ኣለኒ ኦፕን ኮይነ ግልፂ ኮይነ ንሳ ጓል ኣንስተይቲ ክቃረብ እብል ኣነ። እንተሳ ከምኡ ድፍረት ዘይብላ ኮይኑ ወይ ሓይሊ ኣነ እቲ ፈርስት ስቴፕ ኣነ ክገብር ኣለኒ። ነተን ደቂ ኣንስትዮ ኣነ ከምኡ እየ ዝመኽረን። ከምኡ ጌርካ እቲ ሓንትስ ክትሕይል ኣለዋ ነፍሳ ኢላ። ደሓር ከምኡ ጌራ ዝበርትዐት ጓል ኣንስተይቲ ኣላ። ደፊራ ናብታ ጎረቤት ሽዑ ክልቴና ሓደ ኢና ኢላታ ብዘየገድስ ኣይትሕብእለይ ኣነ ናይ ሓበኣልክን እየ ግን ንተሓጋገዝ። ፋና ዝበለቶ እቲ ክልቴና እስኺ ክትሰርሒ ከለኺ ኣነ ቆልዓ ሕዘልኪ፣ ኣነ ክሰርሕ ከለኹ ከዓ እስኺ ቆልዓ ትሕዝለይ። ከምኡ ገይረን ዝተቃረባ ኣለዋ። ኦፕን ኮይነን ሽግረን ኩሉ ሽዑ ተጋሊፀን ቤስት ፍሬንድ ኮይነን ዝተሓጋገዛ ደቂ ኣንስትዮ ኣለዋ። ግን ግዜ ወስድ። እቲ ባህልስ ብጣዕሚ ከቢድ እዩ። ባህልናሲ ብጣዕሚ ከቢድ ክብለኩም ይኽእል። ሕጂ ብከምኡ እቲ ፅቡቅ ባህልና ንሓዞ፣ ክብረት ናይ ፋሚሊ ምሻለኩም ብዙሕ ፅቡቅ ባህሊ ኣለና ናይ ሃይማኖት፣ ግን ዘይጠቕመና ከዓኒ ንሰንድዎ። ስለ ብጀካ ክኣስረና እምበር ኣይምዕብለናን እዩ። ኣነ ከምኡ ብል ዝኾነ ካልቸር ፅቡቅ ባህሊ ኣለዎ ሕማቅ ባህሊ ኣለዎ፣ ግን ንክምዕብል እንተኮይንና እቲ ዝጠቕመና ባህሊ ንሓዞ፣ ዘይጠቕመና ከዓኒ ንዑ ሓዲግና ከዓ ንማዕብል። ኣነ ከምኡ በልኩ ነይረ። Thank you ዶክተር ፋና። ኢሳያስ እሰይ። ያ ኣነ ሩታ እየ። መጀመርታ ዶክተር ፋና ብጣዕሚ ከመስግነኪ ይፈቱ። ቀፂለ ከዓ ነዚ መደብ ተዳሉ በዓል ኣብስራ ኩልኩም ብሽምኩም ምናልባት ዘይክፈልጠኩም ይኽእል። እንታይ ክብል ደልየ፣ ብመጀመርታ እቶም መምሃራን እንድዮም እቲ ምልክታት ምስ ረኣዩ ንዓኻ ኣመርምሮ ዝብሉኻ፣ ከተመርምሮ ኸ ኣብቲ Hausarzt ናትካ ድዮም ዝሰዱኻ ወይስ ናቱ ፍሉይ ሕክምና ኣሎ? ቀፂለ ከዓ ብቲ ፐርሰንቴጅ ክረአ ከሎ ኣብዚ ዓድስ ብብዝሒ ኣብ ኤርትራውያን ድዩ ዝረአ እዚ ADHS ዋላ እዚ ADS ኦቲዝም? እሲ ዶክተር ፋናስ እንታይ ትብልና? ብብዝሒ ኣብቲ ናትና ሕብረተሰብ ድዩ ዝረአ ማለት? ኣይኮነን፣ ኣይኮነን። ንሕና ደኣ ውሑዳት ኢና ኣብዚ ዓዲ ዘለና፣ ብከምኡ ከምኡ መስለና እምበሪ እቲ መምህር ከም ዝበልኩኺ bestimmte ሲምፕቶም ይዕዘብ። ከም ኣብነት ወድኺ ወይ ወደይ፣ ዲፐንድስ ኣበይ ናይ ክላስ። ሕጂ ኣብ ቀዳማይ ካልኣይ ክፍሊ ተኮይኑ እቲ ቆልዓ ኣብ ግሩፕ ኮፍ ክብል ዘይክእል። ቆልዑት ምሽ 15 ደቂቕ ፍርቂ ሰዓት ኮፍ ይብሉ፣ እቲ ADHS ኣለዉ ዝብሉ ዘለዉ ኮፍ ክብል ዘይክእል ቆልዓ። ደሓር ከምዚ ሕጊ ይገብሩ፣ ሓደ ኩዕሶ መጀመርያ ነዚ ትቦ፣ እሱ ከዓ ነቲ ሓደ ህቦ፣ ከምኡ ዝብል ሬግል ኣለዎም፣ ሕጊ። ከምኡ ዘይፈልጥ ቆልዓ፣ እቲ ሕጊ ዘየኽብር፣ ገና ከይመፀ ከሎ ይዛረብ፣ እቲ ሕጊ ዘይፈልጦ ኖ፣ እቲ ሓደ እንዳተዛረበ ከሎ ኣብ መንጎ ይኣቱ። ኣብቶም ዕብይ ዝበሉ ከዓኒ ይበኣሱ ቆልዑት፣ ይተሃራረሙ፣ ይፀርፍ፣ ወይ ከዓኒ ክሰርሕ ከሎ ከዓኒ ቀልጢፉ ክሰርሕ ዘይክእል፣ ወይ ከዓ ፅሕፈቱ ፅቡቅ ዘይከውን፣ በብዓይነቱ ሳይን ኣለዎ። እቲ መምህር ብመጀመርያ እሱ እዩ ዝዕዘብ። እቲ ቆልዓ ከመይ ዓይነት ባህርያት ኣለዎ፣ ኣብ ትምህርቲ ከዓኒ ከመይ ፍጠን ኢሉ ይሰርሕ፣ ትብሎ ኸ ሰምዕ ድዩ፣ ዝበልካዮስ ኣብ ግብሪ የውዕሎ ድዩ፣ ከምቲ ናትናኤል ዓንቱ እዩ ዝበሎ። እዚአን እየን እተን ሳይን። ግን ADHS ድዩ፣ ADS ድዩ፣ ካልእ ድዩ ክፈልጥዎ ኣይክእሉን እዮም። ከማን PTBS ከምኡ ክኸውን ይኽእል እዩ። ጭንቀት ዘለዎ ቆልዓ ብሎክ ትኸውን፣ ሓራቕ ክኸውን፣ በብዓይነት ሽግር ኣሎ። እሶም ጥራይ ክብሉ ዝኽእሉ ነዚ ቆልዓስ ክንምርመር ኣለዎ፣ ካብቶም ቆልዑት ፍልይ ዝበለ ባህርያት የርኢ፣ ከምዚኣ ክጠርዑ ይኽእሉ እዮም። ስለምንታይ? ንዝኾነ ቆልዓ ስለ ዝግደስሉ። ሽዕኡ ኣብ ምንታይ የሕልፍዎ? ኣብቲኦም Schulpsychologischer Dienst ዝበሃሉ፣ ነቶም ፕሲኮሎግ ናይ መምሃራን። እሶም መርሚሮም ከዓኒ ወይ ናይ ኣእምሮ ሽግር ኣለዎ፣ ጸቢብ እዩ ኣእምርኡ፣ ወይ በሊሕ እዩ፣ ወይ ከዓኒ ካልእ ኣሎ ሓኪም ክምሮ ዘለዎ ይብሉ። ደሓር ናብ Hausarzt ይብሉኺ። ትኺሎም ናብ ፕሲኪያትራ ይብሉኽን እዮም። እቲ Hausarzt ሽዑ ናብቲ ፕሲኪያትራ ሰደኪ። ሕጂ እስኺ ኣብ ክንደይ ግዜ ኣለኪ ኣብ መንጎ ክትኣትዊ? መጀመርያ ከምኡ ክበሃል ከሎ፣ እንተ ኩሉ ግዜ ምስቶም መምሃራን ኣብ ዝርርብ ትኸይድ ኮንካ፣ ኣብ ፈፍርቂ ዓመት ትጽዋዕ ኢኻ ምሽ? እወ፣ ሽዑ ምልክታት ይነግሩኻ ድዮም? እቲ ከምኡ ባዕልኻ ትሓትት፣ ባዕልኻ ትብሎም፣ ወደይ ከመይ ኣሎ፣ ጓለይ ከመይ ኣላ? እቲ ኖተ ጥራይ ዘይኮነ ዝግደስ፣ ዋላ እቲ ባህርያት ጸሓፊ ብቶይግንስ፣ ደሓር ኣብኡ እውን ትርእዮ ኢኺ። እንተ ረባሺ ኮይኑ፣ ረባሺ ኢሎም ጽሕፉሉ እዮም። ማለተይሲ እቲ ቆልዓ ጠባዩሲ ማንገል ጽቡቕ ኣይኮነን፣ ከምኡ ገይሮም ኮይት ዝገብርዎ እዮም። ሽዑ ትሓትት እስኺ እንታይ እዩ ሽግር? ኣብ ገዛ ሰሚዑ ስለምንታይ ኣብ ዘይሰምዕ? ባዕልኻ ትማየጥ ማለት እዩ። ግን ኣለዉ ዘይደፍሩ መምሃራን እውን ኣለዉ፣ ነዞም ኤርትራውያን ናባይ ዝመፁ ዘይነገርዎም ኣለዉ። ኣብ መጨረሽታ ግን ክወፅእ ኣለዉ ዝበሉ ኣለዉ ማለት እዩ። ሕጂ ቀልጢፍካ ሰብ ኣድልየካ፣ ቀልጢፍካ ሲ ሓገዝ ክተምፅእ ኣለካ። እቲ ኣብቲ ሕጂ ክሕብሩኻ ከለዉ ኣብቲ Elterngespräch ድዩ ኣብቲ ዝፈለጥካዮ ቀዳምነት ምልክታት ምስ ረኣይዎስ ይሕብሩኻ ዶ ንዓኻ? ማለት ብቐሊሉ ከምዚ ኣለዎ ይብሉኻ ዶ? ኣብ ገዛ ዝኾነ Beobachtung ክትገብሮ እወ ይብሉኻ እዮም። ማለት መምሃራን ዝሕብሩ ኣለዉ፣ ዘይሕብሩ ኣለዉ ኣለዉ። ኣጸቢቑ ራሲስት ዝኾኑ መምሃራን ኣለዉ፣ ጥዑያት ከ ኣለዉ። እስኺ ግን እንታይ እዩ ዘገድስ ንዓኺ? ነቲ ቆልዓሲ ምስኡ ትዛረቢ፣ ከመይ ኣለኻ ኣብ ትምህርቲ? እቲ ቆልዓ እንተ መምሃር ዝኾርዩሉ ኮይኖም ዝበኣስ ኮይኑስ ክገልጸልኪ ክትጸሪ ኣለኪ። ኣብ ትምህርቲ እንታይ ጌርካ? እንታይ ጽቡቕ ነይሩ? እንታይ ሕማቕ ነይሩ? እንዳተመሳሕካ ዲኻ? እንዳተደረርካ ዲኻ? ነቲ ቆልዓሲ ባህርያት ኩሉ ግዜ ክትሓቶ ኣለካ። እንታይ ኣጋጢሙካ ክትመጽእ ከለኻ? ኣብ ትምህርቲ ከመይ ነይሩ? ተሓጒስካ ዲኻ መጺኻ? እንታይ ጽሒፍካ? እንታይ መጽናዕቲ ኣለካ? ክትከታተሉ ኣለካ እቲ ቆልዓ። ሽዑ እቲ ቆልዓ ባዕሉ እንታይ ይብለኒ? ናባይ ዝመጽእ ቆልዓ ስድራ ይከታተሉኒ እዮም፣ ብኣይ ይግደሱ እዮም ዝብሉ ኣለዉ። ኣለዉ ከዓ ስድራይ ዋላ ሓንቲ ይፈልጡን እዮም። እንታይ ይገብር፣ ኣበይ ኣለኹ፣ ምስ መን ተራኺበ፣ ዋላ ሓንቲ ይፈልጡን እዮም ዝብሉ ንቆልዑት ከዓ ኣለዉ ኤርትራውያን። እቲ ቆልዓሲ ከም ትግደሰሉስ ክፈልጥ ኣለዎ፣ ከም ትቆጻጸሮ ክፈልጥ ኣለዎ። ያ፣ ቴንክ ዩ ዶክተር ፋና፣ የቐንየልና። ሄሉ ጋላክሲ 9 ዓንቶ ኣብያትክ ነይራ። ሄለን? ኦኬ። ያ፣ ሓንቲ እንታይ ክቕፅል ደሊ መሰኪ፣ ኣብ 30 ግዜ ትሓፅር ኣላ። ከምቲ ዓንቲ ወይ ዳንኤል እዩ ኢልዎ መስለኒ፣ ጓል ኣንስተይቲ ሲ ብዙሕ ክእለት ኣለዋ። ጓል ኣንስተይቲ ትበልፅ ካብ ወዲ ተባዕታይ ማለት ኣይኮንኩን፣ ግን ሓንቲ ክብለኩም ዝደሊ ሲ ካብ ኣዴታትና ዝፀንሐ እዩ። ጓል ኣንስተይቲ ብዙሕ ክእለት ኣለዋ ብልዓነ። ሕጂ ብከምኡ ሲ እታ ጓል ኣንስተይቲ ዓቢ ተራ ኣለዋ ኣብ ሓዳር ብዙሕ ነገር ክትውስን ጥራይ ክትደፍር ኣለዋ ብስነ ስርዓት ማለት ሲ ነቲ ሰብኣይ ክትደፍሮ ማለት ዘይኮንኩ ሲ ብነፍሳ ተኣማሚና ኣገባብ ኣሎ። ሰብኣይ ቁሩብ ሓንሳብ ሓንሳብ ከም ቆልዓ ኮይኑ ረኣየኒ ተሓዙለይ ኩሎም ኣሰብኡት ኣብ ዘለኹም ግን ሰብኣይ ብንእሽተይ ነገር ይሕጎስ፣ ብንእሽተይ ነገር ከዓ ክውላዕ ክእል ክሓርቕ ክእል። ሕጂ ጓል ኣንስተይቲ ሲ ተወፅዒ ማለት ኣይኮንኩን። ጓል ኣንስተይቲ ነፍስኺ ኣይተኽብሪ ማለት ኣይኮንኩን። ኣነ ባህላይ ሲ እታ ጓል ኣንስተይቲ ምስ ነፍሳ ተረዳዲኣ ነቲ ሓዳር ብብዙሕ ኣገባብ ክትሕዞ ትኽእል እያ። መጀመርያ ንዓኣ ዘሐጉሳ ነገር ክትፈልጥ ኣለዋ። እታ ጓል ኣንስተይቲስ ቁሩብ ኤጎኢስቲክ ክትከውን ኣለዋ ብልዓነ። እንታይ እዩ የሐጉሰኒ? መሓዙተይ ድየ ክረክብ? ምስ መሓዛይ ድየ ቁሩብ ክወፅእ? ገንዘብ ድዩ ደድልየኒ? ቁሩብ ደስ ዝብለኒ ክዳውንቲ ክገዝእ? እታ ጓል ኣንስተይቲ ከማን ንነፍሳ እንተኣልያ ብዙሕ ሓይሊ ኣለዋ ኣብ ሓዳር ብዙሕ ነገር ንክተምዕብል። ሕጂ እንታይ ምበልኩ ነይረ ኣነ? እታ ጓል ኣንስተይቲ ሲ ሽግራ ክትፈትሕ ኣለዋ። ጭንቀት ተለዋ፣ ኣብ መገዲ ዘሕለፈቶ ሕማቕ ነገር ተሎ ምስቲ ዝሕግዛ ሓኪም ድዩ ምስቲ መሓዛ ድያ ክትፈትሖ ትፈትን። ነፍሳ ሲ ተምዕብል ባዕላ። ድሓር ነፍሳ ምስ ተምዕበለት ደቃን ሰብኣያን ክተምዕብል ትኽእል። ከምኡ ክብለኩም እደሊ። ስለ ከምቲ ዳንኤል ዝበሎ እታ ጓል ኣንስተይቲ ብዙሕ ዕድል ኣለዋ ኣብ ሓዳር ክትውስን ማለት እየ። ተረዲእኩም ዶ? ያ። ቴንክ ዩ ዶክተር ፋና። ሕጂ ትፍትኒ ትኽእሊ ሄለን? ኣቢክሎ፣ ሶሪ፣ ብዙሕ ግዜ ዕድል ሂበኪ ነይረ። ዓፂኺ ኣለኺ፣ እስከ ሕጂ ፈትኒ። ኦኬ፣ ኣይንሰምዓክን ኣለና። ትዛረብ ኣለኺ ግን ኣይንሰምዓክን ኣለና። ኣይ ቲንክ ውሑዳት ደቃቂአን ተሪፈናና ዘለዋ ሕጂ። ምናልባት ኣብዚኣ ከይሓተትኳ ከይሓልፍ ዝብል እንድሕር ኣልዩ ኮይኑ፣ መምህር ሰሎሞን ሕቶ ፅሒፍካ ነርካ፣ ኣይተረዳእኳን ወይ ፅቡቅ ገይረ የንበብኳ እንታ ግዜ ክንጥቀመላ ኢለ፣ ባዕልኻ እንተትሓታ ነይሩ እታ ሕቶ። ኣብ ሳራ ሰብ ተደየለ ሓቲ ርግበ፣ ኦኬ፣ ኦኬ፣ ርግበ፣ ሕተቲ፣ ሕተቲ ርግበ ሓፍተይ። ኦኬ፣ መጀመርያ ዶክተር ፋና ብጣዕሚ ክነመስግና እንኮላይ ንዓኺ ኩለኹም ማለት እዩ፣ ነዚ ዕድል ዝሃበህና። ብዛዕባ ኣብዚ ናይ ቆልዑት ዝያዳ ከምዚ ዝበለቶ ነዴታት ዳርጋ 90% እዩ ኣብዛ ዓዲ ዋላ ሰብኣይ ካህልዩ ማለት እዩ። Ganz genau. ሕጂ ንባዕለይ ኣነ ሕጂ ኣርባዕተ ቆልዑት እንዲዮም ዘለውኒ። እቲ ሓላፍነት ሙሉእ እስኻ ኢኻ ትወስዶ፣ ዋላ 90% 100 ተበልናዮ ማለት እዩ። ግን እንታይ ኢኻ ጥራሕ ክትከውን ደለካ ካብ ተመክሮ ኣነ ድሪኦ ማለት እዩ። ተፈላለኻ ኣይተፈላለኻ ብዙሕ ለውጢ ተምፅኦ ነገር የለን። እንታይ ጥራሕ ደኣ ክንግደስ ኣለና? ደቅና ከመይ ገይሮም ማዕረ እዞም ደቂ ዓዲ ኣብ ፅቡቅ ደረጃ ኣበፅሑና። ኣነ ከምኡ ዝበሃል ኣተሓሳስባ ኣይደለን። እታ ኣደስ ሓያል ኣደ ክትከውን ክትክእል ኣለዋ። Ganz genau. እቲ ምንባርካ ንደቅኻ ኢልካ ክትነብር ክትክእል ኣለካ። እቶም ደቅና እውን መሓዙትና ክንገብሮም ክንክእል ኣለና። ከም መሓዛኻ ከምዚ ዝበልክዮ ፋዱስ ኣብ ምሳሕ እንታይ ጌርካ፣ ከመይ ነይሩ ትምህርቲ፣ እንታይ ነይሩ ሎሚ ኢልካ ብዙሕ ንደቅኻስ ግዜኻ ምሃብ ጥራሕ እዩ በቃ። ደቅኻ ኣብ ፅቡቅ ደረጃ ክበፅሕሉ ትኽእሉ ማለት እዩ። እቲ ንዓኻ ሓላፍነት ምውሃብካ እውን ብዙሕ ክኸብደናስ የብሉን። ንደቅኻ ኣዝዩ ተራ ኣለዎ እየ ዝብል ኣነ። ሕጂ ክንቅበሎ ክንክእል ኣለና። Thank you. Thank you. እምበር ኣብዚ ሰልዲ ገለ ብዙሕ ኣብኡ ኣይኮነን እቲ ፀገም። እቲ ፀገም ኣብ ሂወትካ ኣብ መሓዙትካ ብዙሕ ትሪኦ እንዲኻ። እቲ ሓላፍነት ናብታ ኣደ እዩ ኩሉ ግዜ። ከምኡ እዩ። ሕጂ ግቡእካ ናተይ ግቡእ ኢልካስ ተቐቢልካዮስ ክትከይድ ከም ዘለካ ጥራሕ ኣነ ድሓር ከዓ ርግበ ሓፍተይ ማለት እዩ። ድሓር ከዓ ርግበ እንታይ መስለኪ፣ ነቲ ሰብኣይ ከዓ እኮ እሱ እውን ክእለት ስለ ዘለዎ ሓደ ክልተ ነገር ከም ድገብር ክትገብሮ ትኽእል ኢኻ። ኣብዚ ዓዲ delegieren ንበሃል። ነብስኻ ከይወፃእካሲ መብዛሕትኡ ነገር ኣነ እየ ዝኽእሎ። ኤኒወይ ስለ ከመይ ጌርካ እቲ ቆልዓ ተኣልዮ ኣገባብ ምሻ ጓል ኣንስተይቲ ትኽእል፣ ግን ሓደ ክልተ ነገር ኣሎ። ገዛ መላዓል ድዩ ወይ ከዓ እቲ ቆልዓ ናብ ገለ ምብፃሕ ድዩ፣ ዋላ ምብፃሕ ንበሎ ደሓን ምብፃሕ፣ ናብ ስፖርት ምውሳድ ምብፃሕ፣ ሓደ ነገር ከምዚ ኩሉ ግዜ ዝገብሮ ክትውስን ትኽእል ኢኻ። ደሓር ነቲ ቆልዓ እንተ ካብ ገለ ኣምፂኡልካ ንስኻ ከዓ ሽዑ ፀብሒ ሰሪሕካ ኣላዒልካ ክትፀንሕ ትኽእል ማለት ሲ። ብሓደ ክልተ ነገር ሓላፍነት ተሂብና እቶም ሰብኡት ከማን ቁሩብ ሓገዝ ዝገብር ኣለኹ ኢሉ ንስኻ ቀስን ይኽእል እዩ። ከምኡ ከዓ ንለምድ ኣለና። ዶክተር ፋና፣ ኣነ ንባዕለይ ሕጂ ብዙሕ ይፍትኖ እንዴ፣ እቲ ህይወት ግን ብዙሕ ለውጢ ኣይትርእየሉን ኢኻ። ተረዲእኽኒ? ሕጂ ኣነ በዓል ቤተይ ምሳይ ግን ዳርጋ 90 ፐርሰንት ሓላፍነት ናይ ቆልዑት ምሳይ እዩ። ተረዲእኽኒ? ፍትኖ ኢኻ እውን ግን ተምፅኦ ለውጢ የለን። እንታይ ደኣ ክትቅበሎ ጥራሕ ኣለካ ንደቅኻ ኢልካ ማለት እዩ። ሕጂ ሲ ከም ከቢድ ጌርናስ ክንወስዶ ከም ዘይብልና፣ እቲ ሓላፍነት ናይ ደቅኻ ምውሳድ እውን ክንቅበሎ ከም ዘለና ማለት እዩ። ተረዲኤኪ። ከምኡ ፍትኖ እንዲኻ ግን ካብ ምንታይ ወላ ንዓይ ብጣዕሚ እዩ ዝገርመኒ። ንምንታይ ኢና ከምኡ ኣነስ ማዓረ ደይፀልወና ከምዚ ዝበልክዮ እሱ ማለት እዩ፣ ተሓተትክዮ ዶክተር ፋና። ሕጂ ክስታይ እዩ ክትቅበሎ ኣለካ እዩ ዝብል ኣነ። Thank you ርግበ። ዶክተር ፋና፣ ናይ መወዳእታ ሕቶ። መብዛሕትኡ ግዜ እቲ ህዝብና ሲ ኣይተሓባበርን እዩ፣ ወደይ ሲ ውዑይ እዩ እምበር ካልእ ፀገም የብሉን እዮም ዝብሉ፣ ክትተሓባበሩ ከዓ ኣይደልዩም ብከምኡ። ዝኾነ ቆልዓ ግን ብባህሪኡስ ውዑይ እዩ። እዚ ሲ ምስ ADHS እንታይ ምትሓዝ ኣለዎ ኢልኪ ሕተትለይ ኢሉ ኣሎ። እቲ ምውዓይ ቴምፕራመንት ይበሃል። ከም ኣብነት ሰለስተ ቆልዑት ኣለውኺ፣ እቲ ሓደ ውዑይ ይኸውን፣ እቲ ሓደ ዝሑል፣ እቲ ሓደ ካብ ማእኸል። ፍጥረት እዩ። ነቲ ሓደ ናይ ኣቦ ሞር ወስድ፣ እቲ ሓንቲ ናይ ኣደ ሞር ትወስድ፣ እቲ ሓንቲ ከዓ ናይ ዓባያ ሞር ትወስድ ክትብል ትኽእል ብዘርኢ። ግን እቲ ሽግር ዘሎ እቲ ምውዓይ ኣብ ትምህርቲ ኣብዚ ዓዲ ሳዕቤን ኣለዎ። እቲ ዋላ ፍጥረትካ እንተ ውዑይ ኮንካ ኣብ ትምህርቲ ሲ ክትፀቅጥ ኣለካ፣ ስቕ ክትብል፣ ኮፍ ክትብል፣ እቲ መምህር ዝበለካ ክትገብር። እዚ ዓዲ ትምህርቲስ ከምኡ እዩ። ሕጂ ብከምኡ ኣብ ገዛስ ክንምህሮም ኣለና። መዓዝ እዮም ቴሌቭዥን ዝሪኡ፣ መዓዝ እዮም ፅን ኢሎም ዝሰምዑ፣ መዓዝ እዮም ዕዮ ገዛ ዝገብሩ፣ መዓዝ እዮም ዝድቅሱ። እቲ ሕጊስ እንተምሂርናዮም ደሓር ኣውቶማቲክ ኣብቲ ትምህርቲ ክወስድዎ እዮም። ኣብ ገዛ ሕጊ ስለ ዘሎ ኣብ ትምህርቲ ከዓ ሕጊ ከኽብሩ እዮም። እቲ ኣነ ዝዕዘቦ እንታይ እዩ፣ ውዑይ እዩ እሞ ደሓን ድላዩ ይግበር ኣብ ገዛ፣ ወይ ከዓ ቴሌቭዥን ንርአ ምእንታን ስቕ ክብለለይ፣ ወይ ከዓ ቴሌፎን ይሓዝ፣ ኣይፎን። ደሓር እቲ ቆልዓ ብዙሕ Blaulicht ኣለዎ፣ ብዙሕ ይርበሽ። ሽዑ ኣብ ትምህርቲ ስቕ ክብል ኣይክእልን እዩ። ስለምንታይ? ኣብቲ ዘመዶ ቴሌቭዥን ክትቦ ኣለካ ኣብ ትምህርቲ ወይ ከዓ Handy። እቶም መምህር ስለ ዘይፈልጡ ግን ኣብ ገዛ ከመይ ጌርካ ተዕብዮ ኣብ ትምህርቲ ይደናገሩ ማለት እዮም። ያ፣ thank you ዶክተር ፋና። ፍቓድኪ ተኮይኑ ነዛ ህድኣት ጥራይ ሓንቲ ናይ መወዳእታ ክንቅበላ። ህድኣት። Thank you እንዳመስገንኩ የቐኒለይ። የቐኒልና ዶክተር ፋና ከዓኒ። ናተይ ሕቶ እንታይ መሲልኪ፣ ገለ ቆልዑ ኣለዉ ዋላ ምስ ወለዶም ኮንታክት ከለዎም ዋላ ኣብ ትምህርቲ ዝገበርዎ ወይ እንታይ ክገብሩ ውዒሎም ሓቲትካዮ ዋላ ሕማቕ ይኹን ፅቡቕ ይኹን ክገልፁ ዘይክእሉ ቆልዑ ኣለዉ። እዚኣቶም ከ እንታይ ሓገዝ የድልዮም? Also depends ካብ ዕድመ ማለት ሲ። ዝኾነ ቆልዓ እንተ ሓንጎሉ ኖርማል ኮይኑ ዝገበሮስ ክገልፅ ክእለት ኣለዎ ማለት እዩ። ናይ ቋንቋ ግን ግልፂ ኮይኖም ስድሮም ምሻለዉ ሕጂ ብመምሃራን Kontaktheft ድዩ ዋላ ዝኾነ ነገር ኣለዎም ክትረኽብዮ ትኽእል ኢኻ ካብቶም መምሃራን። ንሶም ግን መፂኦም ኣብ ገዝኦም ንወለዶም ግልፂ ኮይኖም ክነግሩ ዘይደልዩ ቆልዓ ግን ገለ ሽግር ኣለዎ ማለት እዩ። ከምዚኦም ኮይኑ እዚኣ ግን ገለ ሽግር ኣለዎ እቲ ቆልዓ ማለት እዩ። ገለ ጥቕጠት ኣለዎ። ፅቡቅ ኮንታክት የብልካ ምስ ውላድካ ማለት እዩ። በቲ ኣነ ዝመዝኖ ብሕክምና ዝዕዘቦ ማለት እዩ። እንተ ቆልዓ ኖርማል ኮይኑ ሓንጎሉ ኣብ ገዛ እንተ ፍቅሪ ኣሎ ኮይኑ፣ እንተ ንዓይ ከም ኣደ ከም ኣቦ ይኣምነኒ ኮይኑ ናይ ግድን ክገልፀለይ ኣለዎ። ምስ መን ደኣ እሞ ክዛረብ? እቲ ሽግር ዘሎ ግልፅነት የለን። ኣብቲ ቆልዓ ገለ ዝፈርሖ ነገር ኣሎ ማለት እዩ። ወይ ከዓ ዋላ ብሓዳር ዝዕዘቦ ግልፅነት የሎን ማለት እዩ። እቲ ቆልዓ ቀልጢፉ እዩ ኮፒ ዝገብር። ካብ መጀመርታ እቲ ቆልዓ እንተ ከምኡ ዓብዩ ግልፅና ኣሎ፣ ሕማቕ ተኮይነ ነቦይ ነደይ ክነግሮም ይኽእል እየ፣ ብከምኡ ኣይቅፃዕን እየ፣ ይኣምኑን እዮም፣ ከምኡ ዝብል ኣተሓሳስባ ተህልዎ ናይ ግድን ከካፍል ኣለዎ። ንመን ደኣ እሞ ከካፍል? እዚኣ ነይራ ናተይ ሕቶ። የቐንየልና ህድኣት። ቴንኪዩ እንዳመስገንኪ። ብጣዕሚ ብጣዕሚ ኢና ነመስግነኪ። የቐንየልና፣ ብጣዕሚ ኣዚና ኢና ነመስግነኪ። ካብታ ቃል ዝኣተኹል ክሳዕ 8 2 ደቂቕ ሰሪቕናኪ ግን ሽግር የለን፣ ኣይትሓዙለይ ጥራይ። ቆልዑት ከደቅስ ስለ ዝኾንኩ ደቀይ ጎቢዞም እዮም። ብልቢ ኢና ነመስግነኪ። ካልእ መዓልቲ ተስፋ ንገብር ስፍሕ ብዝበለ ከዓ ከምኡ ተወሳኺ ሕቶታት እንድሕር ኣልዩ ሕቶታት ኣኪብና ክንመፃኪ። ሓፍትና ኢኺ፣ ንኤርትራውያን ክትሕግዚ ከዓ ኩሉ ግዜ ድልውቲ ስለ ዝኾንኪ ብልቢ ኢና ነመስግነኪ። የቐንየልና። ሰላም ምሸት። ገንዘብኩም ኣነ ከማን ብዙሕ ነገር እየ ዝወስድ። ኣጆኹም፣ ምምያጥ እዩ ምምሃር ኣይኮነን። የቐንየልና ብጣዕሚ። ናፃ ሓበሬታ እዩ። የቐንየልና ዶክተር ፋና።